አይነ ልብ ዘቦ አይነ ልብ ርእዮ ለይብቲ አይነ ልብ ዘቦ ርእዮ ለይብቲ አይነ ልብ ዘቦ አይነ ልብ ዘቦ አይነ ልብ ዘቦ ርእዮ ለይብቲ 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 ርእዮ ለይብቲ አይነ ልብ ዘቦ ርእዮ ለይብቲ አይነ ልብ ዘቦ አይነ ልብ ዘቦ አይነ ልብ ዘቦ ርእዮ ለይብቲ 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 ርእዮ ለይብቲ አይነ ልብ ዘቦ ርእዮ ለይብቲ አይነ ልብ ዘቦ አይነ ልብ ዘቦ አይነ ልብ ዘቦ ርእዮ ለይብቲ አይነ ልብ ዘቦ አይነ ልብ ዘቦ ርእዮ ለይብቲ አይነ ልብ ዘቦ አይነ ልብ ዘቦ ርእዮ ለይብቲ አይነ ልብ ዘቦ አይነ ልብ ዘቦ ርእዮ
አይነ እወ አማን እምውሉደ ሰብእ አልቦ ምንዳብየ ወግፍ ዘከማቺ በውስተ ኩሉ ዘረከቦ እወ ደስ አልቦ ከማቺ በውስተ ኩሉ ዘረ
كما حزن وتسدو صبر كل يركبو بيوم ليبتي عين لب عيتي هلو نقص إسرائيل زتول كمنا هابلتو أمها وسجدا زيولو سبع سكل سب يرور ساميا بسات كناتنت كما يقتلوا حصانات وياترفو أحد እስከ ቤተልሔም ወገሊላ አራውያ ወደ ስብሐት ለኪ ማርያም ለአመራቱ ስብሐት ለኪ ማርያም ለወልድ ወላዲቱ ስብሐት ለኪ ማርያም ለመንፈስ ቅዱስ ወርቅሰ ወብሩር ሀላቢ ውእድ እምኩሎን ማርያም ቻችፈቱ محر أملاخ محرنا يقرب حال أملاخ قربلنا مهليتنا مهليت ملاك تتقبلك تقبلنا كلنا قربونا بخا جابير أملاخنا نعخان خبرخان عنا دما قص كان مرأي قبرلنا كنتي سدت كان سدت الديخان نذكرنا نصلي زلنا سدتنا ذكير كادما مودع تحت قبرلو نمعقبك نبال أبو نزب السمات أب سماء تنبر ربنا سمكاي قدس من قصات مسا فادكام تاب سماي كون المندري خون لا تنجرنا لو مهبنا احنا نزودلنا بدلهم كم زحدقنا لهم بدلنا نمسانا دقنا كفو ادهنا نمبر فتنا يتتونا من قصتن حايلن كبرن نزل عليهم ناتكا إمو آمين أوزت يا مريم بناي قدوس قبريل ملا سلام تا سلام لك اللهو حلنا خي دنقلي خي بسقاخون دنقلي خي أدي جابير تواوت قويتا سراويت سلام لك اللخون سخي كابان السبرختي خي فركر سخون برخيو ومليتا تسقا جابير مساخيو وفستي دسوالكي حتياتنا سريلنا نفت ودخ يسس كرساس منتانا محرت لمن لنا أمين وكايبنا سوق على نقصة كلنا مريم أمنا وأمه لإجنا مدان يذكر صوت نسألون حاسس ناس سوقون ودس بيت عمرها بزها لأما سوات نقوس لتنبرو تنسو لترم معوسو مريم بقى لسبها تامر دنجل كما تسمعوا هليو قدم لقدس دنجل مراد عاب وما بقر أنت مريم برو
ታይታንዴ ማርያም ወበሮከ መድኃኔ ኩሉ ዓለም እንስግድ ወንግናይ ላቲ እንትፈሳ ወንታሰይ ባቲ እስመ አምላኬ ድንግል ናት ያክሌቲ ዛቲ ትንቢቶ ለነብያት ሰስብከቶሙ ለሐዋርያት እሞሙ ለሰማዕት ወህቶሙ ለመላእክት ላቲ ይደሉ ክብር ወስብሃት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም መገሰ መስቀሉ ሀብተ ረድኤቱ ወትረ ይራቅ እምኔ ወእምነ ኩልክሙ መሐረነ ክርስቶስ
ማረነ ክርስቶስ ማረነ ክርስቶስ ማረነ ክርስቶስ አሊለነ ማርያም ረዘበልቺ ሐወፀነ በአርያም ሳሊለነ ማርያም ለለሳቶ ተግባረ ደዊሁ ለወልድኪ ንጥፋ በከንቱ ኩሎ መዓልተ ወኩሎ ሌሊተ ብዙኃት ኃጢአት ዘገበርነ በእንተ ማርያም በካስረይ ለነ ኃጣውኢነ እግዚኦ አይሁር ነፍሳታ ክርስቲከ ወአይማቲከ ምሕረትከ በላዕሌነ እግዚኦ አውር መዓተከ ለኔነ እግዚኦ ቀቦሙ ለኩሎሙ ሕዝበ ክርስቲያን እግዚኦ አይርብ ነፍሳታ ክርስቲከ ወአይማቲከ ኩሎሙ እግዚኦ ቀቦ ለሊቀ ጳጳስነ አቡነ እንጦንዮስ እግዚኦ ቀቦ ለመቃስነ መቃርዮስ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካንነ ደብረ ሰላም መድኃኔዓለም ኣብ ምድሪ ዘለ መዓት ኣቁረልና ኣብ ኣርያም ዘለ ምሕረት ኣውርደልና ሓጢኣትና ደምስሰልና መንግስተ ሰማይ ኣውርሰና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ብስደትካ ስደትና ኣብቅዓልና እግዚአብሔር ኣምላኽና ንበል ኣቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ
فاتكام تاب سمايكم دما مدري هون علت انجرانا لمهبنا نحنا نزبدلنا بدلون كم زحدقنا بدلنا نفسنا دقلنا كاب كفاد احنا نامبرنا فتنا يتتونا من قسن حيل كبر زلالنا كايم امين اوغزت يا مريم بن قدوس جبريل سلام لك له احلنا خير بسقاخون دنقليخي عدي جابير صبات ويتا سراوي سلام لك له نسخي كوان سبرتيخي فركر سوم برغيو وملتا سقا جابير مساخي وفستي دسبلكي عتياتنا خسر يلنا نفت ودخي يسوس كرسوس منتانا محرد لمن لنا امين. ስማ በወልድ ወመንፈስ ቅዱስ አሐዱ አምላክ ስሙ ነገረኩም ያዌብ ቁርአን ደብተ ክርስቲያን እግዚአብሔር ባርኩም ወአርባዕን ታልባቢኩም ለሰማያት አምሪሃ ለእግዝእትነ ማርያም ወላዲተ አምላክ ዘኢይኩሉ ሰማያውያን ወምድራውያን ፈጽመው ውዳሴሃ ጸሎታ በረከታ ወምሕረተ ፍቁር ወልዳ የሐሉ ምስለ ኩልነ ህዝበ ክርስቲያን ሰማዕያን ወአንባቢያን ለዓለመ ዓለም አሜን። እምቅድመ ተአምር ይትነበብ ወይትመዘዝ በናሱም ባይዛንኩም አንቡር በልብኩም እብአ ወክብራ ውዳሴሃ ለእግዝእትነ ማርያም ዘውራይት ማርያም ማርያም ይል መረለም ከሰማያት እግዝእትነ ማርያም ነበርክና ዓለም በልና አምላክ በእንተ እግዝእትነ ማርያም ተከብረ ኩሉ ዓለም በእንተ እግዝእትነ ማርያም ተፈጥሮ አዳም ወሔዋን ወይቴ በላ አዳም ደብስተ አእምሮ ከመትወጽ እግዝእትነ ማርያም ማሐቂሁ ወም ከርሰ ብእሲቱ ምክርታ ዘይጸውሮ ለእግዝእትነ ማርያም ሰበ ተጽበ ኩሉ አይነ ሰሜቶ ወአልብ ዘግራግ መለቶ ወሃይልና ዘይቅላለቶ አብጸቶ ወባይትንሽ ተነገረኩ መጠነተ ክለነግተ ማርያም ተነገረት ማዳም እስከ አብርሃም እስከ ሙሴ ወሙሴ ከዳዊት ወለሴ በብዛን ተራ ሰራቱ ሱረልደታ ለእግዝእትነ ማርያም ቤተ ዳዊት ንጉሶን ገለ አውሃም ቤተ አረን ካን መንገለ ማስማ ባይ ያጨሙ ሰብሎ አንዲታና ለማኑ ተውቦ ተደንግለላም ለሰብ ለመላእክት ተኩልን ጋሊና ስማ በሶቶ ተወርድ ምድረ በወንዝ ቀዳሚ ማኑ ከመግተ ማርያም ዘኮነ ምዕራፍ አብ ወመኑ ከመግተ ማርያም ዘኮነ ማህደረ ወልድ ወመኑ ከመግተ ማርያም ዘኮነ ቤተ ለመንፈስ ቅዱስ ይትካሃሉን ነብለ ለሰብን በላ ኃጢአት አልቦ ዘጾረ እሳት ወአልቦ ዘግብረ ኃጢአት ዘእንበለክተ ማርያም ባይታክተ ማርያም ተነጽ መላእክት ማርያም ታብም ቆናል አንስ ለነ ሀለክተ ማርያም ለአምላክ ወኩሉ ምን ካለ ለእግዝእትነ ማርያም መልካ አምላክ እግዝእትነ ማርያም ቀጸወተ ለአምላክ ወንጽናክተ ማርያም ኮኖተ ለአምላክ ማይደረፍሳ እግዝእትነ ማርያም ወለደተ ለአምላክ በድንግልና እግዝእትነ ማርያም ንግርት በነቢያት እግዝእትነ ማርያም ስብክት ወሐዋርያት እግዝእትነ ማርያም ውድስት በልሳነ ኩሉ ፍጥረት አኩሩ ወልደ ቤተ ክርስቲያን ስመይጂ ቢዳኩም ለአጠና ሆይ ተጸጋ ለዘይት ላካሰና መልእክተ ተአመንዋ በኩል ብኩም እንዘ ይትናፍቁ ስሜድም ላይ ተቆሙ ቅድመ ሰላ ስግዱ ወይበሉ ኩሉ መላእክተ ሰማይ ሰግለች ወርሰች እግዝእትየ ማርያም በከመ ወደሰች ዮሐንስ አፈወርቅ በደሳን ተፈሲክ ማርያም ቅድስን ግዘ ተሰገ እምነች እግዚአብሔር ቀሎ ጻምነች ተፈሲ እግዝእትየ ማርያም ዘው ጻምነች ነላብሔር ዘበአማን ዘሐሰሰለ በግድፎ ሰበርኮ ጾረዲ በማት ከፍቱ ተፈሲ እግዝእትየ ማርያም ግን ተበች ተበት ከማይስረ ሔዋን መምተገደፋ እንተገደፋ እግዚአብሔር ሰዳኝ ተፈሲ እግዝእትየ ድንግል ማርያም ምድር ቅድስን ተበጻች እግዚአብሔር ዘንጽያን በደመና ብሮ ወባውሰትች ተፈሲክ ማርያም ዛሰራም ነች እግዚአብሔር ቃል ዛረ በቅዱሳን ይሁ ተፈሲ እግዝእትየ ማርያም ንግል ዘሰምረ ብቻ እግዚአብሔር ወለድ ምነጭ ቃል ዘንሰግለቱም ሳው መንፈስ ቅዱስ ተፈሲ እግዝእትየ ማርያም እሙ አንተ ለዛዋሪ አነ ተፈሲ እግዝእትየ ማርያም ዘወለች ለአማኑኤል ዘአቀበ ማይት ምናጭ እንበለምስና ምድረ ልደቱ ሰላም ለች እግዚአብሔርም ተወለች አምላከ እንዘ እየተነሳት መሰረተ ማይ ጸንች ሰላም ለች እግዝእትየ ማርያም ተወለች ንጉሰ እንዘ እየትራወን ዘየትወለድ አንቀጸ ማይት ምናቸው ተሰመች እመው አመተ በልደተ መድኃኒነ ቅዱስ ሰላም ለች እግዝእትየ ማርያም ስመረከች መጎሰ እግዚአብሔር ምስለች ጸሊ ወሰአለነ ምሕረተ አቁሮ ልጅ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተአምሪሃ ለእግዝእትነ ቅድስት ድንግል ወክልኤ ማርያም ወላዲተ አምላክ ጸሎታ በረከታ ምሕረተ ፍቁር ወልዳ የሐሉ ምስለ ኩልነ ህዝበ ክርስቲያን ሰማዕያን ወአንባቢያን ለዓለመ ዓለም አሜን። والله دبيسي هيرنا لاوي علمت وفرح እግዚአብሔር ويفقر على اግዝእትነ ማርያም በኩሉ ልቡ ወኮነይት ለአካ ወይቀወም ቅድሚሃ ውስተ ኩሉ መካን ወእያጸር ሰላም
መልአክ ላቲ ኩሎ ጊዜ መዓልተ ወሌሊተ በሆረቱ ወበግብአቱ በንብረቱ ወበተንስአቱ ወአመ በዓላ ለእግዝእትነ ማርያም ተንሥአ አብይ አውሎ ወበረድ ወበይእቲ ሌሊት ወሃለ ውእቱ ብእሲ ከመ ይመውቱ እንስሳሁ በይእቲ ሌሊት ብዝሃ ቁር ወእንዘ ይተክዝ ወይሐዝን ወጸአፍአ እምድንቅ ወነጺሮ ሰማያ ሰአሎ ለእግዚአብሔር ወለእግዝእትነ ማርያም ወይበላ ኦ እግዝእትየ መሰሳልት ኢታርህቅ ምህረተች እምሉ እንስሳት ወሰው ፈጸመ ነገሮ ወድቀ ዲበ ምድር ወሰገደ ወይእተ ጊዜ ኮነ ዛሂን ወህዳት ወሰብ ርእየ ውእቱ ብእሲ ዘንተ መንክረ አእኮቶ ለእግዚአብሔር ስብሖ ወደሳ ለእግዝእትነ ቅድስት ድንግል ማርያም ታቦተ መንፈስ ቅዱስ ማርያም እመ ምህረት ወእምዝ አሰርዐት እግዝእትነ ማርያም ወትቤለ ሚመጠነ ትፈቅድ ትጻሙ ከመዝ ወአንሰ እፈቅድ ከመ እንሳይ ከታይርብ እምዝ ወትንበር ምስሌ ወይቤላ ኦ እግዝእትየ እስከ ማእዜኑ ትነስእን ወትቤሎ እስመ ሰቡእ ሞኤል ወሁር ሃበ ይነብር ወበሎ ለሊቅ ከመ ያዕርፍከ እምጻማ በሎ ትቤለከ ዛቲ እግዝእት ዘተናገረተከ በታሕቲኦም ወሖረ ውእቱ ብእሲ ሀበ ደብር ወነጸርዎ መነኮሳት ወይቤልዎ በእንተ ምንት መጻእከ ወእፎ ሃደጎን ለእንስሳት ወይቤሎሙ ብየ ነገር ሀበ ሊቅ ወገሰጽዎ ወይቤልዎ ምንተ ትፈቅድ እምሊቅ ወለእመሰ ፈቀድከ ትትናዘዝ ንግር ለአሃው ወይቤ እይነግር ዘእንበለ ለሊቅ ወሰድዎ ሀበ ሊቅ ወይቤልዎ ናሁ መጻ ነላዊ አልህምት ሃዲጎ እንስሳው ወተንሳ ሊቅ እማሂድሩ ወተራከቦ ለነላዊ አልህምት ወሰገደ ለሊቀ ደብሩ ውእቱ ነላዊ አልህምት ወነገሮ ኩሎ ዘገብረት እግዝእትነ ማርያም ወላዲተ አምላክ ወትእምርተሂ ዘከመ ተናገረቶ በታሕቲኦም ወሰወሰምዐ ሊቀ ደብር ዘንተ ነገረ ትእምርት እምአፈ ነላዊ አልህምት ሰገደ ዳሂተ እገሪሁ ለነላዊ ወወሰዶ ሀበ ማሂድሩ ወነጸፈ ለቱ ሜላተ ወተልእኮ ወአክበሮ ወሰአሎ ከመ ይስአል በእንቲአሁ ሀበ እግዚአብሔር እስከ ሰቡእ ሞኤል ወሰው ፈጸመ ሰብአ ሞኤል አዘዘሙ ሊቅ ለመነኮሳት ከመ ይህድጉ ግብሮም ወያንገለግሉ አሃተኔ ከመ ይባርኮሙ ወእምዝ ሰአሎ ሊቅ ለውእቱ ነላዊ አልህምት ከመ ይጸልይ በእንተ ኩሎም አሃው ወለአሃውሰ ኮን ያነክሩ ወይብሉ በበይናቲሆም ለምንትኑ ጹረ አነ እንበለ ግብሮ ጻማ ይሬስየነ ከመ ነሃሉ ወመንተ ይነግረነ ወእማ እኮ ይፈነወነ ሀበ ግብርነ ወእምዝ ዘንተ ይትናገሩ በጽሐ ዕድሜሁ ወባረኮሙ በዕድሜሁ ወእምዝ አይረፈ ወፈለሰ እምዝንተ ዓለም ወውእቱሰ ሊቅ ናዘዞሙ ለአሃው ወነገሮሙ ለውእቱ ብእሲ ነላዊ አልህምት ዘከመ ፈነወቶ እግዝእትነ ሀቤሁ ወአዘዘ ከመ ይትለአኩ ለእግዝእትነ ማርያም መሰሳይልት ከመ ትእስየሙ እሴተ ሰናየ ወይቤሎሙ አክብሩዋ ወፍርህዋ ወአእምሩ ከመ በቋይት ኢት በሰማይን ወምድርን ወሰወሰሙ መነኮሳት ነገሮ ሃደጉ ዘየሃምይዎ ወይሜንንዎ ወሰአልዎ ከመ ይስረይ ሎሙ ኃጢአቶሙ ወተአዘዝዎ ወይፍርህዎ ወአይኮትዋ ለእግዝእትነ ማርያም ተንባሊት መሰሳይልት ጸሎታ በረከታ ምሕረተ ፍቁር ወልዳ ያህሉ ምስለ ኩልነ ህዝበ ክርስቲያን ሰማዕያን ወአንባቢያን ምስለ ነፍሳት አግብርቲከ አማቲከ ገብረ እግዚአብሔር ገብረ ክርስቶስ ወለተ ማርያም ምስለ ኩሎም ሰማዕታት ኤርትራ ለዓለመ ዓለም አሜን። በረከታቲሃ ለዛቲ እግዝእትነ ማርያም ወላዲተ መድኃኒነ ሃሌሉያ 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 ሃሉ ላይለ ኩልነ ሃሌሉያ ሳይለረች ማርያም አድኅነነ በተአምረኪ ናዛዚትነ ማዘን ኃይለ ውርዘትነ ምርሳን ኦ ማርያም ተጸውረ ኦ ማርያም ተስፋ ቁብሳን በዚየ ጸሎት ወዕጣን ወበዚየ ንጹሕ ቁርባን ዘናዝዞትነኒ ውስተ ዝመካን ወላዲተ አምላክ ማርያም በይነዛ አቅረብኩለኪ ፈተተሙ ለነዳይ ብእሲ ወለዘረከቦ ምንዳቤ ተከፈት ኢሳያስ ስብሐት ለኪ ማርያም መልኮ መላእክት ዛርያ ስብሐት ለኪ ማርያም መልኮ ጻድቃን ዘገዳም ስብሐት ለኪ ማርያም መልኮ ርደቱ ለዝናም ስብሐት ይገሉ ለታምርጭዮ
ወበዛም ርጭ ተፈሳ ኩሉ ዓለም ዓለም ብምልኣ ምድሪ ብስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ ኣዴና ቅድስት ድንግል ማርያም ከምቶም ቅድሚ ሕጂ ናብ ወድኺ ዘማልድ ክሎም ኣማልድልና ከምቶም ዝለመን ክሎም ነምልልና ከምቶም ፀግ ዝኾንክዮም ንዓና ድማ ፀግዕ ኩንና ነብሳት ኣግብርቲከ ወኣይማቲከ ገብረ እግዚኣብሔር ገብረ ክርስቶስ ወለተ ማርያም ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ድማ ኣፃና ንዓልና ንበል ኣቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣበሳና ንሕደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሚን እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን አንስ ኃይለክ ወናድነነ ሚካኤል ረዳነ በጸሎትከ ተማይጸነ አርጅጎ የማነ ወይም ስጠን እምነገነቱ ዘሄዶ ለአዳም አቡነ
መከራ መቆሙ ቅዱስ ሚካኤል ድምፀ ስብሐት ከመንዚራ ሰደኒ በአክናፊከ ውስቶዶማዊ ደብተራ ሀበሃለው ኤልያስ ወእዝራ ስአለነ ሚካኤል ቅድመ መንበሩ ለልዑል ቅዱስ ውጽኢት ቤተ ጸሎት ቤተ ንጹህ ቤተ ቅዱስ ወበረከ ስምከ ወዝበከ ሳይኩን በሩካን በርከተ እልፍ አእላፋት በእልፊት አእላፋት ባህድ ወልድ ከዘወትር ከጊዜነ ወዘልፈን ወደ ዓለም ዓለም አሜን። ጸጋ ዛብ ወሪት ወዛብዛን ስቁር ሰበረከታ ለክ ሀቁረ ዘንሚያት ወደ ጸልቀን ሰማይቱ ዛው ቀደም ወዘት ጓን መላእክት ወትራዱም ስለም ስለ ሁሉኩም ጸጋ ዛብ ወሪት ወታረን ስቁር ሰበረከታ ለክ ተፋቅሮ ዘንሚያት ወደ ጸልቀን ሰማይቱ ዛው ቀደም ወትራዱም ስለም ስለ ሁሉኩም ጸጋ ዛብ ወሪት ወታረን ስቁር ሰበረከታ ለክ ተፋቅሮ ዘንሚያት ወደ ጸልቀን ሰማይቱ ዛው ቀደም ወትራዱም ስለም ስለ እግዚአብሔር አብ ወልድ ወመንፈስ ቅዱስ ሰድቃን ጳሰርትን አባ አንተነስ ኩለን ጳጳሳት ጳጳሳት ኤሊስ ቀጳሳት ቀሳው ተረኮና ታማ ጸሎት ዘጸልይ ወጣነ ዘጎር ሰና ሰማይ ጃር ወማተ እግዚአብሔር ዘኩሩ ወሐተ ዘሰርኮን እግዚአብሔር እንደምን ሀበ ባቡ ኢየሱስ ክርስቶስ ወመድኃኒት ለዘይሰሞ ከመ ይባርኩነ እኖ አርዳኦ ለሰባይነ ይስቦ ወሳሁነስ ኢየሱስ ክርስቶስ ዛጽልትሁ ምስሌሁ መስቆለ ሞቱ ቅድሜሁ አዘግተወ ይንጎቦሁ ቁርባነ አምልኮ ሥጋሁ ያባነ ስተደብተራሁ ሀበ ይትጋቦ ለምጽዋን ሰርገዋን አራሁ ቅዱስ ቅዱስ እግዚአብሔር ጸባዖት ፍጹም ሰማያተ ወምድረ ቅዱሳተ ስብሐቲከ ለላይከ ንትመነይ ከመ ንራዮ ሰስያ ሱራፌል ለስእለተ ነደይ በሕማሙ ሞትከ አምላካዊ ለቁስልናትዮ
ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያተ ወምድረ ቅዱሳተ ስብሐቲከ እግዚአብሔር ልዑል ይባርከ እግዚአብሔር ፍታም ማንሰራት እግዚአብሔር ልዑል ይባርከ ወያብርክ ጸላልከ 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 እግዚአብሔር ፍታም ማንሰራት ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። እግዚአብሔር ልዑል ይባርከ ወያብርክ ጸላልከ
ማሰራት እግዚአብሔር ልዑል ይባርክ ወያብርክ ጸላለች እግዚአብሔር ፍታም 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 ማሰራት በከማን ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ
ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያተ ወምድረ ቅድሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአቴ ወኃጢአተ ኩሉ ህዝበከ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያተ ወምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ
يزيني وزلفني والعالم عالم آمين ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ህዝብከ አሜን ኢየሱስ ከነጻ ገባ ወለነቃ ደምከ ንዘርቦ ኢየሱስ ክርስቶስ ምስካይ ለዘአጸቦ አይሁዳዊ ከሃዲ አሜነ ሥላሴ ወልደ ማርያም ዘይቤለከ መቦ አይጉራት ዓለም ለይሁድ ከመ ከልብ ርሂቦ ተአምር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሳሂሉ ወምሕረቱ የሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ድሕሪ 2 መዓልቲ ካብኡ ወፂኡ ናብ ገሊላ ኸደ። ከመይ ኢየሱስ ነቢ ኣብ ዓዱ ከምዘይከብር ባዕሉ መስኪሩ ነበረ። ናብ ገሊላ ምስ መፀ እቶም ሰብ ገሊላ በዓላቶም ናብ በዓል መፂኦም ነበሩ እሞ ነቲ ኣብ ኢየሩሳሌም በቲ በዓል ዝገበሮ ኩሉ ስለ ዝረአዩ ተቐበልዎ። ኢየሱስ ከም ብሓድሽ ናብታ ንማይ ናብ ወይኒ ዝለወጠላ ቃና ናይ ገሊላ መጠ። ኣብ ቅፍርናሆም ከዓ ወዱ ዝሓመሞ ሓደ ሹም ነበረ። ንሱ ኢየሱስ ካብ ይሁዳ ናብ ገሊላ ከም ዝመፀ ምስ ሰምዐ ናብኡ ኸደ። ወዱ ንሞት ቀሪቡ ስለ ዝነበረ ድማ ወሪዱ ምእንቲ ከሕውየሉ ንኢየሱስ ለመኖ። ሽዑ ኢየሱስ ትእምርትን ተኣምራትን እንተይ ዘይረአኹም ኣይተኣምኑን ኢኹም በሎ። እቲ ሹም ከዓ ጎይታይ ወደይ ከይሞተ ከሎ ውረድ በሎ። ኢየሱስ ከዓ ኪድ ወድኻ ሓዊልካ እዩ በሎ። እቲ ሰብኣይ በቲ ኢየሱስ ዝተዛረቦ ቃል ኣሚኑ ኸደ። ክወርድ ከሎ ኣገልገልቱ ተቐቢሎም ወድኻ ሓዊዩ
ኢሎም ኣበሰርዎ። ንሱ ከዓ እታ ዝሓወየላ ሰዓት ሓተቶም። ንሳቶም ድማ ትማሊ ብ7 ሰዓት ናይ ቀትሪ ረስኑ ሓዲግዎ በልዎ። ሽዑኡ ኣቡኡ በታ ኢየሱስ ወድኻ ሓዊ እዩ ዝበሎ ሰዓት ምዃና ፈለጠ። ምስ ኩሉ ስድራ ቤቱ ከዓ ኣመነ። ሳሂልዎ ምሕረቱ ይሃሉ ምስለ ኩሉ ህዝበ ክርስቲያን መስለ ኮነኖ ምስለ ደመገቦ አይጋራ ማየሰንኩ ነፍሴ ውሰደብ ኢየሱስ ክርስቶስ ያሰማት ወምት ዋቀሶ በእንቴ ተቆረይትከ በወት ወተሰይጦትከ ከመገር ህዳት ብር ሃሌሉያ ሳይለ ምህረትከ ኢየሱስ አድኅነነ ታብሎ ሥጋ ወነስፋት ለከ ኢየሱስ በአፈ ኩሉ እድፍ ስብሐት ለከ ኢየሱስ ለሩቃን ስብሐት ለከ ኢየሱስ ቅዳሴ ሥጋ ወነፍስ ስብሐት ለከ ኢየሱስ ዘይትሰ አርጉስ ስብሐት ለከ ኢየሱስ ቃላይ ቅዱስ ጎይታናን አምላኽናን መድሓናን ኢየሱስ ክርስቶስ ቅዱስ ኢኻ እሞ ቅዱሰና ንጹህ ኢኻ እሞ ንጽሐና ከምቶም ተዓረካዮም ተዓረቐና ከምቶም ብዓይኒ ምሕረትካ ጠመትካዮም ንዓና ድማ ብዓይኒ ምሕረትካ ጠምተና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ነብሳታ ኣግብርቲ ከዋይማቲከ ገብረ እግዚኣብሔር ገብረ ክርስቶስ ወለተ ማርያም ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኣብ ሓዘን ዘለዉ ድማ ኣጻናንዓልና ንበል ኣቡነ ዘበሰማያት ሰማያት ነበር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከም ድማ ኣብ ምድሪ ይኹን ናዕለት እንጌራና ሎሚ ሃበና ንሕና ንዝበደሉና በደሎን ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተነ ይተእትወና መንግስትን ሓይልን ክብርን ንዘላለም ናትካ እሞ ኣሜን። ወአዴና ቅድስት ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣዴ እግዚአብሔር ጸባኦት ጎይታ ሰራዊት ሰላም ለካ ኣለኹ ስኺ ካብ እንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍሲት ደስ ይበልኪ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና ሃሌሉያ ተሳሃለኒ እግዚኦ ተሳሃለኒ እስመቺአከ ተወከለት ነፍስየ ሃሌሉያ ተሳሃለኒ እግዚኦ ተሳሃለኒ እስመቺአከ ተወከለት ስብሐት ወውዳሴ ስብሐት ወውዳሴ አይረፍ ነፍሳት አግብርትከ እግዚኦ አይረፍ ነፍሳት አግብርትከ ወአይማቲከ ገብረ እግዚአብሔር ገብረ ኢየሱስ ወለተ ማርያም ገብረ እግዚአብሔር ገብረ ክርስቶስ ወለተ ማርያም ነብስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ህፃናና ዓልና ብሰማያት ትነብር ኣቦና
ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎና ሓደግና ኣሎ መሰናና ኩሉ ክፋእ ኣድሕነና እምበር ናብ ፈተነ ይተእትወና መንግሥትን ሓይልን ክብርን ዘለዓለም ናትካ እሞ አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ብእግዚአብሔር ጎይታ ሰራዊት ሰላም ለካ ኣለኹ ስኺ ካብ ኣንስቲ ብረኽቲ ኢኺ ፍረ ከርሥኦም ብሩኺ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና ከሓድገልና ንፍቁር ወድኺ ኢየሱስ ክርስቶስ ምንታና ምሕረት ለምነልና አሜን። ሃሌሉያ ወስረይላቲ ለነፍስየ እስመ አበስኩ ለከ ሃሌሉያ ወስረይላቲ ለነፍስየ እስመ አበስኩ ለከ ስብሃት ወውዳሴ ስብሃት ወውዳሴ ለአምላከ ነቢዩ ሙሴ አይረፍ ነፍሳት አግብርቲከ አይረፍ ነፍሳት አግብርቲከ ወሃይማኖቲከ ገብረ እግዚአብሔር ገብረ ክርስቶስ ወለተ ማርያም ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙና ናጻና ነዓልና ንበል አቡነ ዘበሰማያት ሰማያት ነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎን ከም ዝሓደግናሎም በደልና ናበሳና ንሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተነ ይተእትወና መንግሥትን ሓይልን ክብርን ንዘለዓለም ናትካ እሞ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ስኺ ካብ ኣንስቲ ብርኽቲ ኢኺ ፍረ ከርሥኺ እውን ብሩኽ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስየ ሐሰሰትከ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስየ ሐሰሰትከ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስየ ሐሰሰትከ አርየኒ ገጸከ
واسمعني قالك نفسي حسست هاليلويا هاليلويا أرأيني قصك أرأيني قصك واسمعني قالك نفسي حسستك هاليلويا أريني قصتك أريني قصتك واسمعني قالك نفسي حسست سبحات ووداسي سبحات ووداسي ايرف نفسات اكبرتك وايماتك ገብረ እግዚአብሔር ገብረ ክርስቶስ ወለተ ማርያም ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናና ጸናናዓልና ንበል አቡነ ዘበሰማያት ሰማያት ነብር አቦና ስምካ ይቀደስ መንግሥትከ ትምጻእ ፈቃድከ በከመ በሰማይ ከመ በምድር ይሁን ዕለት እንጀራና በበደልና በደልና በደሎም ተሓደግናሎም በደልና በሳና ሕደገልና ከብኡ አድኅነና እምበር አበለና ይእትወና መንግሥትን ሓይልን ክብርን ለዘላለሙ ናትካዩ አሜን። ናይ ቅዱስ ገብርኤል መልአክ ሰላምታ ሰላም ኸይ ድንግል ኢኺ ብስጋኸ ወድንግል ኢኺ አደ እግዚአብሔር ቤታ ሰራዊት ሰላም ለካሎ እስኺ ኻብ ንእስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕት ደስ ይበልኪ ሓጢአትና ኸሓድገልና ናፍቁር ወድኺ ኢየሱስ ክርስቶስ ንእንታና ምሕረት ለምንልና ወካዕበና አስተበቁ ዘኩለ እግዚአብሔር አብ ለእዝምራን ኢየሱስ ክርስቶስ ተእለነሞ አግብርቲከ ዋይማቲከ ከመ ነፍሶ ሙያግዝ ውስተ መካን ስኦር ወሃበ ማየ ዕረፍት ወያሂብር አንስኦ ስጋሆሙ በዘባቲ ሰራ ዕለት በዘእይትየሰው ተስፋሁ ዘበሰማያት መንግሥተ ክፍለሙ በእንተ ነፍሰ ገብርከ ገብረ እግዚአብሔር በእንተ ነፍሰ ገብርከ ገብረ ክርስቶስ በእንተ ነፍሰ አመትከ ወለተ ማርያም ዘለዕረፍት ስልጣን በቱ እግዚአብሔር አምላክነ እልዩ
ለነፍሰ ገብርከ ገብረ እግዚአብሔር ለነፍሰ ገብርከ ገብረ ክርስቶስ መሐራ ወተንሥአ ለነሳመትከ ወለተ ማርያም ኩልት እግዚአብሔር አምላኽና ምእንቲ ዝመቱ ቦታትና ነዴታትና ንሕዋትና ንሓትናን ንልምነካን ማለካን ኣለና ናብ ዝለምለመ ቦታ ናብ ናይ ዘላለም ህይወትን ነፍሰም ዕረፍቲ ክትህብ በታ ንትንሳኤ ዝመደብካ እያዕለት ከዓ ስጋኦም ብሕብረት ከተተንስእ በት ዘይሑሰ ተስፋኻ ድማ መንግስተ ሰማይ ከተውርሶም ንምለካ ኣለና በእንተ ነፍሰ ገብርከ ገብረ እግዚአብሔር በእንተ ነፍሰ ገብርከ ገብረ ክርስቶስ በእንተ ነፍሰ አመትከ ወለተ ማርያም ገብርከ ገብረ እግዚአብሔር ለነፍሰ ገብርከ ገብረ ክርስቶስ መሐራ ወተንሥአ ለነፍሰ አመትከ ወለተ መሐራ ገርካ ብዘይ ምክልኻልን ብዘይ ክፍኣትን ሃቦም ስጋኦም ከዓ በቲ ዝድለ ጊዜ ኣሕብርካ ተንስእ ናይ ሰማያት መንግስትኻ ድማ ውርሶም በእንተ ነፍሰ ገብርከ ገብረ እግዚአብሔር በእንተ ነፍሰ ገብርከ ገብረ ክርስቶስ በእንተ ነፍሰ አመትከ ወለተ ማርያም ለነፍሰ ገብርከ ገብረ እግዚአብሔር ለነፍሰ አመትከ ገብረ ክርስቶስ መሐራ ወተንሥአ ለነፍሰ አመትከ ወለተ ማርያም ዘይተሓስበ ነቶም ዘፍቅርኻ ብዘደለኸየ መጠን ዘይተሓለለን እንዘይሰምዖ ዓይኒ ዘይረኣዮ ንስኻ ኦ እግዚኣብሔር ሰኒ ዓስቢ ክትብ ከለኻ መናህየ ወመናዝዘ ለሰብኦም ውፈኑ ለሰብኦም ወመናዝዘ ለሰብኦም ውፈኑ ናህየ ወመናዝዘ ለሰብኦም ህየ ወመናዝዘ ለሰብኦም ውፈኑ ናህየ ወመናዝዘ ለሰብኦም ከወይነከ ክፍል በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢዝ ይእዜኒ ወዘልፈኒ ወለዓለመ ዓለም ሰላም አብ ወወልድ ወመንፈስ ቅዱስ ወፍቅር ለእግዝእትነ ማርያም መገሰ መስቀሉ ወሀብተ ረድኤቱ ወትረ ይርሃቅ እምኔ ወእምነ ኩልክሙ እግዚኦ መሐረነ ክርስቶስ እግዚኦ መሐረነ
ክርስቶስ መሐረነ ክርስቶስ ቸሪያላይሶን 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 መሐረነ ክርስቶስ መሐረነ ክርስቶስ ቅዱስ ማከነ ጸጋ ዘተመላእኺኦ ድንግል ማርያም ደስ ይበልኪ ደስ ይበልኪ ናብ ፍቁር ወድኺ ጸሊላን ለምንልና ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓት ንዘለዓለም ዓለም አሜን። ተሳለነ ሰላም
ለኩልክሙ ምስለ መንበስከ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም ትሪእዎ ዘለኹ ኩሩ ብዙሓት ነቢያትን ጻድቃን እንደለይ ግና ካይረኣዩ ነዚ ንስኻትኩም ሰምዖ ዘለኹም ክሰምዑ ደለዩ ግና ካይሰምዑን ናታትኩም ግና ዝርያ ዘለዋ እንትኹምን ሰማዕ ዘለዋ እዞምኩም ጻትዮም ዘለካም ንዓና እውን ከማዕታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም ኦ ጎይታ ዘአቅባለ ጽድቅ ዘለዓለም ወይፈትህሎም ለጉፋን ዘይሂቦም ሲሳዮም ለርሁባን ለግፉዓን ዘይሁቦሙ ሲሳዮሙ ለርሁባን
ዜናሁ ለእግዚእነ ወመድኃኒነ ኢየሱስ ሉቃስ ቃለ ወልደ እግዚአብሔር መሐረና ኩሉ ግዜ ድማ ቅረበለልና ብወንጌልካ ምርሐና ብሓይልኻ ደግፈና ግብርና ሓዲግካ ተዓረቐና ከም ምሕረትካ እምበር ከም በደልና ይትኺደና ነብሳታ ኣጉርቲ ጓይማትከ ገብረ እግዚኣብሔር ገብረ ክርስቶስ ወለተ ማርያም ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ሕዙና ናፃና ንዓልና ንበል አቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድከ ከምቲ ኣብ ሰማይ ከምኡ ድማ ምድሪ ይኹን የዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና በሳና ኣሕደገልና ካብ ኩሉ ኣድሕነና እምበር ኣብ ፈተና ይእትወና መንግሥትን ሓይልን ሓይልን ክብርን ዘለዓለም ናትከ አሜን። ዜና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕሊናኺ ድንግል ኢኺ ስጋኹን ድንግል ኣደ እግዚአብሔር ጐይታ ሰራዊት ሰላም ለክለኹ ስኺኻ በንስብ ርኽቢኺ ብርቕርጹም ብሩኽ እዩ ኦ ምልዕተጸጋ እግዚአብሔር ብታሕቲ ኦ ብስይ ደስ ይበልኪ ሓጢአትና ሓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና ወንጌለ መንግሥት መንግሥቶ ጽድቆ ዝኣውፈየና ኣውፈይኩከ መንግሥተ ሰማያት ቀሪባላ እሞ መኑን ተነስሑ ኣብ ደጀ ርእየስኦ ጐይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባርኽ ንኸሮ መንግሥቱ ንዘለዓለም ዓለም ክብርን ምስጋናን ንዑ ይኹን ወንጌል ሉቃስ ምዕራፍ 12 ካብ ፍቕዲ 27 ክሳብ 32 ዕምባባታት ከመኢሎም ከም ዝዓብዩ ኣስተብህሉ ኣይፅዕሩን ኣይፈትሉን እዮም ሰለሞን እኳ በቲ ኩሉ ክብረቱ ከም ሓደ ኻባታቶም ኣይተኸድነን እብለኩም ኣለኹ ኣምላኽ ነዚ ሎሚ ዘሎ ጽባሕ ግና ናብ እቶን ዝድርበ ሳዕሪ መረር ከም ዝገይሩ ዝኸድኖ ካብ ኮነስ ኣቱም ጉድላት እምነት ንኣኻትኩም ግዳ ከመይ ኣብዚሑ ዘይከድነኩም ንስኻትኩም ከዓ እትበልዕዎን እትሰትይዎን ኣይትድለዩን ኣይትጨነቁን ነዚ ኩሉስ ኣሕዛብ ዓለም ይደልይዎ እዮም እሞ እዚ ኩሉ ከም ዘድልየኩም ሲ ኣቦኹም ይፈልጥ እዩ መንግሥቲ ኣምላኽ ደኣድለዩ እዚ ኩሉ ድማ ክውሰኸልኩም እዩ ኣታሒደት መጓሰ እታ መንግሥቲ ክህበኩም ፍቓድ ኣቦኹም እዩ እሞ ኣይትፍራሕ ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይ ምድርን ክሓልፍ እቐልል በለ ክርስቶን ደቀ መዛሙርቱ ንኣምን ቃለ ቅዱስ ወንጌል ተሰሃልከ እግዚኦ ምድረከ ሃሌ
ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም መጎሰ መስቀሉ ወሀብተ ረድኤቱ ወጥረ ይራቅ እምኔሁ እምነ ኩልክሙ እግዚኦ መሐረነ መሐረነ ክርስቶስ መሐረነ ክርስቶስ መሐረነ መሐረነ መጽሐፈ ኪዳን ዘነገረሙ እግዚእነ አምላክነ ወመድኃኒነ ኢየሱስ ክርስቶስ እምቅድመ ዕርገቱ ውስተ ሰማይ ምድረ ትንሣኤ እሙታን ሳይል ወምሕረቱ ሀብተ ረድኤቱ ይሃሉ ምስለ ኩልነ ህዝበ ክርስቲያን ምስለ ነፍሳት አግብርቲከ ወአእማቲከ ገብረ እግዚአብሔር ገብረ ክርስቶስ ወለተ ማርያም ምስለ ኩሎም ሰማዕታተ ኤርትራ ለዓለመ ዓለም ቅዱስ
Yeah.
فطركان زيت الرملة بقول انتنا نملك لنا او نخطو حياز خنكا غويتا نحن قوم مسغانا نوفيل كلنا بعرض مرات نفس فطاري ازخنكا املاك رمطار عالم كبا من تولد كان مسغنك لنا قدسانو عرفنا بعد غالي خان سخاب زي قر مسغانا بعلوق سراوت ملاእክት تمسغني خا زيت فطركا واز فطركا نصحن قدسن زيت مرمري خان مسغانا خا سور طب نغر كان مرمري زيت برهان اتسفغنا اغا مسغانان كبرن قدسنا نقرب لنا وغويتا نحنا ورت كان مسغانان نفلنا بخانا اغا يمسغن له أملاك برهان هو زفتر كخفص مسجا وهاب سجا زهون كارساي مرون نبز فترة مسجر طبب برداء منفس قدس بمهاب زهبتن ممهر قدسان مسألة عالم زهون كا صلاة نصحان التقبل أول وهيدنا عخانا مسجنا كلنا قدام أي بخورينا يهبكال نزوم نصوع كان أنا نخل زخون أتكاس جاز هاب كنا نصحيخا ونورو زي بلو نصحابو ساسن كنكنين زي بلاشيو هابت زلو نتم بفصم لبزا من خاتب نملاقت خمسكن وزفتهم علم كي تفتر زنبر زي طفح الله ونابراني خا نتابعنا زنبر مسقر سلمة تاريحكا بفقاد أبو خابرها خلنا كم مع مقسلمات نبرهانا وصاكنا كم موتا دحنكا هيوت هابكانا كبار النت حرا وصاكنا بمسكل كانا بتاب سمع زلو أبو غرب كانا بونجيل مرح كنا بنبياتون نازز كنا وأملاخ بعض خيخ زغرب كنا سلازو قيتا نحنا برد كان عخنا أملاخنا خلو ودس بزي مقراز كل ساخنا مسكن برهان هابنا هزبوهن عخاي ودس اللو كل نزغنك يسوس وديجا بهر مسنا زلالم منغسغا إذا مسغانا زين سالسا غزي كافنا نقرب لنا كل فترة دما بمرعد منفس فراتني مسغنا كالو او كل نفس روح كل نفس صاركم باخاص نعم نبرو منافس زمصو محاسم عبارات كوانا زداخا كابطفات ودبي وزغن كنن سغا نابتنا زلالم تسفى مرحان زلو صقي مغوي زغن كنن سغا نتوم بارچ نقو تدهن
نتم أمدر بدا زلوا خاب صقخات تحونا تم أبصر ما صرت زلوا خام ساتم تنبر كما صرت مزبط حكنا مساكين زبخين زنا زم نتم سامود ما بوس كل زبجوم نتم وتوكلنا كل معات كمان زمل السنتر قنص خا قويت نبياتنا ورياتن بحبو نزا مسكن غانا اغان ودسنا مسكن كان لنا اما دريوت من تغن عرف باخا اميننا فقر كان قبرنا بتزازك كم نملالس قبرنا او قويتان كلن عشن عبيت من محضر النزب نقاسان مقاسي مرات كحلو او قويتان املاخنا برغم كسنات كايمو قدم علم مسغانا ابن ولدن منفس قدس يقبا لمن كل ساعه ولد ولدن زي ود انزل عالم عالم لا عالم ولا تولد زيها لك العالم عالم زغزيابهير يهالو مثل كلك لا أملاك هلنا لبك እግዚአብሔር አብ ብርሃን ይሁን ሁሉ ዝኸውን ኃይል ዘለዎ ሁሉ ነብሱን ዝሕሉ ካብተን ዝጀምሩ ዝነበረ ብርሃን ዓለም ዝፈጠረ እዩ ነቢይ ወዝመርሕ ዘይሓልፍ ሓጎስ ካብ ዓንቀፍ ጸልማት ዘውፃእኻና ዘይርከብ ብርሃን ጋ ፀገኻና ነቶም ባኻና ኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሰዕ ካብ ባሮቱ ዘይርቕ ምስኣቶም ዝነብር ነታ ብምፍራህን ብምርዓድን እትልምኖ ነብሲ ዘይፅነን ቅድሚ ሓሳብ ኩሉ ዝፈለጥ ቅድሚ ሕልናኻ ዝምርምር ከይልመናዮ ዘድልየና ፈሊጡ ብፍቓዱ ይህበና زي مترتار كن صوع خلنا سمعنا زي مرمر برهان وسراوي سمعاتي ونايتم حاجرهم زنبر لكان بلاغت مسكانا مالي سمعي وقيتان لمن كالنا سمعنا نعخانا مسكنا نعخانا ودسنا نعخانا بارخنا لنا باخد ما حصلنا بمن زي فارس قال هابنا وقيتان هنا برد كان مسكنا كالنا ክርስቶስ
لمنانا سمعنا نعباسات كان نسبرات مركوز نعورات برهان نحنكاسات اقري لمسامات منسي بعمام تتحزم حوين سمامات وسعون كايوم مزلفو سلمات كاسقايو برهان زفتر زي عرب صحاي زي تفمرات يقول سعبل القدسان وزبر تعايو بمدف التاون كل سلمات علم زفتر يوسف من مدحان تولد كان كل تقلتك نفس زملس كان سخاخان كل دما ببزل يقدمك حالخان ملأ زفترك أبا كل قص علم متزفتر كان سخاخا كابتن تتوبن عمرون كابام نابز علم تلاغي زلاوي زي برسن زي مرمرني زي رأمان فسيو نزز بسر كان ننسخا مسكوني غاسم كون مسام كري أوغيتا من تزن احنا بارد كان ودسك كالونا وقيتان نزق قدس مسقانا نسالسا يقزينا بقى نقرب علينا زي لودنا تكامنا تهبكانا بوخا ما زرت موت كنسعر قبر كانا كابسب مرحة خخونو نتم باخاز امنو قنع لنا ذهب كان صحيحا نقول لها يلسى لايب منفاس نرق ذهب كانا زي فتحنا فتح المام سابخا فقر قبر كانا اما خلنا خون كادم معرق كانا وقيتان زمزل من خاون سمعيهم وقيتا زمن من كاون عين الكسس أبغى زي خصص هذا اللي سلاينا دعوة هذانا كم تلا سلاخن هلا زي قار صلة هذانا وزر على ما ونقول سمع أنا ولا فاتنا أنا زختامات كا تقبل بحاتي هذا زر خوش مهرت كان سمع عشاء لبن نطفات من السبيت ما صار زلونا إحنا قيتنا نامرخنا برغم من قصنا كايما نخلنا تكوهنا ولا كلنا كون سوينا اسم لك أملاكنا من قصة برك سقاه لأجزي أبهير يهالو مثلك الأملاك مدحان نفسنا نزغون كان زيت لوتنا أغانا مسرت توباتن عقاب البابنا عين لبنانا زبرها خلنا سلمات خلنا ركابنا تكايم روز خلل كنا نسغاها نتنتفاتو في نتسمس كل الدغار عن كايب زي تفك حدث كاب تزاد كرمات ستتاتفه نتتفقر لغايب ما تودخان توجه غايب وقويتام انت زنحنا بارد كان مسكنا كالونا قويتان ودسك لنا لكان ملاختي بزي قارد مسقانا مهليت كل ساعة زمسقون خايخا وقويتا زاقاستي باقوتيتن بمهليتن كل ساعة زمسقون خا ناي كبر مسقانا ايو قدم مساقا زنبري ناتكا قالن ناتكا مخرن ناتكا طبابن ناتكا مبتحن زقاكا خا علم كي تفتر مساقا اللو زخونة واتبهر سبن مدحان بسقاز تقل تقال خبر عدهات ياتحارا توصانا ودخان فقلهان قويتانا يسكر سوسي سلسو قويتا نحنا برد كان ودسك لنا نودس قويتان عخا كم معمق لبنا سالسا جزي وداسي نقرب الكالنا نفس تعوت هازر نجنو من فيشل الزيبله نتهم تسدو زقبلهم من زردهم نتهم رقرق حتى أتوحيتهم ساقي مدحان طمياز زحلن قفاز بقل لهم عارك ممانان نصار كان زمسكر لهم نصحن محضريهم بصدق نزصوع وسمعين مبلت كدان زختام زالي نتا مرامس غانا امنتن قبا منفسن حب صقان حيلن كتكون تخلا بيت كريستيان كون مراه زهب
ጎይታ ከዕረፍና ኩሉ ሰዓና ኻና ወደስና ብኣምሳል መንግሥትኻ ብልባትና ንምስል ኣለና ብኣኻን ብፍቕሪ ወድኻን ጎይታና ኢየሱስን ብምስጋናን ጽንዓትን ዘለካ ንዘለዓለም ዓለም ዘበቱ ለከ ስብሃት ወኢሄዝ ለዓለም ዓለም ስብሃት ለአብ ለዘአንቃሃነ እምክብድንዋ ስብሃት ለወልድ ፈወሰነ እምጽንዕ ሕማም ስብሃት ለመንፈስ ቅዱስ ለዝሃወፀነ እምአርያም አሜን ይበሉ መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲቱ ይለመነና መሐረ አምላክ መሐረና ይቅረ ባህለ አምላክ ቅረበለልና ቅዱስ እግዚአብሔር አምላክና ጸሎትና ዕጣንና መስዋዕትና ኩሉ ድማ ተቀበለልና ተቀቢልካ ድማ እስካ ትኸብረሉ ንሕና ድማ ገጽካ ንሪእሉ ግበረልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና ኣብ መንጎና ሰላም ሃበና ኩሎም ሓሚሞም ዘለው ብጸሎት ዘኩርና ዝበሉና እግዚአብሔር አምላክና ንስኻ ስማቶም ትፈልጦም ኢኻ እሞ ንኩሎም ብዓይኒ ምሕረትካ ጠምተልና ስቃዮም ኣቕሊልካ ምሕረትካ ኣውርደሎም እግዚአብሔር አምላክና ዝሓዘኑ ኣጻናንዓዮም ዝዓረፉ መንግሥትኻ ውርሶም ጠምዮም ጸሚኦም ዘለው ንስዓዮም ብስጋ ብነፍሲ ተኣስር ፍትሓዮም ፋሕ ዝበሉ ድማ ኣክቦም ኣብ ጸባን ዘለው ድማ መሰሮ ፍጠረሎም ኩሎም ወሊድና እንዕብዮም ዘለና ኣወዳቶም ኣዋልዶም ዓበይቶም ንኣሽቶም ባረኸልና ንዓኻ ዝኾኑ ግበረልና ንዓኻ ተኾይኖም ንዓና ኾኑ ንነብሶም ኾኑ እሞ እግዚአብሔር አምላክና ናትካ ገርና ኸንዕብዮም ንዓና ድማ ምስጢርካን ጥበብካን ግለጸልና እዚ ብዓለምና ወሪዱ ዘሎ ሕማም ድማ እግዚአብሔር አምላክና ንስኻ ፈውሰ ምሕረትካ ለኣኸልና ካብ ገጽ ምድሪ ነዚ ሕማም ኣርሒቕካ እግዚአብሔር አምላክና ምሕረትካ ናብ ዓለም ምሕረትካ ናብ ደቂ ሰባት ለኣኸልና ነዛ ናይ ፈተነ እዋን ድማ እግዚአብሔር አምላክና ንዓና እንደቅና ሓይሊ ሂብካ ንስኻ ኣሳጋግረና በዚ ሕማም እዚ እግዚአብሔር አምላክና ስራሕ ዘይብሎም ብናብራት ተጨነቁ ናብራ ልዕሊ ዓቕሞም ዝኾኖም ዝብላዕ ስተ ዘይብሎም ንደቀም ውን ቁራስ እንጀራ ዘይብሎም ብዙሓት ኣብ ሙሉእ ዓለም ኣለዎ እሞ እግዚአብሔር አምላክና ንስኻ ኩሉ ለካ እሞ ነቶም ዘይብሎም ሃበልና ነቶም ፀበቦም ኣርህወሎም ነቶም ዝጎደሎም መላኣሎም ንዓና ድማ እግዚአብሔር አምላክና ሙሉእ ስለ ዝሃብካና ነመስግነካ ኣለና ነብሳታ አግብርቲካ አይማቲከ ገብረ እግዚአብሔር ገብረ ክርስቶስ ወለተ ማርያም ነብስ ኩሎም ሰማዕታተ ኤርትራ ናይ ነብስ ዕረፍቲ ሃበልና እዚ ወርሓት እዚ ስደትካን ስደት ኣዴኻን ናብ ግብፂ እንዝክረሉ እሞ ከምቲ ስደትካን ስደት ኣዴኻን መወዳእታ ዝገበርካሉ ስደትኩም ውን ዘብቅዐ ስደትና ዘብቅዓሉ ንስደትና ውን መወዳእታ ክትገብረሉ ንልምነካ ኣለና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ረቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ዕለት እንጀራና ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ንሕደገልና ካብ ክፉ ኣድቕነና እምበር ኣብ ፈተና ኣይተእትወልና መንግሥትን ሓይልን ዘለዓለም እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ብሕሊናኺ ድንግል ስጋ ድንግል እንደ እግዚአብሔር ሰብኣት ጎይታ ሰራዊት ሰላም ለክለኹ ስኺ ካብ ኣንስቲ ብርኽቲ ዝሃርስኹም ተጸጋ እግዚአብሔር ምሳኺ እዩ ኦ ፍስሒ ደስ በልኪ ምክንያትና ሰሪና ናብ ፈቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋእቲ ኣብ ዘዕርጉሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽንበሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ ኣታ ሰብ ስርየት ሓጢኣት ክትቅበል እንተ ደኣ ትድሊ ኮይንካስ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከ ካልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮይንካ በቲ ግዜቲ ካብ ሃገር ናብ ሃገር ብልብኻ እትዘውር እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእኸላሃ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይተኣቱ ኣፍ ደጊኣ ክትዓፅወልካ እያ መርዓዊኣ ኣብ ዝመፆ ግዜ ሕፅይቱ ንመርዓዊኣ ማዕፆ ትኸፍተሉ ትምግበውን ባዕዲ ግና ኣይተዋህበን እሞ ካብኡ ኣይጥዕምን እዩ ኣብ ግዜ ከብካቡ ስጉኡ ክብላዕ ፍጹም መግቢ ገይሩ ዝሰርዕ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም ዝሓዲስ ግብሪ ገበረ ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን ኣብ ግዜ መርዑኡ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስጉኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ ንዑ ክሳዕ ዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት ወጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን እትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ ኣብ ርእስዛ ከውሒ እዚኣ ንቤተ ክርስቲያነይ ካህንፃየ ናይ ሲኦል ኣፍ ደጌታት ኣጋንንቲ ከጥፍዋን ከናውፅዋን ኣይክእሉን እዮም መፍትሒ መንግስተ ሰማያት ንዓኻ ክበካ እየ ኣብ ምድሪ ዝኣስርካዮ ኣብ ሰማይ ተኣስረ ክኸውን ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ክኸውን ዝበልካዮ ንስኻ ኢኻ ሰብኡትን ኣንስትን ባረትከ ኩሎም በብስሞም ብቃል መንፈስ ቅዱስ ተፈትሑን ናፃ ዝወፁ ንኾኑ ሓጥእን በደለኛም ዝኾንኩ ብኣይ ብቃል ባሪኻውን ብፍልጠትን ብዘይፍልጠትን ተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣፅኒዕኻ ሓልዎምን ተማሕፀኖምን ከምኡ ሓጢኣተኛን በደለኛን ዝኾንኩ ናይ ትሑት ባሪኻ ፍትሓኒ በኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑን ናፃ ዝወፁ ንኾኑ ሓጥእን በደለኛም ዝኾንኩ ብኣይ ብቃል ባሪኻውን ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰብኡትን ኣንስትን ባሮትካ ንስሖም ተቐበል ናይ ዘለኣለም ሂወት ብርሃን ካብና ኣብርሃሎም ኦ ጎይታ ኩሉ ሓጢኣቶም ሕደገሎም ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ናሕስየልና ይቐረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ኦ ጎይታ ዝተፈታሕና ናፃ ዝወፃና ግበረና ንኩሉ ዝኾን ፍትሓዮም ሓጢኣተኛን ዝኾንኩ ንዓይን ትሑት ባሪኻውን ፍትሓኒ ኦ ጎይታ ንርእሰ ሊቃና ጳጳሳትና ኣባ አንጦንዮስ ዘክሮ ንብፁዕ ጳጳስና ኣባ መቃርዮስ ዘክሮ ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና ኦ ጎይታ ንመራሕቲ ሃገርን መመሓደርትን ፍርሓት ስምካን መስተውዓልካን ጥበብካን መልኣ እዮም ኦ ጎይታ ንሊቃና ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣነጉስትን መዘምራንን ደናግልን መነኮሳትን ረዳእን ጠዋርን ዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያን ቆይሞም ንዘለዉ ንዙኻን ኩሎም ዘክር ብእምነት ክርስቶስ ኣጽናዓዮም ነብሳት ኣክብርትከ ወኣይማትከ ገብረ እግዚኣብሔር ገብረ ክርስቶስ ወለተ ማርያም ወለተ ገብርኤል ነብሲ ኩሎም ሰማዕታት ነብሶም ምስ ኣብርሃምን ይስሐቅን ያዕቆብን ኣንበርን ኣናውን ካብ ኩሉ በደል መርገምን ካብ ክሕደትን ካብ ሓሲኻ መሓል ምጓዝና ድሕነና ብክሕደትን ርክሰትን ምስ ክሓትን ለወጥ ሃይማኖትን ምስ ኣረማውያንን ካብ መፅምባር ኣድሕነና ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ካብ ንድሓቅ ግበረና ጎይታ ፍቃድካን ድሌትካን ኩሉ ሳዕ ክንፈፅም ሃበና ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ይወፅ ሓበልና ኣብ ጎይታና ኢየሱስ ክርስቶስ ምስኑ መንፈስ ቅዱስን ምስጋና ስልጣን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን።
እግዚአብሔር ኣምላኽና ብልዕሊ መላእኽትን ኣሕሉቕ መላእኽትን ኣጋእዝትን ስልጣናትን ኪሩቤልን ሱራፌልን እንትነብር ንስኻ ቅድሚ ኩሉ ዝፍጥረ ዝነበርካ ልዕሊ ኩሉ ምስጋና ልዑል ዝኾንካ ንትሑታት ኣብ ምድሪ ዘተንስእኸና ናብ ሰማያት ድማ ዘለዓልካዮም ንሳ ኢኻ ማዕለያ ብዘይብሉ ብዙሕ ምሕረትካ ንመድሓንና ሓድሽ መገዲ መራሕኻና መሓርን መፍቀር ሰብን ምስጢር ቅድስናኻን ክንፈልጥ ንዓናና ግነዳያን ህዝብኻ ብፍቓድካ ልበምካና ቃልካ ጉርሚ እቲ ሰርዓኸልና ክብሪ ድማ መስግን እዩ እግዚኣብሔር ኣምላኽና ለዋህ መፍቀር ሰብ ልማነና ተቐበል ኣብ ኣዳራሽ ቅድስናኻ ክንኣቱን ብቕንዕቲ እምነት ሃይማኖት ኮይና እታ ንኣገልግሎትካ ዝተሰርዐት ምስጢር ቃላትካ ክንንብብን ብቑዓት ግበረና ግብሪ ሓጢኣትን ርኩስ ሕልናን ካባና እተርሕቕ ብርሃን ጎይትነትካ ኣብርሃልና እሳታውያን ክቐርብዎ ዘይኽእሉ ዝባል ሓዊ ሃብቲ መንፈስ ቅዱስ ኣሕድረልና ከመይ እዩ ኩሕልና ዘንድድን ዘጥፍእ ንሱ እዩ እንተ ልባትና ፍልጠት ሃብ ከናፍርና እውን ካብ እኩይ ነገር ሓሉ ሰላም ሃበና ጽድቂ መሃረና ልብስና ፈውሲ ሕማምናን ናይ ፍጥረን ሓኪም ንስኻ ኢኻ እሞ ነዚ ቅዱስ ዝኾነ ምስጢር ብቑዓት ግበረና ኣብ ሰማያት ዘሎ መሰናይ መዓዛ ዘለዎ መስዋእቲ ብዘይነውርን ርስሓትን ምእንቲ ኸነቕርበልካ ኩሉ እኩይ ሕልና ካባና ኣርሕቕ ብብዝሒ ምሕረኻትካን ሰሓልኻን ነዚ ልዕሊ ኩሉ ምስጢራት ዝኾነ ሰማያዊ ምስጢር ምእንቲ ክንፍጽም ከዓ እታ ነፍስን ስጋን እትወግእ ፍትወት ኣርሕቐልና ንኣኻ ምስ ለዋህ ሰማያዊ ኣቦኻ ምስ ማሕወይ መንፈስ ቅዱስን ምስጋናን ዕብየትን ክብርን ንዕርገልካ ኣለና ንዘለኣለም ዓለም ኣሜን። እግዚኣብሔር ኣምላኽና ንምድሓና ነዚ ዓብዪ ምስጢር እዚ ዝመሃርካና ንሕና ትሑታት ባሮት ካብ ቅዱስ ኣዳራማ መሰዊኢኻ ኣገልገልቲ ክንከውን ዘይብቕዓት ክነስና ፀዋዕኻና ንስኻ ኢኻ ኦ መምህርና ነዚ ኣገልግሎት እዝን ስርዓት ቅዳሴን ናብ ፍርድኻ የውድቐና ኣብ ቅድሚ ዓብዪ ጎይትነትካ እነቕርበልካ መባእ ምስጋናን ውዳሴን ዕብየትን ተድላን ብዘለዎ ኣብ መቕደስካ ክንፈጽም ብሓይሊ መንፈስ ቅዱስ ብቑዓት ግበረና ኣወሃብ መድሃኒት ጸጋእ ትልእኽ እግዚኣብሔር ነፍሲ ወከፍ ኣብ ኩሉን ብኩሉን እትገብር ኦ ጎይታ ኣምሃና ኣብ ቅድሚኻ ቅብልቲ ከም እትኸውን ግበረልና ጎይታናን ኣምላኽና ንልምነካ ንማልደካን ኣለና ንህዝብኻ ብምኽንያት ሓጢኣቶምን ብፍላይ ድማ ብኣይ ብሓጥእ ባርያኻ ብምኽንያት ኣበሳይ ኣይትሕደጎም እዛ ቅድስናኻ ከምቲ ሃብቲ መንፈስ ቅዱስ ቅድስቲ እያ ብጎይታና ኢየሱስ ክርስቶስ ክብሪ ምስጋና ቅንዓትን ዝግብኦ ምስኡን ምሳኻ ማዕርሚ ዝኾነ ማሕወይ መንፈስ ቅዱስን ለምን ኩሉ ሰዓን ንዘለኣለም ዓለም ኣሜን ሃሌሉያ ኣነስ ብብዝሕ ምሕረትካ ኣብ ቤትካ ከኣቱ እየ ንዓኻ ምፍራህ ኣዳራሽ መቕደስካ ክሰግድ እየ ኦ ጎይታየ ምህልል ኣፈይ ስለ ዝሰምዓኻ ብምሉእ ልበይ ክግዛኣልካ እየ ኣብ ቅድሚ መላእኽትኻ ክዝምረልካ እየ ኣብ ኣዳራሽ መቕደስካ ድማ ክሰግድ እየ ካህናትካ ጽድቂ ይለብሱ ጻድቃንካ ከዓ ብሓጎስ ደስ ይብሎም ብስምዕዛቲ ነጽገኖም ወነጽህ ትሓጽበኒ ካብ በረድካ ኣጽዕዱ ካብ ኣበሳይ ኣንጽሐኒ ካብ ሓጢኣተይ ድማ ሕፀበንን ኣንጽሐንን ካብ ዝተሰወረኒ ኣንጽሐኒ ንባሪኻ ካብ ባዕዳ ኣምልኾ ኣድሕነኒ ሰማያዊ ሕብስቲ ሃብካዮም ደቂ ሰብ ሕብስቲ መላእኽቲ በልዑ ኣብኣም ኣዳወይ ብንጹሕ ሓጽብ ኦ ጎይታ መሰውእኻ ድማ ኣውድ ኣለኹ ኣብ ድንኳንካ ዘርኩ መስዋዕቲ ሰዋእ ክልል በል ኩሉ ኣብ ቅድሚቶም መከራ ዘዕዝግቡ ንማዕዲ ሰርዓኻለይ ንርእሰይ ድማ ብዘይተቐባእኸዮ ጽዋዕኻ ጽንዒርዎ ከዓ ጽዋዕ ህወ ተቕበል ስም እግዚኣብሔርካ ጽውዕ ኣብ ቤት እግዚኣብሔር ነዊሕ ዘመን ምእንቲ ክነብር ብኩሉ ዘመን ህይወተይ ምሕረትካ ይስዓበኒ ኦ ጎይታ ኣድሕን ኦ ጎይታ ኣቃንዕ ኦ ጎይታ ኣድሕን ኦ ጎይታ ኣቃንዕ ኦ ጎይታ ኣድሕን ኦ ጎይታ ኣቃንዕ ንኣብን ወልድን መንፈስ ቅዱስን ንዘለኣለም ዓለምን ኣሜን። ክብሪ ክወልድ ሃገርና ኢየሱስ ክርስቶስ መድኃኒና
بسم አብን ወልድን መንፈስ ቅዱስን ሓደ አምላክ መንፈስ ቅዱስ በአካብ ሰማያ ሰማያት ወሪዱ ነዚ መስዋዕት ዘጽልለላን ዝቅድሰላን ዛዕለዚያ ክንደይ ተስደምን ዛ ሰዓዚያ ክንደይ ተፍርያ ሰላም እግዚአብሔር ምሳይን ምስ ኩልኩም ምን ትኽሉ ብጽሞናን በፍርሃትን ቁሙን ጸልዩን ሁሉ ክርስቲያንስ ማማሰነ ንጉሥ ሰማያዊ መዝንሃሮነ ህብስት ዘወርጀን ሕይወት ለኩሉ ወጎይታ ነዚ ቁርባን ዘናኻን ዘቕርብን ምንቶም ዘምፁን ዘክርን ኩሎም ኣብ ሰማያ ዘላ ዓስማ ሃቦም ዝበለፀ ድማ በዛዕለ ዚያና ባኻ ዘምፃልካ ባሪኻ ተቐበለሉ ቁርባን አቤል ጻድቅን መስዋዕት ኣቦና አብርሃምን ካብታ መለትካ 2 ሳንቲም ከም ዝተቐበልካ ከምኡ ብዙሕን ውሑድን ሕቡእን ግን ዝኾነ ናይ በረትካ እሞሆም ተቐበል ኣባይትም ካብ ኩሉ ሰናያትካ ምላእ ቅዱስም ካብ ምድሪ ከም ዝዘከሩ ኣብ ሰማያ ዘሎ መንግስትኻ መዘክሮም በዚ እውን ዘለዓለም ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ደለለኹም ገጽካ ሃበይ ኣይትምለስ ተቆጢዕኻ ድማ ካብ ባርያኻ ኣይትፈለረ ዳኹነ ኣይትግደፈኒ ኣምላኸይን መድሓኒንኻ መሸለላ ኣይትበለኒ አውሎጂዮስ ጭሪዮስ ኢየሱስ ክርስቶስ ወልድ እግዚአብሔር አጊዮስ ማንጦስ ባልማመንጦን አላቲናን አሜን ክርስቶስ አምላኽና እዚ ሕብስ እዚ ንስሬት ሓጢአት ዝብሃመን እንትኸውን ብሓቂ ብየማንካ ዓተቢድካ ወንባርኽ ብሓይልኻ ቅዱስ መንፈስካ ኣጽንዕ እዚ ሕብስ እዚ ንስሬት ሓጢአት ዝብሃመን እንትኸውን አሜን አሜን። ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልፍት በፍታን ብሽቱን ከም ዝገነዝኻ ከም ዝሰመርካሎም ከምኡ ስመረልና አሜን። ካብ እግዚአብሔር ኣብ ስርየት ሓጢአት ንምርካብ እዚ ምስጋና እዚ ዝዕብየት ዝቅዳሴ ዝቕበል ይኹን ሓይልን በረኸትን ብርሃንን ቅዳሴና እዛ ቤተ ክርስቲያን እዚኣ ይኹን አሜን። እግዚአብሔር አምላኽና በረኻ ቁርባን አቤል ዝተቐበልካ ንናሃ ውሽጢ መርከብን አብርሃም ኣብ ርእሲ እምባን ኤልያስ ኣብ እምባ ቀርሜሎስ ዳዊት ኣብ ዓውደሪና ኢያቡስ ኣብ ቤተ መቅደስ 2 ሳንቲም ካብ መበለት ዝተቐበልካ ከምኡን ቅዱስምካ ዘቕረቦ ናይ ሓጢ ባርያኻ መባውን ቁርባኑን ተቐበል በጂ ሓጢአት ይኹን በዛ ዓለምን ዝመፅን ሰናይ ዋጋ ፍልየሎምን ኩሉ ሰዓን ዘለዓለም ዓለም አሜን። እግዚአብሔር ጓሳየ እዩ ዝጐድለኒ የብለይን ኣብ ልሙዕ ሻኻ የውዕለኒ ኣብ ዝዓርፈሉ ማይ ይመርሓኒ ንሱ ሓድሽ ሓይሊ ይህበኒ ከም ዘተስፈወኒ ብመገዲ ጽድቂ ይመርሓኒ ግብ ዝበለ ጸልማት ብዘለዎ ሩባ እኳ እንተኸድኩ እግዚአብሔር ምሳይኻ እሞ ክፉእ ኣይፈርህን እየ በትርኻን ምርኩስካን ይሕልዋኒ እየን ንስኻ ኣብ ቅድሚ ጸላእተይ መኣዲ ትሰርዓለይ ከም ክቡር ጋሻን ርእሰይ ብዘይቲ ቀባእካዮ ጽውዐይ መልኢ ጅርብብ ኣሎ ፍቕርኻን ምሕረትካን ብኩሉ ዕድመይ ምሳይ ከም ዝኾና እፈልጥ እየ
ኣብ ቤትካ ከዓ ንዘላለም ክነብር እየ ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ሕጅን ኩሉ ሰዓን ንዘላለም ዓለም አሜን። ክርስቶስ አምላኽና ናይ ብሓቂ ጎይታና ኣብ ቃና ናይ ገሊላ መፀውዑኻ ናብ መርዓ ዝኸድካ እሞ ዝባረካሉ እምነት ማይ እውን ናብ ወይኒ ዝለወጥካዮም ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ አንፅሃየውን ኩሉ ሰዓን ህይወት ነብስናን ስጋናን መንፈስናን ይኹን ኦ ኣብ ወልድ መንፈስ ቅዱስ ምሳና ኹን እሞ ወይኒ ደስታን ሓጎስን መላእን ሰናይ ነገርን ህይወትን መድሓኒትን ስሬት ሓጢኣትን ልቦናን ንፈውስን ንምኽሪ መንፈስ ቅዱስን እውን ይኹን ሎምን ኩሉ ሰዓን ዘለዓለም ዓለም ብሓቂ ሰብ ዝኾንካ ኣምላኽ ካብ ክብሪ ደምካ ንሰትዩ ንጹህን ጥዑምን በረኸትን ይኹን ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ ንኩልና መጽንዒ መንጽሕን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልድ ዋሕድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ ንኩልና መጽንዕን መንጽሕን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ ዘላለም ማዕረን ዝኾኑ ንስሉስ ቅዱስ ኣብን ወልድን መንፈስ ቅዱስን ክብሪ ምስጋና ንግባሎምን ኩሉ ሰዓን ዘላለም ዓለም አሜን። ኣቦታተይን ኣሕዋተይን ምንታይን ምንትዝ መስዋዕቲ ዝንጸልዩ እግዚአብሔር ዝለመንካየ ኩሉ ይስማዕኻ ናይቲ በኩር ክርስቶስ ካህናት ዝኾኑ ናመልከ ጼዴቅን ኣሮንን ዘካርያስን መስዋዕት ከም ተቀበለ መስዋዕትካን ቁርባንካን ይቀበለልካ ንበል አቡነ ዘበሰማያት ኣብ ሰማያት ነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ንሓኑ ዝበደሉና በደሎም ከም ዝሓደግናሎም በደልና ናበሳና ሓደገልና ኣድሕነና እምበር ኣብ ፈተና ይተትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን። ኦ ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብዕልናኸ ድንግል ምስጋሆን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለኪ ንስኺ ካብ ነፍሲ ብርኽቲ ኢኺ ፍረ ማሕፀንኩም ብሩኽ እዩ ወምልዕተ ጸጋ እግዚአብሔር ምሳኺ እዩ ኦ ፍጽምቲ ደስ ይበልኪ ሓጢኣትና ንኸኣድገልና ነፍሲ ወልድኻ ኢየሱስ ክርስቶስ ምንታና ምሕረት ለመነልና ኣሜን። ኦ ኣቦይ ቀሲስ ምፅረትካ ቅድስ ዘክረኒ እግዚአብሔር ንኽነትካ ሓልዋ መስዋዕትካን ቁርባንካን ብሩ ገጽ ይቀበለልካ ጎይታ ختدنا نسمر نبل ثلاثة جزية وقيتا خدنا نسمر وقيتا خدنا نسمر وقيتا خدنا نسمر حسب أبزز لنا بفرحة እግዚአብሔር دو نبل كلك معزاد
ومنفس قدوس ሰናይ ነገር ንዝገበረልና እግዚአብሔር ይቅረ ባህል ያቡን ጎይታና አምላኽና መድኃኒና ኢየሱስ ክርስቶስ ተመስግነለና ሰዊርና ለዲና ያሐልውና ናቀርብና ተቀቢልና ተማዕቅብና ጽዕና ክሳብታ አዝያውና ብጽሕና ይሕጅውን በዛ ቅዱስ ዕለዚያ ምኽሉ ዘመን ህይወትና በፍጹም ሰላም ክሕልወና ኩሉ ንዝሕዝ እግዚአብሔር አምላኽና ንለምና ኩሉ እግዚአብሔር አምላክና እግዚአብሔር ኩሉ ትሕዘበኑ ጎይታ አምላኽና መድኃኒና ኢየሱስ ክርስቶስ ልዕሊ ኩሉ ግብሪ ምእንቲ ኩሉ ግብርና ውሽጢ ኩሉ ግብሪ ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ ስለ ዝቕረብካናን ዝተቐበልካናን ስለ ዝዕቐብካናን ዘፅናዕካናን ክሳብ ሳዕ እዚኦም ስለ ዘብፅሕካናን ነመስግነካ ኣለና እሶ ኣስተብኩ ከመይ መረነ እግዚአብሔር ወይሳላለነ ወይትወከፍ ጸሎተ ወስእለተ እምነከት ዛኒ በንቲያነ በዘይስያኒ
يرسينا بالوانا كما ننسى أمسوطة في مستير مروك ويسرائيل هابينا ومفكر سب سلازن لمنا كالنا كم حلت كون دللنا نزغد سعل زيان كل زمن هوتنا نعخا بمفرها بفصم سلام كن فصمها بنا كل قناعة كل مكران حبون قرن زخنه كل قبر سيطان مخلوق فاسبات من العال سلان وقويتا خباره كاب زرياز قدوس تابت زوناره كاب كل حزب خاوناره زطع من زحيشين كل نقر عزلنا تمنن عن كربيتن كل حيل صارخن رق صحاب كان نسخا خامو كاب كل خفاد حنا نوالحنا برفتنا ايتتون حد ودخا قويتانا املخنا مدحنا يسوع كريستوس من تفقر سبزيل بزقبرو محدتن يقرتان مسخا معر مزغا محوي مزغنا منفس قدسن مسغانا كبر صنعت بوزلك من كل سعن زلالم عالم امين سؤال صلوت تسالن لكلكم منفسك بحدش كل زعز እግዚአብሔር ربون قويتانا املغنا مدحنا يسوع كريستوس نلمنا لنا العلو كل بزغنة حنت قدس بيت كريستيان من تتم بان مسواتن قدامياتن اسراتن نعم ذكرتا مسغانا بزون وحدن حبون كورن زقربك هب نادلي زهبون زي بلهم دليتا ما منكس سماء يقبل لهم كل قبر بركات سلطان زلو እግዚአብሔር املاخنا ايو فأنت العبوء سلام لكلكم وقويتا ኢየሱስ ክርስቶስ መስቀዳማ በሐደ ዝኾን ካነ ጾና ያፍቃልና መሐወይ መንፈስ ቅዱስ ቃል ካብ ሰማይ ዝወረድ ካነ ህይወት ሕብስን ስኻኻ ምን ድሕነት ዓለም ነውሩ ዘይብሉ መስዋዕት ከመትኸውን ወና ቀዲምካ ነገርካ ሕጂኻ ካብ ሰማይ ሕያውነትካ ሰናያት ንልምን ንምሕፀንና ኣለና ومفكر سباب زناتك منفسه وتاوزن برناي ونابز حبستز نابز صوازن قسكاري نز حبستز باركو نز صواز ونقدسون خلت يوم ونانصحيهم نز حبستز نتزقها خون لوطو عبز صواز تقد حوين من كردم كايخون نخلاتنا نمدحان نفسنا سقان منفسنا عرق نفوسن يخون وكرزوس عملهنا نقص كلنا نسخا خمول علم سقانا كبرن سقدتنا نقرب لنا ررم زخنا سماي وبخا مسخا معلم هو مزخنا منفس قدس لمن كل ساعه نزل عالم عالم امين بمثال ثلاث سماعات ثلاثه زنبر قال مقابر ابز بوخ على زان بيرنا لنا مامو يداوي ونسخا خمس كنز كما يداوي يوسف نقريمو سنكبرن بوقسانه عرفتن كبرن كابابن ولد منفس قدس رحمه لمن كل ساعه نزل عالم عالم امين ትእዛዝ አባታትና ሐዋርያት ሰብ ለልብጻዩ ወአብ ለዝኾነ ይኹን ኣብ ልቡ ቂምን በቀልን ቅንዓትን ጽልእን ኣየህድር ስግዱ ለእግዚአብሔር በፍርሃት Yo
ናይ ንዛዝየ ጸሎት ኦ ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይትን መድኃኒትን ብዝኾነት መከራ መስቀልካ ካባና ንኃጢአት ማዘርተተካ ቅዱሳን ዝኾኑ ደቀ መዛሙርትኻን ንጹሓን ዝኾኑ ኣገልገልትኻን ሐዋርያት ፊልካ መንፈስ ቅዱስ ዝሕለልካሎም መንፈስ ቅዱስ ዝቕበሉን ዝሓደኩምሎም ሓጢአቶም ክሕደገሎም እዩ ዘይሓደኩምሎም ግን ሓጢአቶም ኣይክሕደገሎም ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክነት ስራሕ ንጹር ንጹሓን ኣገልገልትኻ ኣብዚ ዓለም እዚ ሓጢአት ከሰስሩን ኩሉ ማዕሰርተ ዓመፃን ክፈቱን ክኣስሩን ኦ ጎይታ ንስኻ ስልጣን ክነት ይብካ ኢኻ ሕጂ ኸ መፍቀር ሰብ ካብ ምሕረትካን ልምን እንደልና ኣለና ምንቲ ዘንባረትካ ሰቡቱና ንስና ኣቦታተይን ኣዴታተይን ኣሕዋተይን ሓተይን ምእንታይ ምእንቲ ድኹም ዝኾንኩ ኣገልጋሊ ኸውን ኣብ ቅድሚ መሰዊእ ኢኻ ርእሶም ኣይድኖም ዘለውን ኩሎም ምእመናንን መኣመንትን ልምነካ ኣለና መገዲ ምሕረትካ ፅረገልና ኩሉ መእሰር ሓጢአትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብፋትል ብግብሪ ኾነ ብምዝራብ ወይ ከዓ ፍልጠት ምስኣን ትበደልናካ ናይ ሰብ ድኻም ትፈልጥ ኢኻ መኦለዋ መፍቀር ሰብ ጎይታ ኩሉ ፍጥረትና ሓጢአትና ስርየት ሃበና ባርኸና ቀድሰና ናፃ ግበረና ንኩሉ ዝዃን ፍትሐዮም ኦ ጎይታ ነፍሳት ኣግብርቲካ እማቲከ ገብረ እግዚአብሔር ገብረ ክርስቶስ ወለተ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ንዓና ድማ ፍርሃት ስምካ መልአና ቅዱስ ፍቃድካ ምፍጻም ኣጽንዓና ኦለዋ ጎይታና ኣምላኽናን መድኃኒናን ኢየሱስ ክርስቶስ ንስኻ ኢኻ መልዑል ምስጋናን ክብርን ንዓኻ ነቕርብ ኣለና ሰማያዊ ምዝኾነ ሄር ኣቦኻን ምሳኻ ማዕረ መሕወይ ምዝኾነ መንፈስ ቅዱስን ለመን ኩሉ ሰዓት ንዘለዓለም ዓለም እግዚአብሔር ምህረት ሓዳ ገብረና ምንት ዝሓድነት ዝህብን ስጉን ደሙን ሰላም ንልምን ኣለና ናቱ እምነት ብንጹህ ክንሕሉ ክህበና ምንት ሃይማኖትና ንልምን ኣለና ነው ጎይታ ይቅረበለን ክሳዕ መፈጸምታና ብህብረት መንፈስ ቅዱስ ክሕልወና ምንት ማሕበርና ንልምን ኣለና ነው ጎይታ ይቅረበለን እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምንት ትዕግስት ነፍሳትና ንልምን ኣለና ነው ጎይታ ይቅረበለን እግዚአብሔር ምሶም ክቆጽረና ምንት ቅዱሳን ነቢያት ንልምን ኣለና ነው ጎይታ ይቅረበለን ንሳቶም ከም ዘስመርዎ ንሕና እውን ከነስምሮ እግዚአብሔር ምንት ክህበና ዕድሎም እውን ከብለና ምንት ላእካና ሐዋርያት ንልምን ኣለና ነው ጎይታ ይቅረበለልና እቲ ናቶም ሰማዕትነት ክንፍጽም እግዚአብሔር ክህበና ምንት ቅዱሳን ሰማዕታት ንልምን ኣለና ነው ጎይታ ይቅረበለልና ብንጹህ ልቦና ናይ ሃይማኖት ቃል ብዘይጉድለት ከቃንዑ ንቤተ ክርስቲያን ኣገልገልታ ንሳቶም እዮም እሞ እግዚአብሔር ነዊሕ ዘመን ንዓቶም ክህበና ምንት ርእሰ ሊቃነ ጳጳሳትና ኣባ እንጦንየስን ምንት ብፁዕ ሊቀ ጳጳስና ኣባ መቃርዮስን ንልምን ኣለና ጎይታ ይቅረበለልና እግዚአብሔር ናይ ክህነት ስልጣን ካባቶም ከይርሓቐ ትጋትን ፍርሃትን ክሳዕ መፈጸምታ ክህቦም ጻማኦም ድማ ክቕበል ምንት ቀሳውስት ንልምን ኣለና ጎይታ ይቅረበለልና እግዚአብሔር ፍጹም ቅልጥፍና ክህቦምን ብንጽህና ክቐርቦም ጻማኦምን ፍቕሮምን ክዝክርን ምንት ዲያቆናት ንልምን ኣለና ጎይታ ይቅረበለልና እግዚአብሔር ድሌት እምነቶም ፍጹም ትጋት ክህቦም ምንት ተራዳት ዲያቆናትን አንበብቲ መጻሕፍትን መዘምራንን ንልምን ኣለና ጎይታ ይቅረበለልና እግዚአብሔር ልመናውን ክሰምዕን ዝዓዘበ ጸጋ መንፈስ ቅዱስ ኣብ ልበን ክሕድርን ጻማዕን ክቕበልን ምንት መበለታትን ዶዳ ዘይብለንን ንልምን ኣለና ጎይታ ይቅረበለልና እግዚአብሔር ኣኽሊል ድንግልና ክህቦም እግዚአብሔር ውሉድን ኣዋልድን ክኾኑ ጻማኦም ድማ ክቕበል ምንት ዲያቆና ምንት ተናግል ንልምን ኣለና ጎይታ ይቅረበለልና እግዚአብሔር ዓስቢ ትዕግስቶም ክህቦም ምንት ሕጉሳት ሰባት ንልምን ኣለና ጎይታ ይቅረበለልና ብንጽህና ኮይኖም ክሕሉ እግዚአብሔር ፍጹም ሃይማኖት ክህቦም ምንት ህዝባውያንን ምእመናንን ንልምን ኣለና ጎይታ ይቅረበለልና እግዚአብሔር ሰናይ ዕድልን ሓጢአት ንምስስራይ ናይ ካልኣይ ልደት ጥምቀት ክህቦምን ናቶም ቅዱስ ሥላሴ ክሃትሞምን ምንት ሓደስቲ ኣመንቲ ንልምን ኣለና ጎይታ ይቅረበለልና እግዚአብሔር ኣብ መዋዕለ ብዙሕ ሰላም ክህቦም ምንት መፍቀሪ ኣምላኽ መራሒ ሃገርና ንልምን ኣለና ጎይታ ይቅረበለልና እግዚአብሔር ፍርሃትን ጥበብን ክህቦም ምንት መኳንንትን ሰብ ስልጣንን ንልምን ኣለና
እግዚአብሔር ነፍስ ወከፍ ዝፍሾን ትጥዕሞን ድሌቱን ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምን ኣሎና እግዚአብሔር ነገድ የማን ክመርሖምና መህደርዮም ካብ ሰላም ክመልሶምን ምእንቲ ብባሕርን ብየብስን ዝነግዱ ሰባት ንልምን ኣሎና እግዚአብሔር ምእንቲ ነናዕለት ዝሳዮም ክቦም ምእንቲ ጥምያትን ጽማኣትን ንልምን ኣሎና እግዚአብሔር ፈጺሙ ከረጋጎም ምእንቲ ሕዙናትን ጉያትን ንልምን ኣሎና እግዚአብሔር ካብ ማሰርቶም ክፈትሖም ምእንቲ ስራት ንልምን ኣሎና እግዚአብሔር ናናብ ሃገሮም ክመልሶም ምእንቲ ምርኻት ንልምን ኣሎና እግዚአብሔር ትዕግስትን ቅኑዕ ትምህርትን ክቦም ፍጹም ዋጋ ጻማኦም እውን ክኸፍሎም ምእንቲ ዝተሰጡ ሰባት ንልምን ኣሎና እግዚአብሔር ብእልጡፍ ክፍውሶም ምሕረቱን ጸጋውን ክልኡ ከሎም ምእንቲ ሕማትን ድውያትን ንልምን ኣሎና እግዚአብሔር ናይ ዕረፍቲ ቦታ ክቦም ምእንቲ እቶም ካብ ቅዱስ ቤተ ክርስቲያን ዝሞቱ ሰባት ንልምን ኣሎና እግዚአብሔር በደሎም ከይሓሰበ ካብ ቁጣዑ ናብ ምሕረት ተመሊሱ ፍጹም ዕረፍቲ ክቦም ምእንቲ ዝበደሉ ኣሕዋትና ኣቦታትናን ኣሕዋትናን ኣሓትናን ንልምን ኣሎና እግዚአብሔር ዝናም ኣብ ዘድልዮ ስፍራ ከዝንም ምእንቲ ዝናም ንልምን ኣሎና እግዚአብሔር ንኣፍላክ ክሳብ ወሰኖምን ዓቕሞምን ክመልእ ምእንቲ ማያት ኣፍላክ ንልምን ኣሎና እግዚአብሔር ንምድሪ ዝራእን ዘጸድን ፍረ ክባ ምእንቲ ፍረ ምድርን ንኹሉና ኣብ ጸሎት ንልምን መንፈስ ሰላም ክኸድነና ንልምን ኣሎና እምበር ብመንፈስ ቅዱስ እንተንስእ ለብውን ኣምፀጉዑን ዓቢ ኣብ መሰረት ነቢያትን ሃዋርያትን ክንነጽ ጸሎትና ሰሚዑ ክቕበል ንእግዚአብሔር ኣምላኽና ተንስእ
ومنفسك ቅዱስ ማየዌ መላእክተ ዋዳንከን መላእኽና ባትዩ ኣብ ቅድሚያ ደው ኢሎም ንተጸጋ ተሓጐሲ ደስ ይበልክ በላ ንስኻ በነሰ ብርኽቲ ኢኺል ንቐርሶን ብሩኽ እዩ ኣብ ጌታና ለምንልና ኃጢአትና ሓድገልና ለኩልክሙ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ወክብር ለስሉስ ቅዱስ ይደሉ ስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ረድኡን ሃዋርያሁን ዝኾነ ጴጥሮስ ዝፀሓፎ ቀዳማይ መልእኽቲ እዚ እዩ። በረኸቱ ምስ ኩላትና ህዝበ ክርስቲያን ይኹን አሜን። መልእኽቲ ጴጥሮስ ቀዳመይቲ ምዕራፍ 3 ካብ ፍቕዲ 1 ክሳብ 9 ከምኡውን ኣትን ኣንስቲ ሰብኡት ክንተኣዘዞም ገለ ነቲ ቃል ኣምላኽ ዘይኣምኑ ሰብኡት እንተኣለው ድማ ከም እተኽብሮኦምን ብንጽህና ከም እትነብራን ምስ ረኣዩ ብዘረባ ዘይኮነስ ብህይወት ኣንስቶም ክምለሱ እዮም። መልክዕኽን ግዳማዊ ዝኾነ ማለት ብስራሓት ርእስን ወርቂ ብምእሳር ብኽቡር ክዳውንትን ኣይኹን። መልክዕክንሲ እቲ ኣብ ልቢ ወዲ ሰብ ዘሎ ለዋህን ህዱእን ዝኾነ መንፈስ ይኹን። እዚ መንፈስ እዚ ዘይበርስ ኣብ ቅድሚ ኣምላኽ ከዓ ክቡር እዩ። ቀደም ድማ እተን ኣምላኽ ዝተስፈአን ቅዱሳት ኣንስቲ ከምዚ ኢለን እየን ዝተሰለማ ንሰብኡተን ይእዘዛ ነበራ። ሳራ ነብርሃም ጎይታይ እናበለት ትእዘዞ ነበረት። ንስኻትክን እውን ከምኡ ጽቡቕ እንተገበርክን ገለ ነገር እውን እንተዘይፈራኽን ደቂ ኣይኽን።
ከምኡውን ኣቱም ሰብኡት ምስ ኣንስትኹም ብምስትውዓል ንበሩ ንሳተን ድኹማት ፍጥረት ስለ ዝኾና ነቲ ጸጋ ህይወት ድማ መዋርስትኹም እየን እሞ ኣኽብርወን ሽዑ ጸሎትኩም ኣይክዕገትን እዩ እምበኣር ብምስምማዕ ንበሩ ተዳናገጽቲ ፍቕሪ ሕዋት ዘለዎም ለዋሃት ትሑታት ኩኑ ክፉእ ኣብ ክንዲ ክፉእ ጸርፊ ኣብ ክንዲ ጸርፊ ኣይትመልሱ እኳ ደኣ መርቑ ከመይ እግዚኣብሔር ምርቓ ክትወርሱ እዩ ጸዊዕኩም ከምቲ ቅዱስ መጽሓፍ ዝብሎ እቲ ህይወት ዝፈቱ ጽቡቕ መዓልታት ከኣ ክርኢ ዝደሊ ልሳኑ ካብ ክፉእ ከናፍሩ ተንኰል ከይዛረባ ይኸልክል ካብ እከይ ይርሓቕ ሰናይ ከኣ ይግበር ንሰላም ይድለያ ይስዓባውን እቶም ፍቑራተይ ዓለምን ፍትወቱን ኩሉ ሓላፊ እዩ እሞ ነዚ ዓለምን ኣብኡ ንዘሎና ይተፍክርዎ ቅዱስ ስሉስ ቅዱስ ስምከ መሰረት ሕጊ ካብ ዝኾኑ ጽሃን ሐዋርያት ተረኽበት ዝዘና ግብረ ሐዋርያት እዩ በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን ምስለ ነፍሳት ኣግብርቲከ ኣይማቲከ ገብረ እግዚኣብሔር ገብረ ክርስቶስ ወለተ ማርያም ምስለ ኩሎም ሰማዕታት ኤርትራ ለዓለመ ዓለም ግብረ ሐዋርያት ምዕራፍ 21 ካብ ፍቕዲ 31 ክሳዕ ፍጻሜ ክቐትልዎ ምስ ደለይ ድማ ኢየሩሳሌም ብዘላ ከም እተነዓበት ኣብቲ ሓለቓ ሽሕ ወረ በጽሐ ሽዑ ጭፍራ ምስ ሓለቆም ሕጁ ናባታቶም ጐየ ነቲ ሓለቓ ሽሕን ጭፍርኡን ምስ ረኣዩ ከዓ ንጳውሎስ ምዝባጡ ሓደጉ ድሕሪዚ እቲ ሓለቓ ሽሕ ቀሪቡ ኣትሓዞ ብክልተ መቑሕ ክኣስርዎ ከዓ ኣዘዘ መን ምዃኑን እንታይ ከም ዝገበረን ሓተተ እቶም ህዝቢ ዓዊሎም ገሊኦም ከምዚ ገሊኦም ውን ከምቲ ይብሉ ነበሩ ብምኽንያት እቲ ጭራሕ ምራሕ ርጉፅ ምፍላጥ ምስኣነ ከዓ ናብ ሰፈር ከብጽሕዎ ኣዘዘ ብዙ ህዝቢ ከዓ ንየውበሎ ኢሉ እናጨደረ ይስዕብ ነበረ እሞ ኣብቲ መዳይቦ ምስ በጽሐ እቲ እኩብ ህዝቢ ምእንቲ ከይሃስዮ ኢሎም እቶም ጭፍራ ተሰከምዎ ናብ ሰፈር ከእትዎ ምስ ደለዩ ድማ ጳውሎስ ነቲ ሓለቓ ሽሕ ክዛረብ ዶ ትፈቕደለ ኢኻ በሎ ንሱ ከዓ ዘረባ ጽርእ ዶ ትፈልጥ ኢኻ ቅድሚ ዝወርሓት እዚ ኣናዒብካስ 4,000 ቀተልቲ ነፍሲ ናብ በረኻ ዘውፃኻ ግብፃዊ ዶ ንስኻ ኣይኮንካን በሎ ጳውሎስ ግና ኣነስ ኣይሁዳዊ ሰብኣይ በዓል ጤርሰስ ናይ ቅልቅያ ወድታ ስሚት ከተማ እየ ንህዝቢ ክዛረብ ክትፈቕደለይ ኢልምነካ ኣለኹ በለ ሽዑ ጳውሎስ ምስ ተፈቕደሉ ኣብቲ መዳይቦ ደው ኢሉ ነቶም ህዝቢ ብኢዱ ኣመልከቶም ጸጥ ምስ በሉ ከዓ ብቋንቋ ዕብራይስጥ ተዛረቦም ከምዚ ኢሉ ናይ እግዚኣብሔር ቃል መልአ ዓበየ ተለዓለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ
ቅዱስ እግዚአብሔር አምላኽና መስዋዕት አቦና አብርሃም ዝተቀበልካ ኣብ ክንዲ ይስሐቅ ወዱ በጃ ኸውን በጊዕ ዓዳሊኻ ዘውረድካሉ ኦ ጎይታ ከምኡ መስዋዕትና ንዝመኣዛ ዕጣን ዘንተቐበል ኣብ ክንዱ ድማ ብዘሳሓልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ፅዩ ጨና ሓጢኣትና ንፅሃን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንፅህናኻ ምስጋና ከነገልግል ዝበቕዓና ግበረና ብኩሉ ዘመን ህይወትና ብሓቂ ብንፅህና ኮይና ብደስታን ብሓጎስን ከነገልግል ኣብቅዓና ከንስኡ ለጸሎት ተሳለን ሰላም ለኩልክሙ ቅዱስ ዝኾነት ሓንቲ ቤተ ክርስቲያን ናይ ሃዋርያት ጉባኤ ሰላም ክዝክራን ልምነካ ኣለና ምንቲ ሰላም ሓንቲ ቅዱስ ቤተ ክርስቲያን ናይ ሃዋርያት ጉባኤ ዝኾነት ብእግዚአብሔር ድማ ቅንዕቲ ዝኾነት ጸልዩ ድሕነት ልምነልኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግል ዝኾንክ ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕልና ፍቅሪ ወድኻ ዓርግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ንጽሕቲ ድንግል ነብሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና ኦ ድንግል ማርያም ቅድስቲ ንጽሕትን ወላዲተ ኣምላክ ደስ ይበልኪ ብሓቂ ምንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወድኽ ለምንልና ብሓቂ ንግስቲ ዝኾንኪ ኦ ንጽሕቲ ድንግል ደስ ይበልኪ ኦ ናይ ባህሪና ትምክሕቲ ዝኾንኪ ደስ ይበልኪ ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዕረቒ ዝኾንኪ ምሕረት ገይሩ ሓጢኣትና ምንቲ ክሓድገልና ክዝክርና ንምነክለና ዘውእቱ ግዜ ባረኮት ጻኒዲ ማርያም ዳንቶስ መዘውስተ ቀርሳ ዘይትያዝም ኩሎናን ዘወለደቶ መጻኢየሱስ ክርስቶስ ምህረት ለሚካኤል ወብስራት ለገብርኤል ዋንተ ሰማያት ለማርያም ልቦና ለዳዊት ወስበብ ለሰሎሞን ተውቦ መራሁት ላቡነ ጴጥሮስ ወድንግልና ለዮሐንስ ወመልእክት ላቡነ ጳውሎስ እስመ ውእቱ ዘይቀብ ነገር ማርያም እስመ ዘውስተ ከርሳ ዘይትልአለ ለማርያም ድንግል ንጽሕት ሰምራ ዋሰርገዋ ደብተራ ለማይደረ ብቆር ገላሞስ ያወፍነት ለዘካርያስ ጋራስ ገብርኤል
በመነገረ ወአሮን ካህን በማእከላ ያርግ ዕጣን እግዚአብሔር አብ ብርሃን ንኹሉ ዝኸውን ሓይሊ ዘለዎ ንኹሉ ነብሶም ዝሕሉ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ ናብ ህይወት ዝመርሕ ዘይሓልፍ ሃጎስብ ካብ መዓንቀብ ጸልማ ዘውፃኻና ዘይርከብ ብርሃን ካጸግኻና ነቶም ባኻና ንኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሰዓት ካብ በረቱ ዘይርሕቕ ምሳቶም ዝነብር ነታ ብምፍራህን ብምርዓድነት ትልሙነቱ ዘይጽነን ቅድሚ ሓሳብ ኩሉ ዝፈለጥ ቅድሚ ሕልናኻ ዝምርምር ከይለመናዮ ዘልየና ፈሊጡ ፍቓድ ይበና ብዘይ ምጥርጣር ክንጽዋዕ ከለና ሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ
ናይቶም ሓዲርዎም ዝነብር ሊቃነ መላእክት ምስጋና ማህልየ ሰማዕዩ ጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ጎይታ ንሕና ባሮትካ ነመስግነካ ኣለና ህዝብኻ ንዓኻ ይውድስ ኣለዉ ለመናና ስምዓና ንዓባሳትካ ንስቡራት ምርኩስ ንዕቡራት ብርሃን ንሓንካሳት እግሪ ለምፃማት መንፅእ ብሕማም ተታሕዝምሕ ወይ ንፀማማት ዝኾንካ እዮም ንሞት ዘለፎ ንፀልማትካ ሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ እዩ ኩሉ ሰዓብ ልሊ ቅዱሳኑ ዘብርህ ፀሓይ ብምድፍታም ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለፅካ ንነፍሲ ዝመለስካ ንስኻኻ ንኩሉ ድማ በብዘለየ ቀዲምካ ሓለኻ ንመላእክት ዝፈጠርካ በኩሉ ገፅ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዝህላዊ የዚ ዘይበርስን ዘይምርመርን ዘይርአ መንፈሲ ዘበሰርካና ንስኻ ምስጉን ኢኻ ስምካ እውን መስተንክሪ ኦ ጎይታ ምእንቲ ዝንሕና ባረትካ ንውድሰካ ነቲ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና ዘይለወጥናትካ እምነት ሃብካና ብኻ ማሰርት ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ባኻ ዝኣምኑ ቁልዕና ዝሃብካ ንስኻ ኢኻ ንኩሉ ሓይሊ ፀላኢ ብመንፈስ ክንረግፅ ዝሃብካና ዘይፍታሕ ክንፍትሕ ድማ ምሳብ ቦኻ ፍቅሪ ገበርካልና ማእኸልና ክንካ ድማ ዓረቕካና ኦ ጎይታ ነቶም ዝልምነኻ ስምዓዮም ጎይታ እዞም ንልምነካ እውን ኣይንከሰስ ኣብ ግዜ ክሰሳብ ልዕሊ ፀላኢና ዳዕወት ሃበና ካብ ምትላል ፀላ ክንሕሎ ዘይቋርፅ ጸሎት ሃበና ዘላለማዊ ንጉስ ማዕን መበለታት ፀናንዕን ዘኸታማትካ ተቐበል ብሓጢኣት ንዝረኸሶ ምሕረትካ ንፅህና ዓያሽዋ ልብም ንጡፋት ምለስ ኣብ ቤት ማሰርን ዘለውና ድሕነ ጎይታናን ኣምላኽናን ብሩኽ መንግስትናትካ ይመን ኩልና ንማፀ ኮነና እስመ ለከ እግዚኦ አምላክነ መንግስት ብሩህ አሜን በሉ ወመላእክተ ሰማይ በችላነ ቃሉ በስሉሳ አካሉ በአማን የርሱሙ በማርያም ወላዲቱ መሐር አምላክ የመሐረና ይቅርባል አምላክ ይቅረ ይበለልና ጸሎትና መስዋዕትና ይቀበለልና ንጸድቀ ለአእምሮ ያዕድለና እግዚአብሔር አምላክና ሰሚዕና ንምግባር ይብቃዕና ዕድመን ንስሐ ዕድመን ፍስሐ ይትኽላና ኣብ ደገ ቤተ ክርስቲያን ካብ እምነት ብመንፈስም በከፈተልና እግዚአብሔር አምላክ ንሕና ድማ በመንፈስ ክንሰግድ እግዚአብሔር አምላክና መንገድና ከናቅንዕ ምስተዋዓልካ ዓድለና ነብሳት አግብር ተገባማት ገብረ እግዚአብሔር ገብረ ክርስቶስ ወለተ ማርያም ወለተ ገብርኤል ነብስ ኩሎም ሰማዕታት ገነት መንግስተ ሰማይ ዓርፈልና ዝሓዙን መፀናንዕ መንፈስካ ስደደልና ተኣስሩ ፍትሓልና ፍሓይሎም ዘለዎ ኣክበልና ተጨኒቆም ዘለዎ ርህሎም ጠምዮም ዘለዎ ኢልካ ይድበረ ክዘርግሓሎም ስለኩሉ ኣብ ሰማያት ነበር ኣቦና እናበልና ፅዋዕካ ኣለና ኣብ ሰማያት ነበር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ ከምታ ኣብ ሰማይ ከምኡ ድማ ዕለት እንጀራና ሎም ሃበና እና ንዝበደሉና በደሎም ከም ዝሓርና ሎም በደልና ናብ ሰማይ ሕደገልና ካብ ቋድና እምበራ ፈተና ኣይተትወና መንግስትን ሓይልን ክብርን ንዘለኣለና ዝለየማ ኣሜን ዋዴና ቅድስት ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክሎ እና ክድንግልኺ ስጋውን ድንግልኺ ኣቶ እግዚአብሔር ጎይታ ሰራዊት ሰላም ለክሎ ንስኻ ወነዝብረኽ ፈረማሃተንኩም ብረኺቡ ወምልዘፀጋ እግዚአብሔር ምሳኺ ወበዝትለት በርጊ ኃጢአትና ረሃልከና ፍቶልኸ ስምንታና መሐለ ምንና አሜን በጋዘተ መላኺ ወድንግል ማርያም ደስ ይበልኬ ደስ ይበልኬ ደስ ይበልኬ ናፈቶድኸ ጸልዩልና ለምንልና ናብን ወልድን መንፈስ ቅዱስን ክብር ምስጋና ንግባለን ምን ኩሉ ሰዓት ንዘላለም ዓለም
ጎይታ እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጽሕና ሐዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያት ጻድቃን እንደለዩ ግናኸ ኣይረኣዩን ነዚ ንስኻትኩም ትሰምዕዎ ዘለኹም ክሰምዑ እንደለዩ ግናኸ ኣይሰምዑን ናታትኩም ግና ዝርያ ዘለዋ ዓይንትኹም ዝሰምዓ ዘለዋ እዛንኩም ብጻትየን ዝበልካ የምናናውን ከማታቶም ቃል ቅዱስ ወንጌልካ ብጥባዓት ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና ጎይታ ካባኻ ክንረክበው ኣብ ንጽልየሉን ንመሉን ግዜ እንዝክሮም ዘክሩና ንዝበሉና ዘክሩ እግዚአብሔር አምላኽና ብሞት ንዝቀደሙና አዕርፎም ንዝሓመሞም ብቁልጥፋ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድኃኒት ናይ ኩልና መትንስ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘላለም ዓለም ብፁዕ አንተ እግዚአብሔር አምላክ በሁሉ መንፈሳዊ በረከት ንኹልና ይባርከና ንቀድሰና ናብ ቅዱስ ቤተ ክርስቲያን ምእታውና
ኩሉ ሰዓት ብምፍራህን ብምንቅጥቃጥን ዘገልግልዎ በብሰዓትን በብግዚኡን ምዘመስግንዎ መላእክቲ ሕብረት ዘለዎ ይግበረልና ለምን ኩሉ ሰዓት ንዘላለም ዓለም አሜን። ወእግዚአብሔር አምላኽና መድኃኒና መፍቀር ሰብ ቅዱሳን ደቀ መዛሙርትኻ አገልገልትኻ ሐዋርያት ክሳዕ ወሰን ዓለም ሰደድካ ንስኻ ኢኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን ካሕዊን ካብ ዓለም ኣቐዲሙ ዝነበረ ሕቦም ምስጢርካ ክምህሩን ዝለኣካዮም ንስኻ ኢኻ ሕጂኻ ወጎይታናን ኣምላኽና ብርሃንካ ጽድቅኻን ላኸልና ናይ ልብናና ሕሊናና ዓይንታ ብርሃልና ቃል ቅዱስ ወንጌልካ ብጥብዓት ክንሰምዕ ዝበቕዓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራያ ይኹን ኣብ ክንዲ 1 30 60 ሚእቲ ሰናይ ፍሬ ሕይወትና ክበር ባርኸና ናይ ህዝብኻ በሳኻ ተሓድግ ንመንግስተ ሰማያት እውን ተራድና ክንከውን ኩሉ ዝሓዘ እግዚአብሔር አብ ብሩኽ ዘመስግንዎ ኢየሱስ ክርስቶስ እውን ብሩኽ ዘመስግንዎ ራግዲጦስ መንፈስ ቅዱስ እውን ብሩኽ መንፈስ ቅዱስ አመስግንዎ ኢየሱስ ክርስቶስ እግዚአብሔር ምስለ ኩልክሙ መንፈስከ ዘሰበከ ዮሐንስ ቃል ወልደ እግዚአብሔር ስብሐት ለከ ክርስቶስ ተፈስሑ በእግዚአብሔር ዘረጋ ወየብሩ አምላከ ኩሉ ጊዜ መሐረና ኩሉ ጊዜ ድማ ቅረበለልና ከም ምሕረትካ እምበር ከም በደልና ኣይትኺደና ብሓይልኻ ደግፈና መንፈስካ ምርሐና እቲ ዝንበብ ቃልካ ድማ ንዓና እሞ ከም ቃልካ ክንነብር እስኻ ሓግዘና ሰሚዕና ኣብ ክንዲ 1 30 60 ሚእቲ ሰናይ ፍረ ክንፈሪ ባርኸና
كابدينا قدس رنجل مريم بركة رديت كفلنا نفسها عقبرتي كائماتك قبر እግዚአብሔር قبر كريستوس ولدت مريم نفس كلهم سماعات إرترانا نفس عرفتها بلنا حزنان دم صنعنا علنا كل محمم زلوا وابزز زلوا ودم بعين محرت كات أمتنا نبال عبونا زب السمايات ربنا سمعي قدس من قصة انت فارقا خمتا بسمعي كم دماء مريخون على تنجرانا والمحبن نعنز بدلنا بدلهم خمسة حرقنا لهم بدلنا هدقلنا ربك وعدنا نعبر فتنا يتتونا من قصتين هايدا قبل نزل علينا تكايماني وعدنا عرسن قل مريم بناك قبل ملا سلامتا سلام لك اللخو بحلنا خدنقل مسقاهن ننقل خيادك زيادة يرقى سراوي سلام لك اللهم نسخي خوين السبرغتيخي ولما حتنكم برخيو ومن تسقى زيادير مساخي وبسيتي دسبلكي حتياتنا نعاد قلنا نفتوى رجاز كرسوس من دانا محل من النعمين منقسته وصدقه زعوفين عوفيكوك መንግሥተ ሰማያት ቀሪባ አላ እሞ ተነስሑን እመኑ إذا قالنا قويتان على مدحننا نيس كرسوس ونخبر منقسته قبل مسكانا نقبال من كل ساعة نزل عالم عالم آمين وانقل يوحنس معراف سلسته كافقد عسران حمشتن كساع ما جرشته شعو أمن قدك مزامرتو يوحنس حدا أيهداون مزعبا مطراي كريستوس تنسئ نبي يوحنس متيوم ممرتي أما عدو يردانوس مسخاز نبري نسخاون زمسكر كالو إنه نسيت مقالو كل خاناو يخيد الله بلو يوحنس كاملسو بلا سب كاب سماي انت زي توهبوس حنتقا كوسد أيكلنيو أنا كقدمي ودا تلاحكم بر كريستوس أيكونكم كم زبالكم نسخاتكم بعلخاتكم مسكريهم إتي مرعات زلاتو نسو مرعاويو اتدويلو زلم اتدويلو نعوذ سمعو عاركم مرعاو قنا بدمسيت مرعاوي أزي حقوس دقيم إذا حقوسي تفتصمي نسو خعبي أنا قنا كنأسي قباء يتخابل على زمت زلو نسو لعلو كل ايو كان مدري زغني مدراوي ايو هاي مدراون يزارب يتخاب سماي زمت زلو قنا نسو لعلو كل ايو نتا مسكرو لا زقبلا يلبون مبر نسوس زرايون زسومعون يزمسكر إذا نتا مسكر تقبلا قنا أملاح حق انيا مخانو حاتمي أملاح منفسو سفيرو أيهبني مو أملاخ زلاخو نسو قال أملاخ زنقر أبون ودو يفقرو يمو كل واب إدو هابو بود زامن نيز العالم هوت اللاتو يتبود زي أمن قنا قط أملاخ أوي نبر مبر نهوت أيكر إيانيو بود زامن نيز العالم هوت اللاتو داميو كمسبات أحدو واحد لاو قلابيا وقال قال تنس وسقاوني مسنه ክርስቲያን እግዚአብሔር አምላኽና ዘይትምቀሰብ ፍቃር ካን ሓደ ዝጠፈ በጊዕና ባኻ ክመልስና ባኻ ናብ ዓለም ዝለኣኸ ሰደድካዮ ኦ መምህርና ናብ ዝመፍርህ ቁርባን ኣብ ንቐርበሉ ግዜ ብሓጢያን ንድሕሪት ከይንምለስ
ናባኻን ልምና ኣለና ኦ ጎይታ መምህረ ምሕረትካ እምበር ብፅድቅና ንመካሕ ኣይኮናን ነዛ ባህርና ዝፈተኻያ መፍቀር ሰብ ደጊምና ካብ ድህራይኻን ልምን እንደልና ኣለና ንኣናን ብድሓን ዝገበርካዩ እዚ ምስጢር እዚ ንስጉን ደሙን ናናን ኣገልገልትኻ ንኩሉ ህዝብኻ ንመፈራረዲ ከይኮነና ንምድሓና ንመደምሰስ በደልናን ብምንዘላልነት ዝሰራሕናዮ መስተ ስለዚ ተዳለወ ይኹን ኣብ ወልድ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹን ኩሉ ሰዓን ዘላለም ዓለም ኣሜን። ተንስ እግዚአብሔር አብ ጎይታ መድኃኒና ኢየሱስ ክርስቶስ ካብረራ ይኻን ለምን ዘለና ለና ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሐዋርያት ጉባኤ ዝኾነ ሰላም ሓንቲ ቅዱስ ቤተ ክርስቲያን ዘክር በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በኀበ እግዚአብሔር ለኩልክሙ ምስለ እግዚአብሔር አብ ጎይታናን መድኃኒናን ኢየሱስ ክርስቶስ ምንት ርእሰ ሊቃነ ጳጳሳትና አባ አንጦንዮስ ልምና ለና ስመተ ክህነት ካብኡ ተኣመኖ ክሳዕ ዝፍፅም ንብዙሕ ዓመታት ናይ ሰላም መዋዕለ ሓልዋ ክሕልወና ብዙሕ ጸጋ ዝህብ እግዚአብሔር ኣምላኽና እዩ። ጸልዩ በእንተ ርእሰ ሊቃነ ጳጳሳት አባ አንጦንዮስ እግዚእነ ርእሰ ሊቃነ ጳጳሳት ዘሃገር አባይ ኤርትራ ወዲበ ርእሰ ሃገረ አበዊነ ብፁዕ ሊቀ ጳጳሳት አባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ወኩሎሙ ርቱዓን ሃይማኖት ተንስ
ጎይታና መድኃኒና ኢየሱስ ክርስቶስ ለምንለና መፍቀር ሰብ ካብ ራይኻን ለምን እንደለና ለና ኦ ጎይታ ንማሕበርና ዘክር መባረኮ ምንቲ ዛ ቅዱስ ቤተ ክርስቲያን እዚኣ ምንቲ ክላ ውሽጣ ዘሎ ማሕበር እንጸልዩ ጸልዩ በእንተ ዛቲ ቤተ ክርስቲያን ቅድስት ወማይበርነ ወጎይታ አምላኸይ ተንጽሞ ጸላትኻ ይበተኑ ብሩኽን ቅዱስን ስምካ ዝጸልኡ ኩሎም ካብ ቅድምካ ጻይራ ክዝብኻ ግና ኩሉ ግዜ ፍቓድካ ብዝገብሩ ብበረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኾኑ ብሓደ ወድኻ ምስ መንፈስ ቅዱስን ክብርን ጽንዓት ዘለካ ለምን ኩሉ ሰዓት ንዘለዓለም ዓለም ኣሜን ወልኩልነ በጥበበ እግዚአብሔር ጸሎታ ሃይማኖትና ምንባሩ አምላክ እግዚአብሔር አብ አዘቆሉ ገባሬ ሰማያት ወዘይ ሃይማኖት ጸሎት ኩሉ ብዝሓዘ ሰማይ ምድርን ዝርአን ዘይርአን ብዝፈጠረ ብሓደ ኣምላኽ ብእግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስሉ ብዝኾነ ወልዲ ኣዋህድ እውን ንኣምን ካብ ብርሃን ተረኸበ ብርሃን ካብ ሓቀኛ ኣምላኽ ተረኸበ ኣምላኽ ተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ተፈጥረ ብጀካ ኣጉና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ተፈጥረ የልቦን ምእንታና ምእንቲ ሰብ ምእንቲ ምድሓና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጥናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ብቅዱሳት መጽሓፍቲ ከም ተጻሕፈ ኣብ ሳልሳይ መዓልቲ ካብ ምዉታት ተፈሊዩ ተንስአ ብኽብሪ ናብ ሰማያት ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋንን ሙታንን ክፈርድ ብኽብሪ ክመጽኡ ንመንግስቱ እውን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረፀ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖም ብነቢያት ተናገረ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ሓጢኣት ምስስራይ ብሓንቲ ጥምቀት እውን ንኣምን ትንሣኤ ሙታንን ንዘለዓለም ዝመጽእ ህይወትን ተስፋ ንገብር ወንሴፎ ትንሣኤ ሙታን ወሕይወተ ካብ ቁርባን ይቀበል ንጹህ ዘይኮነ ግና ይቕረብ ንሰይጣን ንሰራዊትን ብዝተዳለወ መለከታዊ ሓዊ ኸይነድድ ኣብ ልቡ ቂምን በቐልን ኣብ ሕልኖ ዝሙትን ካልእ ሓሳብን ዘለዋ ይቕረብ ኢደይ ካብ ስጋ ርስሓት ከም ዘንጻኽኩ ከምኡ ድማ ካብ ናይ ኩልኹም ሓጢኣት ንጽየ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብ ምቕባልኩም ሓላፍነት የብለየን ሓጢኣትኩም ኣብ ገዛ ርእስኩም እዩ ዝምለስ እምበር ብንጽናኹምኩም ተዘይቀረብኩም ኣነ ካብ ሓጢኣትኩም ንጹህ እየ ነዚ ናይ ካህን ቃል ዘስተሃቀረ ወይ ዝሰሓቐን ዝተዛረበን ወይ ከዓ ብኽፍኣት ኣብ ውሽጢ ቤተ ክርስቲያን ዝቖመ እንተሎ ንጎይታና ኢየሱስ ክርስቶስ ከም ዘቆጥዖን ኣብ ልዕልዩ ከም ዘሽካዕለለን ይረዳእ ኣብ ክንዲ በረኸት መርገም
ኣብ ክንዲ ሕድገት ሓጢኣት እውን ገሃነመ እሳት ካብ እግዚኣብሔር ክቕበል እዩ። ኦ ጎይታይና ኣምላኸይን ገባር ስርዓትን ወሃብ ሰላምን ፍቅርን ክፉእ ሕሊናን ቅምን ቅንኣትን ስጋ ፍትወትን ኣርሐቐለይ ፍቅርን ሰላምን ብዘለዎ ዘመን በሰናይ ናብሮም ዘስመሩኻ ቅዱሳን ኣገልገልትኻ ፅንበር ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋናኽን ዘለኣለም ናትካ እሞ ንዓኻ ከመስግኑ ንኩሉ እዚ ሓደ ዝገበርካዮም ንስኻ ኢኻ ፈንስ ዘላለም ዘላኮ ለሰብ እንበለ ሙስና ዘላለም ዓብ እግዚአብሔር ንሰብ ዘይጥፋት ፈጠርካዮም ብቕና ሰይጣን ናብ ዓለም ዝኣተው ምምፃእ ህያው ወድኻ ብጎይታናን መድሓኒና ኢየሱስ ክርስቶስ ዘጥፋኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መላእኽያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ሰብ ፍቅርን ሰላምን ይኹን እናበልባ ዘመስግኑኻ ስብሐት በሰማያት وسلام بمدر زمرتها ስምረትካ መላእ ካብ ኩሉ ርክሰትን ዕብዳንን ካብ አንጽሃና ካብ ኩሉ ቂምን ቅንኣትን ካብ ሕሱም ምግባርን ሞትካ በተምፅእ ምዝካር ከይውን አንጽሃና ንኹልና እውን ብመንፈሳዊ መሳዕም ነንሕድና ክንሰዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ታምሁ በበይናቲክሙ በአምሃ ቅድሳት ይቅረበሉና በምስ ጎረባብትኹም ይቅረቀረና ተባሃልኩም ሰላምታ ተለዋወጡ። ብዘይ ፍርዲ ካብ ስጋኻን ደምካን ውህበትካ ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡ ንስ መንፈስ ቅዱስን ክብርን ስልጣን ብዘለካ ለምን ኩሉ ሰዓን ዘላለም ዓለም አሜን።
ቅዱስ ዲዮስቆሮስ ደረሰው ናይ ቁርባን ምስጋና ጸሎቱን በረከቱን ምስለ ሰሌካና ጳጳሳትና በአንጦኒዎስ ጳጳስና በመቃሪዎስ ኩልና ህዝበ ክርስቲያን ይኹን ሃገርና ኤርትራ ወንበረድየት ንዘላለም ይሓልወልና ምስለ ነብሳታ ግብርቴ ዋይማትዮ ገብረ እግዚአብሔር ገብረ ክርስቶስ ወለተ ማርያም ወለተ ገብርኤል ምስለ ኩሎም ሰማዕታት ኤርትራ ለዓለመ ዓለም አሜን። እግዚአብሔር ምስለ ኩልክሙ አይኮቴ ወለአምላክና ካብ እግዚአብሔር አምላክና በረኸትን ረድኤትን ምጻና ቅዳሴና ቅዳሴ መላእክት ከም ተቀበልካ ተቀበለላ መስዋዕትና ድማ መስዋዕት ቀዳሞት ከም ተቀበልካ ንዓና ድማ ተቀበለልና ንበል አቡነ ዘበሰማያት አሜን። ሰማያት ነበር አቦና ስምካ ይቀደስ መንግስትካ ትምጻ ፈቃድካ ከምታ በሰማይ ከምኡ ድማ ምድሪ ይኹን ንዕለትን ጌራና ሎ ማሃበና ንሕና ንዝበድልና በደሎም ከም ዝሓድግናሎም በደልና በሳና ሕደገልና ካብ ክፉ አድሕነና እምበር ኣብ ፈተና ይተትወና መንግስትን ሓይልን ክብርን ዘለዓለም ናትካ እሞ አሜን። ኦ ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ዕልና ድንግል ብስጋሆን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለኪ ንስኺ ካብ ነስብ ርኽቲ ኢኺ ብረ ማሕፀንኩም ብሩኽ ኦ ምልዕተ ጸጋ እግዚአብሔር ምሳኺ ኦ በስቲ ደስ ይበልኪ ሓጢአትና ንኻድገለና ፍትወ ወዲ ኢየሱስ ክርስቶስ ምንታና ምሕረት ለመነልና አሜን። እምቅድመ ዓለም ወእስከ ለዓለም አሎ እግዚአብሔር በመንግሥቱ እግዚአብሔር በትስልሱ እግዚአብሔር በመለኮቱ እግዚአብሔር ቅድመ ዓለምን ክሳዕ ዘለዓለምን በመንግሥቱ ሎ እግዚአብሔር በሰለስነቱ ሎ እግዚአብሔር በመለኮቱ ሎ ቅድመ ወጋሕታን ጽባሕን ቅድመ መዓልትን ለይትን መዓልቱን ከይተፈጥርም መላእክቱን ከይተፈጥሩ እግዚአብሔር ኣብ መንግሥቱ ሎ ሰማያት ከይተደበ ገጽ ምድሪ ከይተራእየ ሓመልማላት ከይበቐሉ እግዚአብሔር ኣብ መንግሥቱ ሎ ቅድሚ ፀሓይን ወርሕን ከዋክብትን ቅድሚ ምምላስ ብርሃናትን እግዚአብሔር ኣብ መንግሥቱ ሎ ቅድሚ ዝንቀሳቐስ እንስሳን ቅድሚ ዝነፈሩ ኣዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግሥቱ ሎ ንኣዳም በራእዩ መምሳሉን ከይፈጠሮን ትእዛዙ ከየፍረውን ከየፍረስን እግዚአብሔር ኣብ መንግሥቱ ሎ ንኣብን ወልድን መንፈስ ቅዱስን ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለመ ዓለም በእንተ ብፁዕ ወቅዱስ ርእሰ ሊቃነ ጳጳሳት አባ እንጦንዮስ ወብፁዕ ጳጳስ አባ መቃርዮስ እንዘ ያኩቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ንዝኾኑ ህዝብኻ በረኸት ሰማያውያን ምድራውያን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረሓቡ ግበረልና እምነት ቅዱስ ስላሴኻ እውን ክሳዕ መወዳእ ሰዓት ስንፋት ፈጽመልና ጎይታ ኢየሱስ ክርስቶስ ንዝሓመሙኻ ንዝሓመሙ ህዝብኻ ብፀሓዮም መፈውሶም መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቆነ መገድ ምርሓየሞ ብሰላም ብጥዕናን እናቦቶኦም ምለሶም ንፋሰ ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመት እዚኣ ፍረ ምድሩን ባርኽ ኣብ ገጽ ምድሪኻ ዘወትር ሓጎስን ተድላን ግበረልና ሰላም ካጽናዓልና ኩሉ ግዜ ንዓና ሰናይ ነገር ክሓስቡ ልቡ ጽኑዓት ሓያላት ዝኾኑ መለስ
كل ساعة قدس بيت كريستيان كان زؤكم لقاونت بيت كريستيان سلام هاب وأملاخنا النفس وكبب سماب قد محيالات زخون سلام هاب زحلم بقونا حيمانات كوينهم زمتون زعرفون نفسات أبوتاتنا نديتاتنا نحواتنا نحاتنا نعرف نفسات عقبرتك آيماتك قبر إجابيهر قبر كريستوس ولدت مريم نفس خلهم سماعات إرترا عرف كريستوس أملاخنا أبي يرسالم سماوي توقعهم كفلهم بعطان بقربان بويني بمرم بمبراتي بمقارجة بمسعفت المبات باقو بيت مقدس نزحالي باريخ أو كريستوس أملاخنا محرات المكاباب زمسانات أكبهم زلو كلهم رحر حلم أبقد مفرين مدنقس المنبر كام سوات نزقرب لكولهم تقبل لهم تجنق السبنات كل أحقس بصنم عسد تتأثرون أبسدتنا أمركون نزلون بمرير مجزات انت تحزن او املاخنا بمحرت كاد حنم امرنا يسوع كريستوس نبخا بنصلي له غزي كنذكرهم نزاززونا اب سماوي كلهم اب سماوي مانغس ذكرهم من عين حتياتنيا بريخون ذكرن اوغويتا حزبخا ادحن رسخاون بارخ اوغويتا حزبخا ادحن رسخاون بارخ اوغويتا حزبخا ادحن رسخاون بارك عن زلالم حل ومن عبيهم تذكر كل لكان باباسات باباسات يبيسكوباسات كساوست ودياكونات اللي يارت ابنتك زباما አሮመዚዮ ወዘዛሎ ሙለሊቃ ነባባሳት ባባሳት ቆቆሳት ዛውስ ወዲያቆናት ወኩሎሙ ሕዝበ ክርስቲያን ሰማይ ይስማዕ ምድሩን ጽንት በል መሰረታት ሕንዝውን ይደንግጹ ለትነብሩ ተንስ ወረደ ማርያም ታንገደ በንጹሕ ድንግልና እግዚአብሔር ተወልደ ውስተ ጽባእ ነፍስ አብደን በእንስሳ ገጽ በረኸት ንግስነቱ ተቀበለ ከባጥባት አዲዩ መግብና ደለየ ከም ህፃናት በኸየ ብግሃድ ተመላለሰ ከም ሰብ ተራእየ በብንእሽ ተዓበየ ኣብ 30 ዓመት ኣብ ዮርዳኖስ ተጠምቀ በረኻ ዓደረ ብዲያብሎስ ተፈተነ ብሓይሊ መለኮቱ ንገዛእቲ ጸልማት ሰዓረ እግዚአብሔር በሰለስትነቱ ቅዱስ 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 ይሁን ባዕሉ ንጉሥ ክነሱ ከም ግዙእ ትሕትኑ ዋርአየ
እቲ ንሰብ ዝፈጠረን ኣዳም ካብ በረት ሓጢኣት ምንተን ኣፃኸ ውፅእ ኣዳው መከራ መስቀል ዘርግሐ እደዊክሙ ቀሳውስት በደዊሁ ቅዱሳት ወብፁዓት እለን በለናውር ከመ ዝንቱ ሰማይ ናባኻ ናበቡ ጠመተ ኣመስገነ ባሪኹ ቆረሰሞ ነቶም ናቱ ቅዱሳን ደቀ መዛሙርቱ ንጽሓን ሃዋርያቱን ሃቦም እዚ ሕብስቲ እዚ ንሕድገት ሓጢኣት ምንተኻትኩም ዝቁረስ ሥጋ እዩ እንኩ ብልዑ በሎም ማይን ወይንን ሓዊስኻ ኣመስገነ ባረኸሞ ነቶም ናቱ ቅዱሳን ደቀ መዛሙርቱን ንጽሓን ሃዋርያቱን እዚ ጽዋ እዚ ንበጃ ብዙሓት ምንተኻትኩም ዝፈስስ ደመ እዩ ኢልሃቦም ወአምላክነ ከመ ዝንቱ አይሁድ ሓዝዎ ነቲ ሰራዊት መላእኽቲ ብምብርሃን ብምርዓድን ዝቆምሉ ንዑ ኣብ መጋባይ ያቆምዎ ኣብ ዕንፀይቲ ሰቐልዎ ብመሳመር ሸንከርዎ ርእሱ በትሪ ወቕዕዎ ጎኒ ብኹናት ወግዎ ነቲ ንእስራኤል ሰብዓይን ካብ ሓደ ምንማያን ትዕዞ ዝተዮም ንጽምኡ ሓሞትን ከርበን ዝተሓወሳ ኣስተይዎም ዘይመውት ሞተ ንሞት ክስዕሮ ሞተ ከምቲ ብቓል ኪዳን ነቦታት ዘተስፎም ንሙታት ከተንሶም ሞተ ንዚኣኑ ሞተ መስቀል አውረድዎ ቦፍታ ገነዝዎ ኣብ ሓድሽ መቃብር ቀበርዎ ኣብ ሳልሰይቲ መዓልቲ ካብ ሞታት ተበሊኡ ተንሥአ ናብቲ ደቀ መዛሙርቱ ተኣኪቦምሉ ዘለዉ ኣተወም ኣብ ጽርሐ ጽዮን ከዓ ተራዮም ብ40 መዓልቲ ንሰማይ ኣብ ዝዓርገሉ ግዜ ናይ ኣብ ተስፋ ተጸበዩ ኢሉ ኣዘዞም ኣብ 50 መዓልቲ መንፈስ ቅዱስ ከመሓላል ተሓዊሰ ደሎም
ብናይ ኩሉ ሃገራት ቋንቋታት እውን ተዛረቡ ናብዚ ሕብስቲ ናብዚ ጽዋ እውን ከማቶም እቲ ቅዱስ መንፈስካ ስደድ ናይ ጎይታናን መድኃኒናን ኢየሱስ ክርስቶስ ስጋን ደምን ክገብሮ ንዘላለም ዓለም ባዕልኻ ስጋይ ዝበልዐ ደመይ ዝሰተየ መሳይ ክነብር እዩ ኣነ እውን ምስኡ ክነብር እየ ኢልካ ከምዚ ተዛረብካ በኩሉ ልብ ናስደብቅኦ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመይጸግበሃሎ ንኩሉ ህዝብኻ ነዘለዓለም ንህይወትን ካብ ርታሕቲ ሓጢኣት ንምፅሓን ክኾኖም ሓደ ጌርካ ሃቦም አበና ነይበረ በዘዚያከ መንፈስ كما بكان ከስሙ ለእግዚአብሔር እግዚአብሔር ይትባረክ ስመ ስብሐት ላይኩን ብሩከ ላይኩን ብሩከ መንፈስ ቅዱስ ላዕሌነ መንፈስ ቅዱስ
ሰላም ለኩልክሙ አይቴ ብሔራ ለጥበብ ዋይቴ ማህደራ አይቴ ደወላ ወባይቴ ተረግበ ዘረቡኖታ ንጥበብ ሃገራ በዩ ምሕደርያ ኸበዩ መውሰና ኸበዩ أسر مقدا خبي ترخبه بحر تساقرو بغيح ورق من تشاي طالع لدمنا ديب زوردا خماني ومواتسب مقدا يفلطاني أبار سبون يلان كاب كله سب ترسعت كاب كله عواب سماي وانت حابت نعاز اترو مسك زيابير يتعرى لخو نعاز صلو قنا موت فتو كاب تحاين كاب كله نبرت كواخبت تدمق مسبرهان ناس عطرتك نساهم قداميتي خوينا تركبنا برقان كلان خلو تحدث ببتولدونا من نفس ذلك تمحلالف نسا كاب كبر عنك تبلز كاب كل خبرها مزازناني ومخرن تزازنا تايو صنعتنا يمرن والناتايو نقصات باي نقصو حيالاتهم با صدق يصحفو عبيت با خبر يخبروا مكان تبا رست منقص سمايات يورسو نزفقر واتفكر نزحلو واتحلو نعاز دليوها مقوس يرخبو بمقد حق تغير بحق الناس بتحدر نزفقر واتريت من تختبهم نمزاقبتهم تدلاخت ملين باسر تلك الملالس تنخلو زفلت نسو يفلتا تنخلو زمرمر نسو مقداك اغنعي نسون يايكو فتاوي اسرائيل قدسون هابو بدحر زي امدري ترايت كم سبوان تملالست انه قنقزار اسا بيتها نت شوعات عنو داخا قمت سبحتا حاردتنا يقزار اسا وين ابقن ازللت معداونا سنادت أقلقلتا بنوح سبكت فلتت زي بلو ناباي يلقسنا بلس لاخت نتو ماي مروز قدلهم كاحبستي بلعو ويني ونستيو دنقرن حديكم بهوت نبرونا بلس تسوعت طبب زتبها لقنا بطبحا سقو زتبجونا بمفساس دومز تشايتنا نزل عالم عالم المنقص ونزحارينا مدحانينا طبب مدحانينا ويتو زبي زوانا بطبع سقاو وتزايتنا بنزهد دمو ورينا لمن قصو العالم عالم
لا تكاوموا عدد ورسكموا العالم تنبر እግዚአብሔር ተሰወረን ተተጋሃደን ተፈልጥ ህዝብ ጋራ ሰማብ ቅድሜ ኻኒና ማለው ስጋው ልቦም ወና ግዚኦ መልካለው ሞም አብተ ተዳለው መሕደሪኻ ኮንካ ናታቶም እናታተንን ባረኽ ጽኒልካ ጸሎቶም ስምዓዮም በኃይሊ የማንካ ጽናዓዮም ካብ ክፉእ ጭንቀት ሰውሮም እንዝርዳዮምን ሓላው ክኖም ምስጋና ንነብስና እናታቶም እናታተንን እምነትካ ንምፍራሕ ስምካን ወስኸሎም በሓደ ወድኻ ምስሉ ምስ መንፈስ ቅዱስን ክብርን ስልጣን ብዘለካ ለምን ኩሉ ሰዓን ዘላለም ዓለም አሜን። ስግድ ለእግዚአብሔር በፍርሃት ናይ ንስሓ ጸሎት ኦጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቅዱስ ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣብ ሓደ ወድኻ ብጎይታናን ኣምላኽናን መድሕናን ኢየሱስ ክርስቶስ ነቦና ጴጥሮስ ንስኻ ኽውሒ ኢኻ ኣብ ርዛዊ ግዚኣን ቤተ ክርስቲያነይ ካንጻየ ናይ ስእላብ ደገታት ከጥፍእዋን ከናውፅዋን ኣይኽእሉን እዮም መፍቲ መንግስተ ሰማያት ንዓኻ ክበካዮ ምድሪ ኣሰርካዮ ኣብ ሰማይ ተኣስረ ክኸውን እዩ ኣብ ምድሪ ዝፈታሕካ ድማ ኣብ ሰማይ ተፈትሐ ክኾን እዩ ዝበልካ ንስኻ ኢኻ ሰቡትና ንስብ ባረትካ ኩሎም በብስማም ብቃል መንፈስ ቅዱስ ተፈትሑን ናጻ ዝወፅን ይኹኑ ሓጥን በደለኛም ዝኾንኩ ብኣይ ብቃል ባሪኻ እውን ብፍልጠትን ብዘይፍልጠትን ተበድሎ ጎይታነ ዘማገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጥኒኻ ሓልዎምን ተማሕፀንምን ከምኡኻ ሓጢኣተኛን በደለኛን ዝኾንኩ ንዓይኒ ትሑት ባሪኻ ፍትሓኒ በኣብ ስሉስ ቅዱስ ኣብ ወልድ መንፈስ ቅዱስ ተፈትሑን ናጻ ዝወፅን ይኹኑ ሓጥን በደለኛን ብዝኾንኩ ብኣይ ብቃል ባሪኻ እውን ተፈትሑ ይኹኑ ኦ መሓሪ በዓል ብዙ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ንዓለም ሓጢኣት ጠረቕ ናይ ሰብኡትና ንስምባረትካ ንስዖም ተቐበል ናይ ዘለዓለም ህይወት ብርሃንካ እውን ኣብርሃሎም ኦጎይታ ኩሉ ሓጢኣቶም ንሕደገሎም ንስኻ ለዋህ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዙ ምሕረት መዓትካ ዝረሓቐ ምሕረትካ ዝበዝሖ ጻድቕ ንዓይኒ ባርያኻ ሓጢኣተይ ይስረየለይ
نقولهم سبوتنا نسنبارت كون كبدلن كم مرجمنا دحنا أقويتها بأن زاربان بأن سرحان بأن حسبان كلنا عغان تبدلنا كحدا قلنا سريلنا نحسيلنا يقرب لنا جابر ملغنا نسغال وهم بقر سبي خم أقويتها تفتحنا الناس أزوج أنا أكبرنا نقول زخام فتحيهم حتى أتنيان زخام كون أين أقل قال خام فتحنا أقويتها نسلك أنا باساتنا أبان تاني يذكرهم نبوت سب أباسنا أب مكاري يذكرهم أملغنا نبزعمتات النبوح زمانات بسركم بسلام حلوا ولنا وقويتان كل مرات سب السلطان بسركم بسلام حلوهم وقويتان لك أنا ببسات بسكبسات غصاوسن دياقونات أنا قنسيسن أنا ببتن مزمران دناقلن من كوساتن ردان طوارن زبلن زتاماسن سب زتاماتن سبوتن سن أرجوتن سناتن أبزع قدس بيت كريستيان كاقوي ممزله زبخان كلهم ذكر بأمنة كريستوس نعيم أقويتا بقونا حيمانات سني عمن زموت بطاتنا نديتاتنا نحواتنا نحطنا نذكرهم نفسهم من مس أبراهام نشاكن يعقوبنا برن أناون أقويتا نفساتا أكبرتكو أماتك قبر إجابير قبر كريستوس ولدت مريم نفس كلهم سماعتات إرترام مس أبراهام نشاكن يعقوبنا برن أناون كاب كل بدل مرقم من كاب كحدة كاب عسي خام محل موجازنا دحنا بخدة برخصة مسكات لوت حيمانة من مس عرماويان كم مس نبارد حنا أقويتا طبابن حيلن لبن مسو علن أي مران هبنا كل ساعة كاب زفاتنا كل قبر سيطان كاب شخص أنزل العالم فسمنا كم نرح قبرنا أقويتا فقار كان دليت كان كل ساعة كم بسم هبنا سمنا ونمس كلهم قدسان سمايتاتنا من قصة سمايات أم صحفي وصحفلنا بقويتانا يذكر سات مسؤول مسمن فس قدسان مسكانا سلطان بوزل لك من كل ساعة نزل عالم عالم جز نابز ليزلنا جز بستغير قلم بزود له جز يبز حلفه سقى بزنات بزود قدم بزنات بعين حالت كانت ترني أستوئل تتقدس سقون دمون تتقدسان تتقدس أدو أب قدوس أحد እግዚአብሔር ምስለ ኩልክሙ
መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ እላ ውስተ ንስሐ ሃሎክሙ አትቱ ርእሰክሙ እግዚአብሔር አምላኽና ምንስሓን ዘለዉ ህዝብኻ ተመልከት ከመ ጠንዕ ቤትኻትካ ይቕረበለሎም ከም ብፅሕ ምሕረትካ በደሎም ደምሰሎም ካብ ኩሉ ኪካ ሰውሮምን ሓልዎምን ዝቐደማ በሶም ብሰላም ይቕለልካ ንሰላም ናብሶም በጃኹኖም ናብ ቅዱስ ቤተ ክርስቲያንካ ፀንብሮም ባሕር ወድኻ ብጎይታናን መድሓኒና ኢየሱስ ክርስቶስ ሞገስን ምሕረቱን ምስሉ ምስ መንፈስ ቅዱስ ምስጋና ጽንዓት ብዘለካ ሎም ኩሉ ሰዓን ዘለዓለም ዓለም አሜን። ተንሥኡ ለጸሎት ሰላም ለኩልክሙ እዚ ናይ ብሓቂ ስጋ ጎይታና መድሓኒናን ኢየሱስ ክርስቶስ እዩ። ኣሚኖም ካብኡ ዝቕበሉ ንህይወትን ንመድሓኒትን ስለት ሓጢኣትን ዝውሃብ እዩ። እዚ ናይ ብሓቂ ናይ ጎይታና መድሓኒናን ኢየሱስ ክርስቶስ ክቡር ደም እዩ። ኣሚኖም ካብኡ ዝቕበሉ ንህይወትን ንመድሓኒትን ስለት ሓጢኣትን ዝውሃብ እዩ።
እዝና አማኑኤል አምላኽና ናይ በሐቅ ስጉን ዶምን እዩ አሜን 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 ብሳዕዳ ሓረይቲ ስንፋስ እዝና ጎይታናን አምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነ እግዝእትነ ማርያም ዝወሰዶም ምስ መለኮቱ ሓደ ዝገበሮ ስጉን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍልላይን ምልውዋጥን ብዘይ መንጴጥናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምንታና ምንቲ ህይወት ኩልና ኣሕሊፉ ዝሃቦ እዩ አሜን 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 መለኮቱ ካብ ትስቢቱ ቅጡ ሓንቲ ሰዓት ወይ ከም ቅፅበተ ዓይኒ ከም ዘይተፈልየ እመን ካብኡ እምነት ንዝቕበሉን ህይወትን መድሓኒትን ሕድገት ሓጢኣትን ክኸውን ምንታና ሓሊፉ ሃቦ አሜን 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 እመኑ እዚ ናይ ጎይታናን ኣምላኽና መድሓኒናን ኢየሱስ ክርስቶስ ስጉን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበኦ ምስ ለዋህ ሰማያዊ ኣቦ ምስ መሕወይ መንፈስ ቅዱስን ለመን ኩሉ ሰዓን ንዘላለም ዓለም ኣሜን ኦ እግዚአብሔር አምላኸይ ባህ ዘብለካ መስዋዕት ስጋ ወድኻ እነሆ ሓደ ወድኻ ምእንታይ መይቱ እዩ እሞ በዚ ኩሉ ሓጢኣተይ ናሕስየለይ እነሆ ኣብ ቀራንዮ ዝፈሰሰ ንጹህ ወድኻ ምእንታይ ይጠርዕ ኣሎ እዚ ዝዛረብ ደም ናይ ባርያኻ ሓጢኣት ዘስተስሪ ይኹን ምእንቱ ደሞ ተቐበለለይ ከመይ ፍቅሪ ወድኻ ምእንቲ ከስምረካ ኩናትን ሽንካርን ተቐቢሉ እዩ ምስ ድሓንኩውን ሰይጣና ውሽጢ ልቤኣት እዩ ብመንቱ ሓጢኣት ወጊእኒ እዩ እሞ ጎይታ ንሱ ጽኑዕ ከሳስ ስለ ዝኾነ ምሕረት ክሃበኒ ብምኽንያት ሓጢኣት ቀቲልኒ እዩ ካብ ህይወተይ ካባኸፈሊ ንዓይ ንምስሓት ካብ ዘይጸግብ ዘየቋርድ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒየን ኢኻ እሞ ንዓይ ንባርያኻ ቁስል ነፍሰይን ስጋይን አንቅጸለይ ሰላም ለኪን ዘንሰግድ ንብለሽ ማርያም መነና ሰብቋች ናዊት ማይጸለብች በንተ ሃናምች ወያጭ ማቦች ማይበረን ድንግል ባርች ጸሎተ እግዝእትነ ማርያም ድንግል ወላዲተ አምላክ ተአብየ ነፍሴ ለእግዚአብሔር ወተታሰይ መንፈሴ በአምላኬ መድኃኒየ እስመ ርኤ ሕማማ ለአመቱ ናህሙ ይእዜሰ ያስተወፅኒ ኩሉ ትውልድ እስመ ገብረ ሊተ ኃይለ አብያተ ወቅዱስ ስሙ ወሳይነ ትውልደ ትውልድ ለእለ ይፈርህዎ ወገብረ ኃይል በመዝራእቱ ወዘረዎም ለእለ አብዩልና ልቦም ወነሰቶም ለሃያላን መናብርቲዮም አይበየም ለትሑታን ወአጽገቦም በረከት ለርባን ወፈነዎም ምዕራቆም ብለብኡላን ወተወክፎ ለእስራኤል ቁልኤሁ ወተዘከረ ሳይሎ ዘይቤሎም ለአቦይን ለአብርሃም ወለዘርኡ ስብሃት ለአብ ወወልድ ወመንፈስ ቅዱስ ለዓለም ወለዓለም ዓለም ሰላም ሰላም ለመልካህን ያጀምር ሳነብት ዘለሩ አለ ማርያም ወታ ተመልከየ በደማርያም ለዓለም ዓለም ወአዲ በሰላም በማይጸነ ድንግል በስጋችን ጽን ተለብሶ ነጭራንች ዘይት ናዛዚትነ ማዘን ዋይለውር ዝትነ ምርሳን በመዋልጅ ተጸውረ ቡልየ መዋል ሕፃን ማርያም ተዘሩ እየጸሎት ወጣን ወጊዜ ጾርዋን በናዘዞትነኒ ውስተ ዝመካ ወላዲተ አምላክ ማርያም እንበለ ሰብሳብ ወርኳብየ በይነዛ አቅረብ ኩለችን እስቲ ተቃለይ ባቤ ደሞ በረከታ ወጅማዛ ከርቤ ለነዳይ ብእሲ ወለዘረ ከቦም እንዳብየ ህብስተ ከፈት ኢሳያስ ይወርድ መንፈስ ቅዱስ በላይ ለብሱ ወይኑ ሰበይ ብልካን ጸጋ መንፈስ ቅዱስ ፈኑ በላይ ለዛቲ ቅድስት ቤተ ክርስቲያኑ ይበልጦ ተመጽበት አባላተ ክርስቶስ ይኩኑ
ባይል ስልጣኑ ወመንክርችኑ ሰላም ለክም ጻድቃን ወሰማዕት ላረፍ ወዛተ ዕለት ዋና ወብዙ ዝግሳል ፈጣሪ ወኩሉ ወለንሳት ያለ ኢንሳን ነሞ ሰላም ለክም ጻድቃን ወዛተ ዕለት ኩሎክም ወዳነ ሰብአ ስማትክሙ ቅዱሳነ ሰማይ ወምድር ማኅበረ ሥላሴ አንትሙ በጸሎትክሙ በእንተ ማርያም እሙ ተማይፀነ ለክርስቶስ በሥጋሁ ወደሙ ኩነኔከ አባል ሀገር ወጽድቀከ ለወልደ ሀገር ታይተ እግሪሃ ንግሣ ወሰራዊታ ሀገሪትነ መሐረነ ኦ ጎይታ ኢየሱስ ክርስቶስ ብሓጢኣት ኣብ ተተጥኦ ሰብነተይ ክድሓድር ዝግባአኒ ኮንኩን ኣነ ቆጢዕካ እየ ኣብ ቅድሚኻ ክፉእ ስራሕ ሰሪዐ እሞ ብኣርኣያኻን ብኣምሳልካን ዝፈጠርካዮ ስጋይ ነፍሰይን ትእዛዝካ ብምፍራስ ዓርሲኸ እየ ገለ ሰናይ ግብሪ የብለይ እንተኾነ ንኣይ ብምፍጣርካን ምእንቲ መድሓነይ ሰብ ስለ ዝኾንካን ምእንቲ ክቡር መስቀልካን መሕወይ ስለ ዝኾነ መትካን ኣብ ሳልሰይቲ መዓልቲ ምትንሳእኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ሓጢኣትን ርክሰትን ከተንፅሓኒ ልምነካ ንምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩን መፍቀስን መፍረድና ይኹነኒ መሓረን ዳ ይቕረበለለይ ኦ ህይወት ዓለም ብኡ ስሬት ሓጢኣተይን ድሕነት ነፍሰይን ሃበኒ ብክልተ ወገን ድግድ ዝኾነት ወላዲትካ ናይ ቅድስትና ማርያም ልማኖን ብናይ ዮሃንስ መጥምቅ ልማኖን ብጸሎት ኩሎም ቅዱሳን መላእክትን ብኩሎም ንሰናይ ተጋደልትን ሰማዕታትን ጻድቃንን ክሳዕ ዘለዓለም ዓለም በስመ አብ ወወልድ ወመንፈስ ቅዱስ ሃይማኖተ አበው ናይ ቅዱስ ጎርጎርዮስ ምዕራፍ 35 ክፍሊ 2 ካብ ቁጥሪ 13 ከም ብሓድሽ ዝቅዱስ ጎርጎርዮስ ሓው ባስልዮስ ዓብይ መምህር ኣብቲ ብዛዕባ ጥምቀት ጎይታና ኢየሱስ ክርስቶስ ኣብ ወዱ ምዃኑ ዝመስከረሉ ዝፀሓፎ ድርሰቱ ብኡ ዝተሓጎስኩ ዘፍቅሮ ወደይ እዚኡ በለ እዚ ሓደ ክልተ ኣይኮነን ካልእ ወደይ ካልእ ከዓ ወዲ ማርያም ኣይኮነን ኣብ በዓቲ ዝተወልደ ካልእ ኣይኮነን ሰብ ጥበብ ዝሰገድሉ ድማ ካልእ ኣይኮነን ዝተጠምቀ ካልእ ዘይተጠምቀውን ካልእ ኣይኮነን እንታይ ደኣ ብኡ ዝተሓጎስኩ ፍቁር ወደይ እዚኡ በለ እቲ እተስተውዕልዎን እትርእይዎን ሓደ በይኑ እዚዩ ንሱ ጥንቲ ዘይብሉ ቀዳማዊ ሎሚ ግና ዘመን ተቆፂሩሉ ኣሎ
ንሱ በይኑ ካብ ህላው የመለኮተ እዩ ሰብ ብምዃኑ ድማ ብዘይ በይነ ሓጢኣት ብኩሉ ግብሪ ካብ ህላው ይኹም እዩ በለ ብምድራዊ ልደቱ ኣቦ ኣለዎ ኣይትበሉ ኣብ ሰማያት ከዓ ኣደ ኣላቶ ኣይትበሉ ኣብ ምድሪ ብዘይ ኣቦ ንሱ እዩ ኣብ ሰማያት ከዓ ብዘይ ኣደ ንሱ እዩ ኣብ ሰማያት ብጸባት ተዕብዮ ኣደ ኣይትድለይሉ ከመይ ንሱ ኣብ ሰማያት ብዘይ ኣደ እዩ ኣብቲ ዘይፈላለ እኩይ ምፍልላይ ከይከውን ከዓ መለኮቱ ካብ ሰብነቱ ኣይትፍለዩ ምስተዋሃደ ኣይክፈልን ከቶውን ኣይተሓወስን እሞ ሰብነቱ ካብ መለኮቱ ኣይትኽፈሉ ነታ ኣብ ተዋህድኡ ዘሎ ደኣ ፍለጡ እምበር ብመለኮቱ ካብ ሰብነቱ ኣይትፍለዩ ንኣካል ክርስቶስ ክልተ ኣካል ኣይትግበርዎ ነታ ሓደ ኣይትኽፈልዎ ክልተውን ኣይትግበርዎ ንወዲ ናብ ካልእ ሸነኽ ነቲ ዝለበሶ ስጋ ከዓ ናብ ካልእ ሸነኽ ኣይትግበርዎ ነቲ ዘይፍለ ሓደ ክትከፍልዎ ኣይትድፈሩ ተዋህድኡ ኸንቱ ክኸውን ከቶ ዘይግቡእ እዩ እቲ ብእግዚአብሔር ሰብ ዝኾነ እቲ ሰብ እቲ ካብ መለኮት ክፋል ከም ዝኾነ ጌርኩም ኣይትሕሰቡ እቲ ሓደ በይኑ ብተዋህዶ ኣምላኽን ሰብን እዩ ቅድሚ ዘበናት ዝነበረ ቀዳማዊ ኣምላኽ እዚ እዩ ሎሚ ድማ ሰብ ኮነ ንሱ ብመለኮቱን ብትስብእቱን ብተዋህዶ ብዘይ ምፍልላይ ድማ ንዘለዓለም ይነብር ንሱ ሓደ በይኑ እዩ በቲ ዘበናት እቲ ድማ ካብ ዘራ አብርሃም ስጋ ክለብስ ፈቐደ ወደ ነዚ ክጠምን ክጸምእን ክደክምን ክድቅስን ክመላለስን ወይ ክግረፍን ወይ ብሽንካር ክሽንከርን ወይ ብፈቃዱ ክመውት ካብ ሞታት ኣብ መቃብር ክሕልዎ እንተረኣኻዮ እዚ ናይ ስጋ ጥራዩ ኢልካ ኣይትሕሰብ ወደ እዚ ንሕማማት ክሕዊ ነቶም ለምጻማት ብቃሉ ኸንጽህ ካብ ጸብሪ ኣዒንቲ ክገብር ብፈቃዱ ካልኣይ መልክዕ ክፈጥር እንተረኣኻዮ ካብ 5 እንጌራ ን5,000 ሰብ ከጽግብ ነቲ ማዕበላቱ ነጉይዱ ዝለዓልሞ ክሳዕ ሰማያት ዝበጽሕ ማዓሞቅ ቀላይ ባሕሪ ብተግሳጹ ጸጥ ከብሎ ኣብ ምድሪ እናረገጸ ከም ዝኸይድ ኣብ ልዕሊ ማዓሙቅ ባሕሪ ብእግሩ ክኸይድ እምባታት ትሕት ክብልሉ ኣጋንንቲ ክእዘዝዎ እሞ ከም ኣገልገልቱ ክእዝዞም ተረኣኻዮ ድማ እዚ ናይ መለኮት በይኑ ተግባር እዩ ጥራይ ኢልካ ኣይትሕሰብ ልዑል ምግባራት ንሓደ በይኑ ነቲ ዝተሓተ ድማ ናይቲ ካልኣይ እዩ ኢልካ ኣይትሕሰብ እንታይ ደኣ ዝኾነ እቲ ኩሉ ናይቲ ሓደ በይኑ እዩ ንመለኮት ኩሉ ኣለዎ ከምኡውን ንሰብነት ኩሉ ኣለዎ ተኣምራት ኣለዎ ከምኡውን ሕማማት ኣለዎ ሓደ ንሱ በይኑ ብመለኮት ተኣምራት ይገብር ብሰብነቱ ድማ መከራ ይቕበል በረኸትን ረድኤትን ናይ ቅዱስ ጎርጎርዮስ ኩሎም ቅዱሳን ኣበውን ምስ ኩላህና ይኹን ኣሜን አነ ወበእንተ ኩሎሙ ክርስቲያን እለ ይቤሎነ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ቅዱስ ቅዱስ ስሉስ ዘይትነገር አበኒ ከመ ይንሣእ ዘንተ ሥጋ ወደም ዘነለ ኩነኔ
ሃበኒ ግበር ፍሬ ያሰም ከማስተሪ ለስብሐቲከ አሜን አሜን ስጋ ወለከ ዘገብር ዘዚአከ ፈቃደ በተአምኖ እፄዋከ አብ ወእፄውእ መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡሕ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡሕ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡሕ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡሕ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡሕ ወለከ
ስብሐት ለዓለም እስመ ኃያል አንተ ወስቡሕ ወለከ ስብሐት ለዓለመ እስመ ዓለም ኃያል አንተ እቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ሞት ወስቡሕ ወለከ ስብሐት ለዓለመ እስመ ዓለም ኃያል አንተ እቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ሞት ወስቡሕ ወለከ ስብሐት ለዓለመ እስመ ዓለም ኃያል አንተ እቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ሞት ወስቡሕ ወለከ ስብሐት ለዓለመ ዓለም ኃያል አንተ እቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ሞት ወስቡሕ ወለከ ስብሐት ለዓለመ እስመ ዓለም ኃያል አንተ እቁት ወስቡሕ ስብሐት ለዓለመ ዓለም እስመ ኃያል አንተ ሞት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እቁት ወስቡሕ ወለከ ስብሐት ለዓለመ እስመ ኃያል አንተ ሞት ወስቡሕ ወለከ ስብሐት ለዓለመ ዓለም ኃያል አንተ እቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ሞት ወስቡሕ ወለከ ስብሐት ለዓለመ ዓለም ኃያል አንተ እቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም ኃያል አንተ እቁት ወስቡሕ
ለዓለም ዓለም እስመ ኃያል አንተ ወለከ ስብሐት ለዓለም ዓለም እቁድ ወስቡህ እስመ ኃያል አንተ ወለከ ስብሐት ለዓለም ዓለም እቁድ ወስቡህ እስመ ኃያል አንተ ወለከ ስብሐት ለዓለም ዓለም ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽና ኃይሉ ሰብሕዎ በከመ ብዝሃ በዩ ሰብሕዎ በቃለ ቀርን ሰብሕዎ በመዝሙሮ ወመሰንቆ ሰብሕዎ በከበሮ ወበጥፍሲ ሰብሕዎ በአውታር ወበእንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል ወበይባቤ ኩሉ ነፍሲ ሲቦ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለሙ ወለዓለመ ዓለም አሜን። መኩቶ ለእግዚአብሔር ብሳቶ ነሲያነ ከመለ ሕይወተ ነፍስ ይኩነን ፈውሰ ዘተመተ ማፀን እንዘ ነስየ ለእግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹ ስምካ ወንባርኻ ኣለኹ ሎም ኩሉ ዛዕኒ ዘላለም ዓለም ሆነ ዘበሰማያት እምስጋሁ ቅዱስ ወይም ደሙ ከበረ ለክርስቶስ ኩሉ መዓልቲ ባረኸካ ንስምካ ውን ምስጋና ቅርብ ንዘላለም ዓለም
አና ከመ ንሳተብ ምስጢረ ክብርተ አበይ ምስጋና እግዚአብሔር ስጋ ስለበሰ ኩሉ ድማ ይዛረብ ነው ስጋ ስለበሰ ኩሉ ድማ ንቅዱስ መስቀል ዝሓት እግዚአብሔር አብ ጎይታና መድሓኒትናን ኢየሱስ ክርስቶስ ንልምነለና ልማነና ይንዓቐን ኣይተቆጣዕና ንምሕረቱ ከባና ይርሓቐን እሞ እግዚአብሔር አምላኽና መሓሪ እዩ እስመ መሓሪ ውእቱ እግዚአብሔር አምላክነ ኣብ ሰማያት ነብር ኣቦና ስምካ ይቀድስ ምስኻ ትምጻእ ዋንካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ዝጎደሉና በደልና ዝሓደግናሎም በደልና ብሳና ሕደገልና ከምኡ ልኽባድሕና በራበደና ይደስወና መንግስትን ሓይልን ክብርን ዘላለማ ናትካ እሞ ኣሜን ኦዴና ዝግር ማርያም ናይ ገብረ መልአክ ሰላምታ ሰላም ተክሎም እናኸ ድንግል ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹን እስኺ ኸበነ ስብረቲ ኢኺ ፍረ ማሕፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ብፅእቲ ደስ ይበልኪ ሓጢአትና ሃገርና ነፍሲ ትወስኺ ኢየሱስ ክርስቶስ ምሕረታና ምሕረት አሜን ኦ ጎይታና ናይ ኩሉ ኣምላኽ ኢኻ ኦ ጎይታ ናይ ኩሉ ንጉስ ኢኻ ኦ ጎይታ ኩሉ ዝሓዝካ ኢኻ ዎ ጎይታ ንኩሉ መላኽ ኢኻ ዎ ጎይታ ናይ ኩሉ መድሃኒ ኢኻ ዎ ጎይታ ናይ ኩሉ ፈራዲ ኢኻ ዎ ጎይታ ናይ ኩሉ መሕወይ ኢኻ ዎ ጎይታ ንኩሉ መጋቢ ኢኻ ዎ ጎይታ ንኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደም ቅቡኻ ምስ ደምና ከም ዝሓወስካ ከምኡ እውን ንዓኻ ምፍራህ ኣብ ልብና ሰናይ ኣምልኾትካ እውን ኣብ ሕልና ናሕድር ንሕና ስጋውያን ኢና እሞ ሕጊ ስጋ ኢና ንሓስብ ግብሪ ስጋዊ እውን ንገብር بمجد سجاونينا ننبر نسخانا منفسه وقبر مهارنا منفسه وحكمنا لبمنا نسخانا عنا من قد منفس مرعانا عنا حتى أنت رام حركنا شعيخا محار التبهال نسار كان سي بمقبارهم يخاتم حرم كم تلكم ونتفريهم نقدم بدلنا يتذكروا قيتا محرتك غلطي في مسانا نبخا نترع نبخا نقوي نبخا نمهلل لنا نزل عالم عالم هابيك نصار هابيك نوايو هابيك مع العالم عالم አሜን በሉ መላእክተ ሰማይ ወቅዱስ እግዚአብሔር አምላኽና ጎይታና ዝበልዓናዮ ስጋኻ ሰተናዮ ደምካ ከም ቃልካ ምሳኻ ዘንብር ግበረልና ብዘይካ ካልእ ረዳእ ስለዘየለና ናባኻ ንጠርዕ ናባኻ ንእዊ ናባኻ ንምህለል እትሰማዕ ኣምላኽ ኢኻ እሞ ስምዓና መዓትካና ምሕረት ቁጣዕኻ ናብ ትዕግስ መለሰልና እግዚአብሔር ኣምላኽና ዘለናዮ ዘበን ቀይረልና እግዚአብሔር ኣምላኽና ኣብ ደገ ቤተ ክርስቲያንካ ብጽድቅን ብሃይማኖትን ከም ዝርሖ ግበረልና ንሕና ድማ ብመንፈስ ክንሰግድ እግዚአብሔር ኣምላኽና መንገድና ኸነቕንዕ مستوعالك عدلنا እግዚአብሔር አምላኽና ነቶም ዝሓመሙ ፈውሶም ዝደኸሙ በርታዕዮም ፈሒሎም ዘለዉ ኣክቦም ተጨኒቆም ዘለዉ ድማ ርወሎም ተኣሲሮም ዘለዉ ኩሉ ማእሰር ዓይነት ማእሰርቲ ድማ መቃዊሕ ሰንሰለቶም በቲኽካ ሓራውፃዮም ነቶም ዝሞቱ ባሮትካ መንግስትኻ ውርስቶም ገብረ እግዚአብሔር ገብረ ክርስቶስ ወለተ ማርያም ወለተ ገብርኤል ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ንዝሓዘኑ መፃንዕ መንፈስካ ስደደልና
تناورياز مهار كيم صلوات أب سمايات نبر أبونا نولنا توعك لنا سمايات نبر أبونا سمكاي كدس سمكستخات ساعتك خطاب سماي نعلم كرانا مهابنا نانزودلنا بدلهم كم زحرنا لهم بدلنا نفسنا حدقلنا أقول بعد حنا نبر أفدنا يدتونا نقصن حايل كبرين سلالنا أتكاي مامين هو علينا ورسنك الماريام أنا قدس قبل ملا سلام لك الله بحلنا غير نجيلي سكاهون نجيلي هذا እግዚአብሔር ጎይታ ሰራዊ ሰላም ለክለው ንስኺ ቃለ ንስርኺ ብረማህፀንኩም ብሩኽዩ ኦ ምልዕተ ጸጋ እግዚአብሔር ምሳኺዩ ኦ ብእሲቲ ደስ ይበልኪ ሓጢአትና ንኻልገልና ሓፍት ወድኺ ኢየሱስ ክርስቶስ ምንታና ምሕረት ዘምንልና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም ድሓን ሓዲርኩም ሩሕሩሕ ፈጣሪና ክሳብ ሰዓት እዚ ብድሓነ ሰላም ዓቂቡ ኣብ ዙርያ መቕደሱ ንኣምልኾ ንቅዱስ ኣምልኾ ንውዳሴ ንንስሓ ንቅዳሴ ክንጋባእ ስለ ዝፈቐደልና ፈጣሪና ኣምላከ ቅዱሳን ናይ ባህር ምስጋና ይብፅሓዮ። ከምኡውን ኩልኹም በዚ ሰዓት እዚ ኣብ ቅዱስ ቤተ ክርስቲያን መፂኹም ቅዱስ ኣምልኾ ክትፍጽሙ እናደለኹም በዚ ዘሎ ምኽንያት ዘይከኣልኩም ተኾነ ኣብ ባይትኹም ኮንኩም ነቲ ቅዱስ ቤተ ክርስቲያን ትህቦ ቅዱስ ኣምልኾ ብኣንቃ ድዎን ብጥባዕትን ትከታተልዎ ዘለኹም ቅዱስ ቤተ ክርስቲያን እሴተ ጻድቃን ኣስበትሁታ ንኽፈልኩም ትብል ንኹሎም በዚ ሰዓት እዚ ኣብ ፀበባ ኣብ ሽግር ኣብ ጭንቂ ንዘለዉ ራህዋ ሰላም ቅሳነት ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም። ብሞት ስጋ ንዝተፈሊና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዝርከቡ ደበሳ ቅዱሳን ይደብሶም። ንዓና ከዓ ዘስተውዕል ኣእምሮ ሂቡ መወዳእታና የጸብቐልና። ሰብ ካብ ኣፍ እግዚኣብሔር ብዝወፅእ ኩሉ ቃል እምበር ሰብ ብንጌራ ጥራይ ኣይነብርን እዩ። ምእንቲ እዚ ንበረኸት ንህይወት ንፈውሲ ንዘለኣለማዊ ህይወት ክኾነና ቅድስት ቤተ ክርስቲያን ሰሪዓቶ ኣቦታትና ኣብ ቅዳሴ ዘንብብዎ ናይዚ ዕለት እዚ ቅዱስ ወንጌል ዮሐንስ ወንጌላዊ ብፅሓፎ ምዕራፍ 3 ካብ ቁፅሪ 25 ክሳብ ፍጻሜ። ሽዑ ኣብ መንጎ ደቀ መዛሙርቲ ዮሐንስን ሓደ ኣይሁዳውን ብዛዕባ ምፅራይ ክርክር ኮነ። ናብ ዮሐንስ መጺኦም መምህር እቲ ኣብ ማዕዱ ዮርዳኖስ ምሳኻ ዝነበረ ንስኻውን ዝመስከርካሉ እነሆ ንሱ የጥምቕ ኩሉ ከዓ ናብኡ ይኸይድ ኣሎ በልዎ። ዮሐንስ ከዓ መሊሱ በሎም ሰብ ካብ ሰማይ እንደዘይተዋህቦስ ሓንቲ እኳ ክቕበል ኣይክእልኒ። ኣነ ቀቅድሚኡ ደኣ ተለኣኽኩ እምበር ክርስቶስ ኣይኮንኩን ከም ዝበልክኹም ንስኻትኩም ባዕልኻትኩም ምስክረ ኢኹም። እቲ መርዓት ዘላቶ ንሱ መርዓዊ እዩ። እቲ ደው ኢሉ ንዕኡ ዝሰምዖ ዓርኪ መርዓዊ ግና ብድምፂ እቲ መርዓዊ ኣዝዩ ይሕጐስ። ደጊም እዚ ሓጐሰይ ተፈጸመ። ንሱ ክዓቢ
أنا جنا كنئس يجبأ اتخاب لعل زمت زلو نسلع لغليو كم مدري زخنة مدراويو ناي مدروني الزارب اتخاب سماي زمت زلو جنا نسلع لغلو نتا مسكرو دا يتقبلوا نمبر نسوس زرعيون السمعوني زمسكر اتي نتا مسكرو تقبل جنا أملاخ حق أنيا مخانو حتمين أملاخ منفسو سفيرو أيهبني مو أملاخ زلأخو نسو قال أملاخ يزنقر أبون ودو يفكرو إمو كلو أبئدو هابو بود زأمن نايزل ألم هيوة اللاتو اتبود زي أمن جنا قطع أملاخ داوي نبرنبر نهيوة أي كريان إيو بود زأمن نايزل ألم هيوة اللاتو سلقالاتو እግዚአብሔር ዝተመስገነ ይሁን መወዳእታ ናይዚ ሳልሳይ ምዕራፍ ናይ ወንጌል ዮሐንስ ኣብ ቁጽሪ 36 በወድ ዝኣምን ናይ ዘለዓለም ህይወት ኣላቶ ቅኑዕ እምነት ዝኣምን በቲ ዝኣመኖ ቅኑዕ እምነት ብሕጊ ብስነ ስርዓት ዝመላለስ ፍረ መንፈስ ቅዱስ ከኣ ዝፈሪ ናይ ዘለዓለም ህይወት ኣላቶ كل جزء محتم نايز وانجيل زي قدوسان أبوتات نزقال زي غيرمو أبوتاتنا وانجيل مسنببو وانجيل يوحنس كل جزء زي أمن بولد بوهوت زل ألم بودي زي أمن نايز الألم هوت الله توي سلق الله تجزابير استمسجنيهون كابتوم نا إجزابير سبات الزرار بوم أملالسوم مستوعلهم طبابهم تعجستهم كل نجر كابهم نمهاري كماي نتوم قال እግዚአብሔር ዝነገርኹም መራሕትኹም ዘክርዎም ከመይሎን ከም ዝነበሩ ከመይሎን ከም ዝሞቱ ሪኢኹም ከዓ ኣሰኣሰር እምነቶም ሰዓው ይብለን እዚ ቅዱስ ወንጌል ክንሰምዖ ከም ፀናሕና ሓደ ክርክር ተላዕሉ ብዛዕባ ምንጻህ ኣብ ሕጉ ኦሪት ናይ ምንጻህ ስርዓት ነይርዎም እግዚአብሔር ንሙሴ ዝሃቦ ሰብነቶም ዘንጽህሉ ክዳውንቶም ዘንጽህሉ ንብረቶም ዘንጽህሉ ስርዓት ነይርዎም ስለዚ ምስ ደቀ መዛሙርቲ ዮሐንስን ምስ ሓደ ኣይሁዳውን ብዛዕባ ምንጻህ ክርክር ተላዕለይ ናብ ዮሐንስ ምስ መጹ ግን ኣብ ክንድቲ ዘካራኽሮም ዝነበረ ኣርእስቲ ሒዞም ዝመጹ እቶም ተላኣኹ ነቲ ርእስቲ ለዊጦም ኣምጺኦም ወይ ዮሐንስ ግን ንሱ ኣይኮነን እቲ ኣርእስቲ እዚ ኢኹም ዝተባሃልኩም ኣይበሎምኒ ከመይ ገሮን ከም ዝሕተቱ ከመይ ገሮን ከም ዝምልሱ ከመይ ገሮን ከም ዝሓቱ ከመይ ገሮን ከም ዘረድኡ እቲ ንዓቶም ዝተዋህበ ጥበብ ንዓና ክድግፈና ምእንቲ ንምስተውዓልና እዩ ተጻሒፉ ዝተኸራኸረሉ ብዛዕባ ምንጻህ እዩ ናብ ዮሐንስ ምስ መጹ ግን እቲ ንስኻ ዝመስከርካሉ ልዕሊኻ የጥምቃሉ እዩ ነገር ከጣቕሱ ንዮሐንስን ንጎይታ ኢየሱስ ክርስቶስን ከባእሱ ከምታ ኣብ ካልኦት መምሃራን ኣብ ካልኦት ሰባት ዝገብርዎ ከምኡ ክገብሩ እዮም ሓሲቦም እዚ ዝኾነሉ ምኽንያት ከዓ ደቀ መዛሙርቲ ዮሐንስ እንድሕር ናይ ክርስቶስ ደቀ መዛሙርቲ በዚሖም መምህሮም ድሕሪት ከይተርፍ ንሳቶም ከዓ ናይቲ ድሕሪት ዝተረፈ መምህር ደቀ መዛሙርቲ ከይኮኑ ተሰኪፎም እዚ ሓሳብ ስጋ እዩ ካብዚ ከምዚ ሰውረና እግዚአብሔር ንሱ ይሓልየልኩም እሞ ንኹሉ ሓልየትኩም ኣብኡ ኣውድቑወይ ዮሐንስ ግን ኣብ ከርስዲኡ ከሎ ጀሚሩ መንፈስ ቅዱስ ስለ ዝሓደሮ ኩሉ ምቕናዕ ስለ ዝፈልጥ ነቲ መልሲ ነቲ ዘድልዮም መልሲ መሊስሎም ኣነ ክርስቶስ ኣይኮንኩን ከም ዝበልክኹም ንስኻትኩም ትፈልጡ ኢኹም እቲ ካብ ሰማይ ዝመፀ ሰማያዊ እዩ እቲ ካብ ምድሪ ከዓ ምድራዊ እዩ ሰብ ካብ ላዕሊ እንደዘይተዋህቦ ሓንቲ እኳ ክቕበል ኣይክእልኒ ኣነ ክንእስ ንሱ ክዓቢ ኣነ ትሕት ክብል ንሱ ልዕል ክብል ይግባእ እዩ ምክንያቱ ኣቐዲሙ
ሓጢአት ዓለም ዘርሕቕ ገንሸል ኣምላኽ ኢሉ ኣብ ጉባኤ መስኪረሎም እዩ ንስኻትኩም ዘይትፈልጥዎ ኣብ ማእኸልኩም ኣሎ ተበጃውኹም ኢሉ መስኪርሎም ነይሩ በቲ ንሱ ዝረኣዮ ክርእዩ ነቲ ንሱ ዘስተውዓሉ ከስተውዕሉሉ ይብህግ ነይሩ ዮሃንስ ሕጂ እውን እንታይ እዩ ዝብለና ዘሎ ነቲ ምስክሩ ዳ ኣይትቕበልዎን ኢኹም እምበር ንሱስ ናይ ሰማይ ምስክርነት እዩ ዝምስክር ንሱስ ሰማያዊ እዩ ዝምስክር ንሱስ ህይወት እዩ ዝምስክር ንሱስ ድሕነት እዩ ዝምስክር ንሱስ ፍቕሪ እዩ ዝምስክር ነቲ ምስክሩ ግን ኣይትቕበልዎን ኢኹም ስለዚ ኣምላኽ መንፈሱ ሰፊሩ ኣይህብኒ ኢሉ ብዙሕ ጽቡቕ ነገር ብዙሕ ናይ ተስፋ ነገር ኣብዚ ናይ ሎሚ ወንጌል ኣምላኽ መንፈሱ ሰፊሩ ኣይህብን እዩ ኣምላኽ ኣቂኑ ኣይህብን እዩ ኣምላኽ ነፋጋግ ኣይኮነን ኣምላኽ ዝውድቕ ኣይኮነን ኣምላኽ መንፈሱ ሰፊሩ ኣይህብን እዩ ስለዚ ውህበት ኣምላኽ ሙሉእ እዩ ውህበት ኣምላኽ ሙሉእ እዩ ኣብቲ ናህና ሕሊና ኣብቲ ናህና ኢድ እዩ ዝምርኮስ ግን እዩ ስለዚ እቲ መርዓት ዘላቶ ንሱ መርዓዊ እዩ ንቤተ ክርስቲያን ከም መርዓት ንክርስቶስ ከም መርዓዊ ገይሩ ገሊጹ እቲ መርዓት ዘላቶ ንሱ መርዓዊ እዩ እቲ ብድምፂ መርዓዊ ዝሰምዕ ዓርኪ መርዓዊ ከዓ ብድምፂ እቲ መርዓዊ ይሕጎስ ሎሚ ሓጎሰይ ተፈጸመ ስለ ቃላቱ እግዚአብሔር ዝተመስገነ ይኹን ንስኻትኩም ዘይትፈልጥዎ ኣብ ማእኸልኩም ኣሎ ኣነስ ስራ ካሳእኑ ምፍታሕ እኳ ኣይክእልን ኣይግባእንን እዩ እቲ ቅድመይ ዝነበረ ብድሕረይ ይመጽእ ኣሎ ዓውዱ ዘጽርየሉ መስአ ኣብ ኢዱ ኣለዎ ኢሉ ብዛዕባ ጎይታ ኢየሱስ ክርስቶስ ብዙሕ ነገር ይጽበ ስለ ዝነበረ 6 ወርሒ በስሙ የጥምቕ ስለ ዝነበረ ንጎይታ ኢየሱስ ክርስቶስ ምስ ረኸቦ ግን ሎሚ ሓጎሰይ ተፈጸመ ስለ ቃላቱ እግዚአብሔር ዝተመስገነ ይኹን ብወዲ ዝኣምን ናይ ዘለዓለም ህይወት ኣላቶ ስለዚ ነቶም ንዮሃንስን ንክርስቶስን ከበላልጹ ዝመጹ ነቶም መምህሮም ከይትሕትሞ ንሶም ከዓ ብመጠኑ ከይትሕቱ እናተሰከፉ ዝመጹ ብዛዕባ ሰማያውን ምድራውን ብዛዕባ ኣምላኽን ሰብን ብዛዕባ ህይወትን ሞትን ብዛዕባ ብርሃንን ጸልማትን ጽቡቕ ገይሩ መስኪርሎም ብወዲ ዝኣምን ናይ ዘለዓለም ህይወት ኣላቶ ከምቲ ናይ ዮሃንስ ምስትውዓል ከምቲ ናይ ዮሃንስ ጥበብ ከምቲ ናይ ዮሃንስ ትሕትና ስለ ዘድልየና እዩ ሎሚ ቅዱስ ወንጌል ነዚ ወንጌል እዚ ሰሪዓትልና ቅድስቲ ቤተ ክርስቲያን ብወዲ ዝኣምን ናይ ዘለዓለም ህይወት ኣላቶ ኣብ ሓቀኛ እምነት ዝኣምን ነቲ ዝነብረሉ ነቲ ዝኣመኖ እምነት ዝነብረሉ ፍረ መንፈስ ቅዱስ ዝፈሪ ናይ ዘለዓለም ህይወት ኣላቶ ኣብዚ ናይ ሎሚ ቅዱስ ንባብ ናይ ግብረ ሐዋርያት ኣብ 21 ካብ 21 ጀሚሩ ንጳውሎስ ሓደ ክሲ ከሲሶሞ ነይሮም ጳውሎስ እዚ ክሲ እዚ ይፈልጥ እዩ እንታይ ከም ዝነበረ እቲ ክሲ ይፈልጥ እዩ ብዛዕባ እቲ ክሲ ክዛረብ ኣይደለየን ስለዚ እቲ ክሲ ኣበርቲዖም ስለ ዝኸሰስዎ እቶም ዝተነግሮም ሰባት ሒዞም ይድብድብዎ ይገርፍዎ ነበሩ እዩ እቲ ሓለቓ 1000 ምስ መፀ ንዑ ምስ ረኣይ ግን ምግራፉ ሓዲጎም እቲ ሓለቓ 1000 እቲ ህዝቢ ከይጎድኦ ምእንቲ ተሰኪሞም ከሕልፍዎ ይኣዚዙ እዩ ሐዋርያ ቅዱስ ጳውሎስ ነዚ ህዝቢ እዚ ክዛረቦ ዶ ትፈቅደለ ኢኻ ኢልዎ ቋንቋ ጽርእ ዶ ትፈልጥ ኢኻ ንስኻ 4000 ቀተልቲ ሰብ ሒስካ ንበረኻ ዝሸፈትካ ግብፃዊ ኮንካ እንዲኻ ኢልዎ ኣነ ካብ ከተማ ጠርሴስ ኣይሁዳዊ ወዲ ኣይሁዳዊ እየ እግዚአብሔር ዘስተውዕሎ እምሮ ይሃበና እቲ ዝኸሰሱኒ ክሲ ሓሶት እዩ ኣይበለን ነቲ ተኸሲስዎ ዝነበረ ክሲ ግን ከመይ ገይሩ ይገልጸሎ ክዛረብ ዶ ትፈቅደለ ኢኻ ሓንቲ ቃል ምስ ተዛረበ ንሱ ግብፃዊ ከም ዘይኮነ 4000 ቀተልቲ ነፍሲ ሒዙ ንበረኻ ከም ዘይሸፈተ እቲ ተኸሲስዎ ዘሎ ክሲ ሓሶት ምዃኑ ብሓንቲ ቃል ዘርዚርዎ እግዚአብሔር ዘስተውዕሎ እምሮ ይሃበና እቶም ቅዱሳን ኣይከራኸሩን እዮም ኣነ ንስኹም እንደንኸውን እቲ ኸሲሶም ንዘለዉ ፈሊጠ የለኹ እዚ ኣይኮነን ንሶም ከምዚኦም ዝገብሩ ኣብ ደቂ ኣምላኽ ከም የለን ኣብ መንፈስ ቅዱስ ከም የለን ነዚ ቃል ነዚ ህዝቢ እዚ ሓንቲ ቃል ክዛረቦ ፍቀደለ ኢሉ ኣነ ኣብ ደማስቆ መንፈስ ኣምላኽ ፀዊዕኒ ኢሉ
بالحسيف ترجس كان عخا إزجدك كايلني نتسمع سواعيد كأبيو أي كإلني سلازي إذن يوم بوتاتكم مدحانيكم بزعوي إز مسكر زلوهيلو نتوم حزبي ملختو أبسحلهم سلقالاتك زابير استمسجنيهن أرستنان تايزلو بود زأمن نايزل ألم هيوت الله توي مأمان ترايجنا يكونن برجس أمنت مسرتيو تأمنوس مسرتي إتيلهم برجس أمنت مسرتيو أمنت جبرن دزي ولجن هواري قدوس يعقوب معرف كل تقطر عسران شدشن جبري فرا أمنت زي ولو جب أمنت لكع كمتي نفس التفاليتو سجائل مالتي مالتيو نفس التفاليو سجا رياسة مالتي كابز خمس سورنا سلازي بود زأمن نايزل علم هيوت الله توي ينقروا من يروان صدقوا نسحاتكم زي تفلتوا أما أغلكم الله نتمسكروا دا يتقبلوني هم منبري نسوس بزعبا سمايات نسوس بزعبا هيوت إذا مسكر نتمسكروا جن يتقبلوني هم سلازي شعو يتقبلون بمخنيات غيرهم يتقبلون كدحنو سلازي دا اليوم قويتا اسكريسوس نعي اند زي أمانكم نقبري أمانوني نحنساب ود يوسف يبلوه نحنساب ود مريم يبلوه نحنساب كسألوه كله تأمرات كجبر كله عقلهم سلزودا نحنساب سامراوي يبلوه نحنساب غنينا الله يبلوه قويتانا زيت بحلو نجر يلن نعنا خا تمهراي كممهرو جيليا خاب قويتو أيدلس أنيمو نزي أبلبهم أقروي اتبسرات نايلو معنتجن بود زأمن نايزل ألم هيوت اللوي أبتقنع عمنا تابوتاتنا زورسونا فرمن فسك الدوس كأخن فري أمنتي إنا تراي توهدو إنا تراي مالت منجست أملاح كأتوانا هايك إليني ومن دزخون نيرو تنحمش شدنا قل دق سمايات ما أتوا نيرني امنات نيروان قدسنا نيروان نعو إلاني نبرا نيرنجن فرمن فسك الدوس هاي نبرنن زيتي أي نبرون تقندل سلازي أي فلتأكني تباهيلن جن أمنتي أنا سلازي بود زي أمن نايزل ألم هي وتعالاتو اتبود زي أمن جنا قطع أملاخ دا أو ينبرنبر نهيوت أي كرياني سلازي بقويتا إسكريسوس بدت تبجاوينا مئمانن أسأسرو مسعبن كم تنسو زبالنا مالت نقالي زحلو انتولو نزال ألم أي كموتنيو قالي سميعو زغبرو زبالة بيوتو أبكوح زسرته بالهساب أي مسل نزق علي سميعو زي غبرو جن قبيوتو أبحوص زسرها عشاسة بمسل إلو أب امنات قدوس مقبار أب قدوس امنات قنوع سنة مقبار كهلونا كمزلو يا قدس بيت خريستيان تمحصننا تمهرنا تلبمنا اتي مزازمي نايزي قال زي نايزي معلت زي اب قداسي ابوتاتنا دياقونات احواتنا زنبوبلنا ملختي قدوس بيطروس معرف 3 قصري شومنتن تشعتني تمودعتا ملختي ناي بيت كريستيان ات تاريخن ات قدوس سراحن مستنقرلنا تخنكونو زلنا ات چبيتنا يو نخيد اتمسحب هوتنا كنوها هدو زلنا احصر ابيلو قليصلنا مودعتو كل خاتكم حدا ز حسابهم اتدناقصو حونات التفكرو لوهاتن تحتاتن كنو من رغام انت ختورسو نزس وعاتيهم امو مرقو دا انبر اكو يابكند اكوي صرفي ابكند صرفي ايتملسو مرقا ختورسو نزيئكم تصويعكم امو مرق انبر ايترقون سلقالاتو እግዚአብሔር استمسገነ ይሁን مرقمنا እግዚአብሔር አይኮነን برقص لميدنا إنا التقلعة እንዳበልና خمين عبينا تقدس صحف جن نزيئهم تسويعهم مرقا ختورسو نمرقائهم تسويعهم امو مرق انبر ايترقمو كفو ابكند خفو صرفي ابكند صرف ايتملسو نمرقائهم تسويعهم امو مرق انبر ايترقمو سلازي
ንምርቓ ኢና ተፀዊዕና ንበረኸት ኢና ተፀዊዕና እሞ መረቕቲ ክንከውን ፃዋዒትና ከነለሊ ነቲ ካብ ኣቦታትና ዝወረስናዮ ቅዱስ እምነት ብቅዱስ ስነ ምግባር ብቅዱስ ሂወት ኣሰርጊና ኣብዚ መሬት እዚ በረኸት ሰላም ዕረፍቲ ኣብቲ ዝመፅእ ከዓ ዘለኣለማዊ ሂወት ክንወርስ ናይ እግዚኣብሔር ቅዱስ ፍቓድ ይግበረልና ጽኒልኩም ስለ ዝሰማዕኹምኒ ትገብርዎ ጸሎት ኩሉ እግዚአብሔር ይስማዕኩም ስለ ቃላቱ እግዚአብሔር ዝተመስገነ ይኹን ጸጋ ጎይታናን መድኃኒናን ኢየሱስ ክርስቶስን ፍቅረ አምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን ومنفس قدوس ومنفس قدوس مسغانا يبصنو مدحاني خريستوس مدحاني خريستوس باسم قدوس سمكا بنصح لنا بنصح لنا بزوريا مقدسك نركبالونا نركبالونا لدت لدلين تمكت يوردانوس تمكت يوردانوس ሃይማኖት ተዋህዶ ነት ሥጋ ነፍስ ድሕነት ሥጋ ነፍስ ኩሉ ዓለም መስዋዕቲ ድሕነትና መስዋዕቲ ድሕነትና ክርስቶስ ቃል አምላክ ጌፋሲካና ጌፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻኻ ብሰማይ ብምድሪ ብሰማይ ብምድሪ እምነትና ንምጽና ባዕልኻ ርዳና ባዕልኻ ርዳና ስካብ ምላኽ ጉባኤና ባርኽ ጉባኤና ወሃብየ ሕይወት ዘህም ጸጋ ጸጋ ዘህም ጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ እግዚአብሔር ዓቢይ ግብሪ ገበረልና ገበረልና እግዚአብሔር ዓቢይ ግብሪ ገበረልና ገበረልና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ተሓጒስና እግዚአብሔር ዓቢይ ግብሪ ገበረልና ገበረልና እግዚአብሔር ዓቢይ ግብሪ ገበረልና ገበረልና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን
ተሓጒስና ተሓጒስና እግዚአብሔር ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ቅዱስ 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 እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድር ወምድረ ቅድሳተ ስብሐቲከ ጸባኦት ፍጹም ምሉእ ሰማያተ ወምድር ወምድረ ቅድሳተ ስብሐቲከ ቅዱስ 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 እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድር ወምድረ ቅድሳተ ስብሐቲከ ጸባኦት ፍጹም ምሉእ ሰማያተ ወምድር ወምድረ ቅድሳተ ስብሐቲከ ቅዱስ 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 እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድር ወምድረ ቅድሳተ ስብሐቲከ ጸባኦት ፍጹም ምሉእ ሰማያተ ወምድር ወምድረ ቅድሳተ ስብሐቲከ ነፍስህና በአምላክ የማኳዳወ የለናባኻ ንለማንትድስየ ቅድሜኻ ተደፊየ አምላኽኻሞ የምልኸካ ንጉሥኻሞ የንግሰካ ነፍስና በአምላክ የማኳዳወ የለናባኻ ንለማንትድስየ ቅድሜኻ ተደፊየ አምላኽኻሞ የምልኸካ ንጉሥኻሞ የንግሰካ ነፍስና በአምላክ የማኳዳወ የለናባኻ ንለማንትድስየ ቅድሜኻ ተደፊየ አምላኽኻሞ የምልኸካ ንጉሥኻሞ የንግሰካ
راي كبرن مسغانان نእግዚአብሔር አምላኽና ይኹን ኩሉ ዝበጽሐ ጸሎት ዘረግናየ መስዋዕቲ ዘዓጠናየ ዕጣን ኩሉ እግዚአብሔር ይቀበለልና ንእግዚአብሔር ንኽብሩ ንዓና ድማ ገጹ ንመርአይ ይገብረልና እግዚአብሔር ፍቃዱ ይኹነልና ነቦና አበይ መርጌታ ድማ ስለዚ መሃሩና ቃለ ህይወት የስማዓልና ተማሃርናዮ ድማ ኣብ ልብና ሕዲርና ብኡ ክንነብር ኣብ ክንዲ 130 60 ሚእቲ ሰናይ ፍረ ክንፈሪ ድማ እግዚአብሔር ይሐግዘና ብወዲ ዝኣምን ናይ ዘለዓለም ህይወት ኣለዎ ዝብል ኣርእስቲኦም ምሂሮምና እሞ ኣመንቲ ኮይና ኢና መጺና ዘለና ንእምነትና ምግባር ንእምነትና ድማኒ ምስ እምነትና ዝኸይድ ኣሰኒና እምነትና ብስራሕ እምነትና ብግብሪ ክንገልጾ ድማ እግዚአብሔር ጸጉኡ የብዝሐልና መዝሙርና መዝሙር መላእክቲ ተቀበለ እግዚአብሔር ንዓና ድማ ይቀበለልና እግዚአብሔር ዓብ ግብሪ ገበረልና ንሕና ውን ተሐጎስና ኢልና ዘሚርና እግዚአብሔር በዚ ዕለት እዚ ዓብ ነገር ስለ ዝገበረልና እግዚአብሔር በዚ ዕለት እዚ ስለ ዝሐጎሰና ስኻ ዓብ ግብሪ ገርካልና ኣኸሞ ንሕና ድማ ተሐጉስና ኢልና ኢና ከነመስግኖ ጸኒሕና እቲ ዓብ ግብሪ ድማ እንታይ እዩ እንተዳኢልና በዚ ዕለት እዚ ሓንቲ ሓፍትና ቅዱስ ቁርባን ዝተቀበለት ኣላ ካብዚ ዝዓቢ ሓጎስ የለን ካብዚ ዝዓቢ ድማ እግዚአብሔር ንዓና ክገብረልና ንጽበዮ ነገር ዋላ ሓደ የለን ብሓደ ዝንሳሕ ሓጥእሲ ኣብ ሰማይ እግዚአብሔር ውን ምስ መላእክቱ ይሕጎስ ዝብለና እሞ እግዚአብሔር በዛ ነፍሲ እዚኣ ተሐጉሽሎ ንሕና ድማ በዛ ነፍሲ ናብ እግዚአብሔር ምቕራባ ተሐጉስና ኣለና እሞ ምንጭ ሓጎስና ኣምላኽና ስለ ዝኾነ ሕጂ ድማ ክብርን ምስጋናን ንዑ ይኹን ነዛ ተቐበለት ሓፍትና ድማ ንዕድመ ንጥዕና ከም ቃሉ ድማ ምስኡ ዘንብር ድማ ይግበረላ እቶም ኩሎም ኣብ ተፈላለየ ቦታ ኮይና ንሰምዕ ዘለና ድማ ቅዱስ ቁርባን ክንቅበል ንስሓ ክንኣቱ እንተደኣ ደሊና ኣለና ደውሉልና ቤተ ክርስቲያን ስራሓ ኣይዓፀወትን ኣላ ቤተ ክርስቲያን ውን ኣገልግሎታ ደው ኣየበለትን ኣላ እሞ ነዚ ግዜ እዚ ጀካ ብንስሓ ብጀካ ብቁርባን ናብ እግዚአብሔር ቀርብና ብኻልእ ክንሰግሮ ኣይንኽእልን ኢና እሞ ኩልና ናብ ቅዱስ ስጉኡን ክቡር ደሙን ዘይቀረብና ዘለና እግዚአብሔር ፍቃደኛ ኮይኑ ንዑ ይብለና ኣሎ እሞ ዕድሚኡ ኽቢርና ናብቲ ጎይታናን ኣምላኽናን መድሓናን ኢየሱስ ክርስቶስ ስጋይ ብልዕ ሓቂ እዩ ደመይ ድማ መስተ ሓቂ ዝበለና ስግኡ ስጋ ሓቂ በሊዕና ደሙ ድማ ደም ሓቂ ሰቲና ብህይወት ምእንቲ ክንነብር በጃኻትኩም እቶም ዘይቀረብና ዘለና ንቕረብ ንዘራረብ ተዘራሪብካ ዘይከኣል ወይ ድማ ኣምላኽና ዘይቕረብ ኣየቕረበልናን እሞ ስለ ኩሉ እግዚአብሔር ምስጋና ይብጽሓዮ ሓወና ዶክተር ጽጋቡ ሓበሬታ ኣለዎ ብድሕሪኡ ድማ ብጸሎት ክንዓጺና ዝሓመሙ ወገናትና ኣለዉ እግዚአብሔር ኣምላኽና ክበጽሖም እግዚአብሔር ኣምላኽና ክፍውሶም እግዚአብሔር ኣምላኽና ድማ ብዓይኒ ምሕረቱ ክጥምቶም ድማ ኩልና ኣብ ጸሎትና ንዘክሮም ብሓፈሽኡ ድማ እዚ ንዓለምና ሓንቲ ገዛ ገይርዋ ዘሎ እዚ ንዓለምና ሓንቲ ቋንቋ ከም ትዛረብ ገይርዋ ዘሎ ሕማም ኮሮና ቫይረስ ድማ እግዚአብሔር ክቕንጥጠልና እግዚአብሔር ከልዕለልና እግዚአብሔር ድማ ፈውሰ ምሕረቱ ክልእኸልና ድማ ጸሎትን ጾምን ናብ እግዚአብሔር ምቕራብን ዘድልዮ ዘመን እሞ ብምሉእ ልብና ብምሉእ እምነትና ናብ እግዚአብሔር ክንቀርብ ድማ ንኹልና መድሃኒ ዓለም ይሐግዘና ስለ ኩሉ እግዚአብሔር ምስጋና ይብጽሓዮ سلام كم يحريركم كم يكنيهم لعل እግዚአብሔር استمسገነ ይሁን ናይ ሰሞን እዚ
بأكل متأخمن أو أونلاين تاش مدبلكون أيسمعنا الله أيسمعنا الله حجة حايش مثلني حيرة زحالة سنبت حانتي حافتنا ناي محبة تسفى ناي ورحاو خفليت خفليت نسوسان كرشي حانت حافتنا ناي متحافتي لا قلتاني ترش حانت السدرا بيت ناي ورحاو خفليتي لا مترشي نوحتن حاتصلتن كم بزح لنا هم ايو يدنا قوي مو ايتحق حدا أبو نايور حاو 20 إلهم كلتاني تقرشي حدا حاونا 10 إلو 350 قرشي حدا حاونا ناي مصحف إلو 100 قرشي حدا آتو ولد رفائيل كيدانا مس بعالت بيتهم ويزولو لتبرهان أسقدهم بتكسام مسرحي حاجة زيلهم 500 قرشي حانت عدا ناي كلتا مصحف تيلا مصحفتن موبايل نيلن 245 قرشي حانت سدرا كابزوم لومي زفتحو موبايلهم 300 قرشي كابزوم لومي استقبلوا حدا حونا موبايلو 300 قرشي كابزوم لومي استقبلوا نايور حاو خفلتيلهم 360 قرشي አባላት ማህበር ተስፋ ኣብ ክንድቲ ቁርሲ እንዳገበራ ንበታስያና ዘእትኦ ዝነበራ ኣታዊ ሕጂ ናይ ቁርስ ብኮሮና ቫይረስ ምክንያት ማለት እዩ ዝተቋረፀ ሕጂ ናይ ቁርሲ ኢለን ባዕለን ገንዘብ ኣዋፅን እንታይ እታ ናይ መጀመርታ ግሩፕ ሎሚ 1000 ቅርሺ ኣታዊት ገይራ እዚ እቲ ወርሒ ሰሙን ኣብ ዝተፈላለየ ግዜ ንቁርሲ እንዳበላ ዘዳልኦ ዝነበራ ኣሕዋትናየን ማሕበር ተስፋ ሓደ ካብ ኣሜሪካ ወፃኢ ዝነብር ሓደ ኣባል ቤተክርስትያንና ብቴሌፎን ገይሩ የርእዮ ነይሩ ንሓድሽ ቤተክርስትያንና መርኣየ ሓጎሰ ኢሉ 500 ቅርሺ ሓገዝ ብኦንላይን ሂቡና ሓንቲ ሓፍትና ናይ ሞርጌጅ ሓገዝን ናይ ክልተ መፅሓፍትን ኢላ ጠቕላላ 200 ካብዞም ሎም ዝተቐበሉ ኣቦን ኣደን ናይ ወርሓዊ ክፍሊትን ሞባኣን ኢሎን 50 ቅርሺ ሓንቲ ሓፍትና ተመባፂዓቶ ዝነበረት ናይ ህንፃ መስርሒ 200 ቅርሺ ሓንቲ ሓፍትና ናይ ወርሓዊ ክፍሊት ኢላ 120 ቅርሺ ብመገዲ ሓውና ቢንያም ክፍለ ካብዞም ናይ ሕክምና በዓል ሞያ ሰብ ሞያ ማለት እዩ ኣፍሪካን ውመን ካንሰር ኣዌርነስ ኣሶሲዬሽን ዝበሃሉ 50 ዝኾኑ ናይ ዝተፈላለዩ ኣቑሑት ማለት ናይ ማስኬራ ናይ ግሎቭ ሃንድ ሳኒታይዘር እንታይ መበሊ ከምኡውን ቦርሳታት ገይሮም 50 ሂቦምና we really thank Biniam and African Women Cancer Awareness Association ነዚ ህያቦም ይቐኒልና ኣብ ኦንላይን ኣብ ሰሙን እዚ ሓንቲ ሓፍትና ናይ ወርሓዊ ክፍሊት ናይ ሜምበርሺፕ ኢላ 50 ቅርሺ ሓንቲ ሓፍትና ሞባይላ 25 ሓደ ሓውና ሞባይሉ 100 ቅርሺ ሓንቲ ሓፍትና ሞባይላ 200 ቅርሺ ሓንቲ ሓፍትና ሞባይላ 360 ቅርሺ ሓደ ስድራ ቤት ናይ ዓመታዊ ናይ ሜምበርሺፕ ክፍሊትን ናይቲ 12 ወርሒ ሞርጌጅ ወይ ከዓ ክፍሊት ንቤተ ክርስቲያን ሓገዝ ኢሎም 150 ቅርሺ ሓንቲ ሓፍትና ሞባይላ 20 ቅርሺ ናይ ወርሓዊ ኣብኡ ከለኻ ናይ ወርሓዊ ኢላ 50 ቅርሺ ሓንቲ ሓፍትና ናይ ወርሓዊ ኢላ 50 ቅርሺ ሓንቲ ሓፍትና ናይ 10 ኢላ 100 ቅርሺ ሓንቲ ሓፍትና ናይ ማሕበር ተስፋ ኢላ ብዜል ገይሩ ዝመፀና 300 ቅርሺ ሓንቲ ሓፍትና ናይ 10 ኢላ 100 ቅርሺ ብጠቕላላ ኣብዚ ናይ ኦንላይን 2438 ቅርሺ ማለት እዩ ዘግደልኩሞ ኣምላኽ ይመልኣልኩም የቐኒልና እቶም ካልኦት ካብዚ ናይ ሞርጌጅ ክትካፈሉ ትደልዩ ኣገን ኩሉ ግዜ ክፉት እዩ ናይ ግድን መፂኹም ክትምዝገቡ የብልኩምን ኣብ ኦንላይን ጌርኩም ናይ ሞርጌጅ ወይ ከዓ ሓገዝ ናይ 2012 ወርሒ ናይ 2020
ኢልኩም ተነገልኩምና ኣብቲ መዝገብ ነእትወኩም ኣለና ማለት እዩ ይቀነለይ ሰናይ ሰንበት ይግበረልና نشتي حبريتا نخلنا بفلا يبلعلي ገዛኹምኩም ትርኢና ዘለኹም እግዚአብሔር የቅልለልና ድሓንቃና ጎደለና ዝሓለ ኸይድ ኣሎ ምግባእና ምሉእ ክኸውን ጥንቃቐና ኸይነጉድል ከምዛሎም ዝተማሃርናያ ተንደናግል ተንሓሙሽተ አላምላኽ እውን ከም ዝብለና እዛ ሕማም ዘላ እዚኣ ናይ ምድላው እዋን እያ ተድሊ ኩሉ ግዜ ድልዋት ክንከውን ኣለና ሸለልትነት ከይነርኢ ኣብ መንጎና ኣብ ዝኸድናዮ ጥንቃቐ ጌርና ኣብቲ እግዚአብሔር ዘብርሃሎም ዝሃቡና ሓበሬታ ክንጥቀመሉ ኣለና ንእሽተይ ክትስማዓና ከላ ድማ ሓገዝ ምሕታት ነውር ጌርና ይንወሰዶ እሰይ ትሕመንላ ከምዚኣ ትሕመንላ ኢልና ሕክምና ብኣጋ ሓገዝ ምድላይ ምርካብ ኣገዳሲ እዩ ጠቃሚ እሞ እዚኣ ትሰምዑ ዘለኹም ኩልኹም ሓደራ ኣብለኩም ጥንቃቐ እንድሕር ኣጉዲልና ኣብ ምሕላፋ ከይንሓምም ንጠንቀቕ እግዚአብሔር يقللنا قريبنا ينجهم امين أدنو أرستك مو كدما እግዚአብሔር አምላክነ በደገብሩካ كما يباركنا آمين እግዚአብሔር يباركنا ويسهلن وقويتا حزبك عدحن رستها مبارك كساب نزل عالم قاس يوم العلا باللومن وقويتا حزبك عدحن رستها مبارك كساب نزل عالم قاس يوم العلا باللومن وقويتا حزبك عدحن رستها مبارك كساب نزل عالم قاس يوم العلا باللومن مخبر دم حدا ودها قويتان أملها مدحينان يسكو زيت رهايان بجاز خون كان بيت خريستيان كحلوان نقصات مكوانن تنخانات مئمانان نقدس بين حزب المعقبات كون صواع خيا بيت خريستيان كحلوا بزقدس بيت خريستيان زياز مزاخم من تاكبكم من زقومكم من زقلهم قدس قوز بلاعكم كبر دم ستخم فلتاتن بزي فلتاتن حاتياتن تكبركم من تسقوس كما ملكوت من تدمو دم حق سرعة يسكو زيت ود እግዚአብሔር صوت ود مريم دنقل بدنقلنا حيلنا نصحت بدنقلنا سقاحات متبزحال في محاركم مزمصخاي حلهم باب المنفس قدس كما سرحت تفتحكم يوم حرنا كرسوس بالعصر تقلت يوم حرنا كرسوس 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 بزحال في محاركم بزمصخاي حلهم باب المنفس قدس كما سرحت تفتحكم من تجدنا مريم حرنا كرسوس بالعصر تقلت من تجدنا مريم حرنا كرسوس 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 من مريم حرنا كرسوس يا بهر يا هالو مثل كلكم آمين እግዚአብሔር ንባሮት ይባርከና ዝተቀበልና የስጉን ደሞ ንሕርገት ሓጫ ትኾነና ኩሉ ሓይሊ ጸላእት መንፈስ ክንረግ ስልጣን ሃበና ምሕረት ዝመልአት በረኸት ቅድስት ኢልካ ንዓኹምና ንጽበለና ካብ ኩሉ ክፉእ ምግባር ኣርሕቐና ናብ ኩሉ ምግባር ሰናይ ካ ጸምረና ቅዱስ ስጉን ክብር ደሙን ዝሃበና ብረኺቡ ጸጋ ተሳይነ ወይወዘረገና ለመስቀሉ ለኢየሱስ ክርስቶስ
መንፈስ ቅዱስ በሰላም ምፃና ናብ ቅዱስ ቦታ ካብ ሰላም ዝገበርካ ጎይታ ምእታውናን ናብ ቤትና ድማ ብሰላም ግበረልና ቅዱስ እግዚአብሔር ኣምላኽና ኣብ ርሑቕን ኣብ ቀረባን ኣብዚ ናብ ቅዱስ ቦታኻን ዘለና ኩልና ነዚ ቅዱስ ቃላትካ ነዚ ኣገልግሎትካ ነዚ ምስጋናኻ ንቋመት ዘለና ድማ በረኸትካ ከተፍሰልና ንልመነካ ኣለና ጥራይና ኣይትስደደና እግዚአብሔር ኣምላኽና ኣባኻ ኣሚንና ብፍረና እንፍለጥ ክንከውን ድማ ኣይትግደፈና እቲ ዘየፍርየና ንምፍራይ ዝዓግተና ዘበለ ኩሉ ከተፅርየና ድማ ንልመነካ ኣለና ቅዱስ እግዚአብሔር ኣምላኽና ዝሓመሙ ፈውሰልና ዝደኸሙ በርትዓልና ብሓይሎም ዘለዋ ክበልና ነቶም ዝሓዘኑ መፀናዕ መንፈስካ ስደደልና ተኣሲሮም ዘለዉ ፍትሓልና ነቶም ዝሞቱ ዝዓረፉ ነባሮትካ ድማ ገነት መንግስተ ሰማይ ዓርፈልና ነብሲ ባሮትካ ገብረ እግዚአብሔር ገብረ ክርስቶስ ወለተ ማርያም ወለተ ገብርኤል ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ኣብ ደገ ቤተ ክርስቲያንካ ብምሕረትን ብእምነትን ክፈተልና ንሕና ድማ ብመንፈስ ክንሰግድ እግዚአብሔር ኣምላኽና ምስተውዓልካ ዓድለና ስለ ኩሉ ተመስገን ኣብ ሰማያት ነበር ኣቦና እናበልና ንፅዋዕካ ኣለና ኣብ ሰማያት ነበር ኣቦና ስምካ ይቅደስ መንግስትኻ ትምፃእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓረግናሎም በደልና ኣብሳና ሓደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን ወዴና ቅድስት ድንግል ማርያም ብና ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ብሕልና ከድንግል ምስጋኾን ድንግል ይኽያድ እግዚአብሔር ጎይታ ሰራዊት ሰላም ለኪ ንስኺ ኻበ ንስብርኽቲ ኸብረ ማሕፀንኩም ብሩኽ እዩ ኦም ልተጸጋ እግዚአብሔር ምሳኺ እዩ ወፍስስ ደስ ይበልኪ ኃጢአትና ናኻድገና ነፍት ወደ ኢየሱስ ክርስቶስ ምንታና ምሕረት ለምንልና አሜን أبا باركن إنساء بركتك